بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም? ከመይ ኣለኹም? ደሓን ዲኹም? እትው እትው ንብለኩም ኣለና። መቸም እቲ ኩነታት ናይ ህዝብናን ናይ ሃገርናን ኩላና ከምዚ ንከታተሎ ዘለና ብጣዕሚ ሕማቕ እዩ ዘሎ። ብጣዕሚ ዘሕዝን እዩ ኩነታት እዩ ዘሎ። እንተኾነ ግን ብዛዕባ እቲ ኣብ ናይ ዲያስፖራ ቃልሲ ዝግበር ዘሎ ከዓ ኣገዳሲ ስለ ዝኾነ፣ ናይ ግድን ከምቲ ዝግብኦ ልክዕን መልክዕን ጌርካ መልሲ ስለ ዘድልዮ። ኣቲኺ ኣበባ፣ እንኳዕ ደሓን መጻኺ። ክሰደልኪ እየ በለ፣ ካብ ናይ ትማሊ ብሎክ ከይገበርኪ ርእያ እየ እሞ ተቐበልኒ ኢኺ። እንታይ ምስ ጋሻ ኣበባ። ኦኬ፣ ኣብ ጽሑፍ እኳ ኣይገበርኩን፣ ረሲዐዮ። ደሓነ። ያ፣ እንኳዕ ደሓን መጻኺ። ሰላም። ሎሚ ሰሪሓ። ሰላም፣ ሰላም። ዌልካም፣ ዌልካም። እንታይ ዝበሃል ብጀርመን ቋንቋ ዌልካም? ያ፣ ዌልካም፣ ያ። ከምኡ እዩ፣ ዌልካም። ሓደ እዩ። ድምፅኺ ግን ኣስተኻኽልዮ፣ ዓው ክብል መታን። እታ ኣቕረብ ኣቢላ ማይክሮፎን። ሕጂ ኸ? ሕጂ ኸ? ኣነ እኳ ሰምዓኪ እስኪ፣ ብጣዕሚ ትሑት ኣሎ መስለኒ። እሽ? ካልእ ወላ ሓንቲ፣ I don't know ንምንታይ እዩ ድምፂ። ይስማዕ ኣሎ? እስኪ ንሓትም ደሓን ጽቡቕ ይስማዕ ኣሎ? ይንገሩና እሞ፣ እንድሕር ጽቡቕ ይስማዕ ኣሎ ንሳቶም። እስኪ በዚ ክሰምዖ። ጽቡቕ ኣሎ፣ ጽቡቕ ኣሎ። ጽቡቕ ኣሎ? ዓው ክብል እየ፣ ደሓን እየ፣ ኣለኒ ጎረሮ። ዓው ክብል እየ። ጸገም የለን። ዓው በሊ ኢኺ፣ ምኽንያቱ ንዓይ እምበረይ በዚ ዘይስማዓኒ ዘሎ፣ በዚ ጽቡቕ ይወጽእ ኣሎ። ያ፣ ችግር የለን። ዓው ክብል እየ፣ ጸገም የለን። ይስማዕ ኣሎ ዶ? ይስማዕ ኣሎ ንኩልኩም ንዓኻትኩም? ክቡራት ተኸታተልትና፣ ተኸታተልቲ ናይ ኣበባ ኩልኻትኩም እንኳዕ ደሓን መጻኹም። ኣበባ ስጋብ ፌስቡካ ዝኽፈተላ ኩሉ ግዜ ክብርቲ ጋሻ እያ። ዌልካም እያ፣ ገዛ ገዛኣ እዩ። ገዛ እንዳተጋሩ እዩ። ትማሊ እኳ ብጣዕሚ ምስ መጠረሽታ ሓንቲ ኣብክያትኒ ሓዚነ። ኣይ፣ ብኻ ኣበባ ነይራ ኢሎምኒ ሽዑ እብለኪ። ዋ፣ ብሎክ እንደ ገይረኪ ሽዑ እቲ ካሜራ ክሰድድ ክብል ብሎክ ገይረኪ። እና ቡን ኩልኹም ንቐደም በሉ። ኩሉ ነገር ኣሎ። እስኪ። ጸላኢኺ ይብከ ጓለይ፣ ጸላኢኺ ይብከ። ዋ፣ እንታይ ድኸውን ብኽያት እዩ? ኮነ ኢሎም እኮ እዮም ልኢኾምልኪ። ጸላኢ እኮ ባዕሉ ኣይመጽን እዩ፣ ሰብ እዩ ዝልእኽ። ሰብ እዩ ዝልእኽ ጸላኢ። ይገርመኪ። ከምዚኦም። ብጣዕሚ፣ ምኽንያቱ ሲ ትማሊ፣ ብቐትማሊ እውን ጂጂ መጽያ ነይራ። ሕጂ ሲ፣ እዋ፣ እንታይ ዝገርመኪ ሲ፣ እዛ ፌስቡክ ንበይኖም ከም ዝገዝእዋ፣ እዛ ሶሻል ሚድያ ንበይኖም ከም ዝገዝእዋ ሲ፣ ከንጥሩና ይጽዕሩ ኣለዉ ብለኪ። ናይ፣ ናይ፣ ናይ። ሸር በሉልና ኢኹም እሞ ኩልኹም ሸር በልዎ። ሸር፣ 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 ሸር በልዎ። ሸር በልዎ፣ ሸር በልዎ። ሸር፣ ሸር መልሲ በልዎ። ንተስፎም መሓሪ መዕገርገሪ ኢልናዮ ኣለና። እንድሕር ሪኢኹሞ ተስፎም ክዛረብ ከሎ ኩሉ ግዜ ሲ ዓግርግርግርግር እዩ ዝብል። ሕጂ ድማ ኣዕገርጊርናዮ ኢና መስለኒ ንዓና፣ ብሕማቅ ከይንዛረብ መቸም ክንፍትን ኢና። ኣበባ፣ ጸርፊ ክንቁጥብ ክንፍትን ኢና። ዓቂና ንዛረብ ሎማዓንቲ። ዓቂና ክንዛረብ ጋለ ጸላእትና እወ፣ ኣነ ከየዕጽዋ። ማለት ዘይክእልነ ተዛረበቶ ኣበባኻ ንዓይ ዝምልከታ እምበረይ ናባይ ከይትስልብጦ። ኣነ ጋሻ እያ፣ ጸዊዐያ ነጊረያ ኣለኹ። እንተምለቖት ግን ንዓይ ዝምልከታ፣ ንዓይኹም ትወቕስዋ ተደሊኹም ኣነ ይውቀሰሉን። ምኽንያቱ ሓፍተይ ተዓጽያ እናሃለወት ስቕ ኢለ ገዛ ከይከፈትኩላ ስቕ ክብል ኣይደልን እየ። እሳ ፌስቡክ ካልእ እውን ከፊታ እንድያ፣ ግን ሰብ ስለ ዘይፈልጦ ደሓን ንዒ ምጺ፣ ጋሻይን ጋሻኽን ኩሎም ሓደ ስለ ዝኾኑ ስለ ዝበልክዋ እየ። ንዚኣ ሰብ ረኺብኪ ትብል ዘለኻ ኤርትራዊ እንተወፃኻ ሕሸካ፣ እንተወፃኻ ሕሸካ ገዛ ተጋሩ። ሰብ ረኺብኪ ሰብን ፈረቓን ተኾይና ዳ ሰብ ዘይትኸውን ሕርርቲ ብዓዳ ብህዝባ ተገዳሲት ትግራወይቲ ናይ ህዝባ ዘግድሳ ተኸታታሊት ጭው ዝበለት ትግራወይቲ ስለ ዝኾነት ተገድሰኒ እያ ንዓይ። ትግራዋይ ኩሉ ንዓይ ክቡር እዩ። ወላ እቲ ጌጋ ዝገብር ትግራዋይ ከማነይ ከም ካልእ ኣይርእዮን እየ። ናብ ተስፎም እወ ተስፎም ምክንያቱ መልእኽቲ ስለ ዝለኣኸልና ናይ ግድን ክንምልሰሉ ኢና። ወይለከ ጉድ። ሱቕ ንብለሉ ምክንያት ደኣ እንታይ ኣለና ደኣ? እሱ ወዲ ዓይኒ መዓር መዓስ ኮይኑ? እሱ ሓደ ካብቶም እንታይ ዝብሉ ነይሩ መስለኩም? ክነገረኩም ከስማዓኩም እንዴ እቲ ድምፁ። እቲ መጀመርታ ተጋሩ ኢና ይብሉ ኣበባ ብመንነት ተጋሩ ኢና ብዜግነት ኤርትራውያን ኢና እንዲዮም ዝብሉ። ሓደ መዓልቲ ይሰምዖ ሲ እስከ ኣስተማቕርዎ ትግራዋይነት እኮ ኣስተማቕርዎ እሞ በቃ ክትሰምዖ ከለካ ሲ ከምዚ ናይ ብዛዕባ ሓደ ምግቢ በሊዑ ኣብ ሬስቶራንት ብዛዕባ ላዛኝ ወይ ብዛዕባ እንታይ እዩ ዝበሃል ፀብሒ ደርሆ ድዩ ወላ ቁልዋ በሊዑ ምሽ ኣለኪ ብዛዕባ ከምኡ ዝገልፅ እዩ ዝመስል። ስእልካ ዘየለ በቃ ትግራውነት በቃ ክትጥዕምዎ ኣለኩም ክትፈልጥዎ ኣለኩም ኩልኩም ክትመፁ ኣለኩም ናብ ትግራውነት ገለመለ። ደሓር ጥር ኢልካ ባሕሪ ምስ መፀትስ ኩላ ዋይ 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 ኤርትራ ኤርትራ ኢላ ህዝቢ ተረዲእኪ። ሕጂ ሲ ንሕና ስጋብ ሕጂ ኣይተንከፍናዮን ነርና። ሸረፉ ሒዙ ሱቕ ተዝብል መሓሾ ነይሩ። ግን ኩላትና ንዓይ ንጂጂ ንሚዛን ንዓኺ ዝምልከት ገይሮም እዮም ኣምፂኦሞ። ኣብቲ ሓቂ ሓደ ዘረባ ኩሉ ቪድዮ ይኮንኩን ኣነ ዘርክበሉ ሰምዕ፣ ግን ኣብቲ ቁራፅ ዝመፀኒ እየ ሰሚዐዮ እቲ ንሱ ተዛረቦ። ደሓር እዚ እንዳ ስልጣንያ እንዳ መንከሽከሽ ትብል ጂጂ ሓቃ እያ። እሶም ድማ በቃ እንጀራ ምኻድ ኣብያቶ እንድያ ቀኒያ ተዓፅያቶ ቀኒያ። ሕጂ እስከ ከምዚ ገይረ ምናልባት እቲ ረኣያይ ክመፀለይ ኢሉ እዩ ዝፍትን ዘሎ። ግን እቲ ትግራዋይ ሎሚ ኣይዕሸውን እዩ፣ ትግራዋይ ኣይዕሸውን እዩ ሎሚ ይኣኽሎ። ሓደ ሓደ ሰባት ኣምፂኦም ተዳናፈቕቲ ተጋሩ እዮም እዚኦም ረኣይዎም ኣመንቲ ምስልምና እንዳበልካ እምበረ ነቲ ካልእ ኖርማል እንዳምፀኻ ስረይዋ እዚኣ ኣመንቲ ምስልምና እያ መፅያ ዘላ ተዛሪባትኩም ረይዋ። ከምዚ ተኾነ እዩ ትግራዋይ እምበረ ከም በዓል ሱዓድ ደኣ ተጋሩ ዘይኮነ ዓይነት ኣለክን ዶ? ዋ እሳቶም ዝደለይዎ ሞዴል ክንኮነሎም ንሕና ደልዮምና ተጋሩሲ ከምቲ እሳቶም ዝደልይዎ ክንከውን እቶም ኣተሓሳስቦም። ስለዚ ቅድሚ ምጅማርና እዚኣ ክነስማዓ እታ ናይ መጀመርታ ናሃቱ ዝዛረባ እምበር እቲ ቪድዮ ነዊሕ እንድዩ። ቀዳማይ ነገር ስእልና ከምዚኦም ገይሮም ናተይ ናይ ኣበባን ናሃተይ ኣሎ ናይ ጂጂ እውን ኣሎ እዩ በቲ መስለኒ ናይ ኩላትና ገይሮም እዮም ኣውፂኦሞ። ከምዚ በቃ መብልዒ እንጀራ እንድዮም ገይሮምና ዘለዉ። እቲ ድምፂ ክንሰምዖ ማለት እዩ። ሓንሳእ እዚ ደፋር እዚ ደፋር ረእዮ እዚ መዕገርገሪ ንብሎ ዘለና። ጽናሕ እሞ። ድምፂ የለን፣ ድምፂ የብሉን፣ ድምፂ የለን። ኣይስማዓክን ዘሎ? ድምፂ የብሉን፣ የብሉን ድምፂ። ተስፎም እንታይ ይዛረብ ኣይስማዕን ፀኒሑ። እስኪ ትሰምዕዎ ዘለኹም ንስኻትኩም? ተሰሚዖሞ ንዓክ ትሒቱ ኣሎ ማለት እዩ እምበር ኣነ ፅቡቅ ይስማዕ ዘሎ። ፅንሕ ክምለስ ከናብቲ ይስማዕ ኣሎ። እስኪ ፅንሒ። ኑሃ leise bitte. ሓቂ ክወ ንምንታይ ዳ ዘይመፅእ ዘሎ ድምፂ? ሃወወ ናይ ታእሽሙ ስለ ዝነበረ። ኦኬ ኦኬ ተረዲእኒ። ካልኣይ ክንደግሞ ኢና። እወ ተረዲእኒ። እስኪ ክደግሞ እሞ ሕጂ ንገርኒ ኢኺ ፅቡቅ ተልዩ እቲ ድምፂ። ክነግረኪ እየ። ኣሎ። ከተምፅኡ ክትክእሉ ኣለኩም። ዓለም ፈተውቲ ትደሊ ንስኹም ከዓ ንፈተውትኩም በቃ ሓደ ፈታዊኩም ተመፂኡ እቲ ኩሉ ነገር ገዲፍኩም በቃ ንዕኡ ጥራሕ። ተበለ ካብ መጀመርታ። ትምክሕቲ ትምክሑ እዚ ህይወት ኣሕዋትኩም ደም ኣሕዋትኩም እዩ ዝነጥብ ዘሎ ክነግረኩም። ደም ኣሕዋትኩም እዩ ዝነጥብ ዘሎ። ፍታሕ ሶሉሽን ከተምፅኡ ክትክእሉ ኣለኩም። ዓለም ፈተውቲ ትደሊ፣ ንስኹም ከዓ ነንፈተውትኩም በቃ ሓደ ፈታዊኩም ተመፂኡ ነቲ ኩሉ ነገር ገዲፍኩም በቃ ንዕኡ ጥራሕ። ኣነ ከምዚ ርኢ ይፈልጥ እየ። ከምዚ መሊእካ በቃ ኣነ ክነግረኩም ገንዘብካ የድልየና ገለ ትብሉ ተፈታዊ መዓት ሰባት ይሰሚዐ። ከም ተፈታዊ ዝኣመሰሉ መዓት ይሰሚዐ። ንዓኹም ኣይኮነን ተፈታዊ ድዩ ዋላ ካልኦት ንዓኹም ኣየዋፅልኩም እዮም። ንዓኹም ዳታ ዲኹም ከዋፅልኩም። ኮፍ ኢልክን ዲኹም ትበልዓ ዘለኽን ንስኽን። ብኸብዶም ዝሓቁ ዘለዉ መሳኪን መንእሰያት ኣብቲ በረኻታት ዘለዉ ንዕኦም እዩ። ሓንቲ ቅርሺ ተኸይዳ ሓንቲ ባኒ ንሓደ ሰብ እያ ትጥውር። ንዓኹም ግን ምንም ኣይኮነትን። ክነግረኩም ዋላ ሚልዮን ንኺድ ዋላ ገለ ምንም ኣይኮነን። በበሊዕኩም ጥራሕ ትድቅሱ፣ በበሊዕኩም ከዓ ትፍክሩ ክነግረኩም። በቃ በበሊዕካ ትፍክር እሳ ኣይኮነትን። ተዛረቡ ከም ድሌትኩም። ነቲ ኣብ ውሽጡ ዘሎ ክመፅእ ግን ሶሉሽን፣ ኣብ ሶሉሽን ኣተኩሩ። ሶሉሽን ኣተኩሩ። ንሕናስ ከምዝን ከም ሰኣልዋ፣ ነታ ትግራይ እውን ሰኣልዋ። ሰኣልዋ ስእሊ ስኢልኩም ሲ ንሕና ምስ ኣምሓሩ በዝን በዝን ንግዲ ክህልወና እዩ። ከምዛ ናይ ኤርትራ ዝብላ ፅናሕኩም። ምስ ኣምሓሩ በዝን በዝን ንግዲ ክህልወና እዩ። ዋላ ምስ ኤርትራውያን እቲ ማዕፆ ክንዓፅዎ ኢና ኢልኩም ግን መፍትሒ ከተቐምጡ ክትክእሉ ኣለኩም። እዚ ስቕ ኢልካ ናይ ፖለቲካ ኮነን ትርጉም ዝበሃል ነገር የብሉን። ንሕና ስብለኩም ኣሎ። ንሕና ድሕሪት ኢና ንምለስ ዘለና። ድሕሪት ክነግረኩም በቃ ትፈልጡ ዲኹም? ንድሕሪት ኢና ንጓዓዝ ዘለና። ዓለም ሓድሽ ሓድሽ ቴክኖሎጂ፣ ሓድሽ ሓድሽ ንብረት፣ ሓድሽ ሓድሽ ገለ፣ ሓድሽ ሓድሽ ገለ። ንሕና ከዓ ኣብ ቀፃሊ ሽግር፣ ሓድሽ ሓድሽ ሽግር፣ ጥሜት፣ ዕርቃን፣ ኩናት። ሰምዒ ኣለኺ? እዋ፣ ያ። ሕጂ ሲ ኣብዚ ሓደ ሓደ ዝብሉ ዘለዉ ሲ እዚ ምምላስና ፅንሒ እሞ። ንሕና ክንዛረበሉ ንደሊ፣ ኣንቱም ለቕለቕቲ ተጋሩ ኣብዚ እውን ኣይትምፅኡ። ለቕለቕቲ ተጋሩ ትልቕልቑ፣ ንዓኣቶም ከድኩም ትልቕልቑ ኣይትምፅኡ። እዚኣ እኳ ብጋህዲ ኢና ንሰርሓላ ዘለና። ተስፋ መሓሪ ሲ ማዕረ ከምዚ ኢሉ ቀዳማይ ነገር እሱ ደጋፊ ሰልጠነ ኮይኑ ወፂኡ ዝዛረብ ዘሎ፣ ቀዳምነት ብመን ምኽንያት እዩ ከምዚ ኢሉ ትግራዋይ፣ ብመን ምኽንያት እዩ ኣብዚ በፂሑ ኢሉ ክሓስብ ይግባእ። ትግራዋይ ሲ ኣብ ሰዓት እዚ ሲ ኣብ ጥሜት በፂሑ ዘሎ፣ ዓዱ ክበርስ ዝኸኣለ፣ ህዝቡ ክመውት ዝኸኣለ እንታይ ስለ ዝኾነ እዩ፣ ብመን ምኽንያት ኢሉ ተተዛረበ ደኣ እምበር፣ ሕጂ ንስኻ ሓደ ኤርትራዊ ስለ ዝተኸበሉ ሲ ናይ ትግራይ ሽግር ተፈቲሑ ማለት ድዩ? ኣነ እኮ ብጣዕሚ እዮም ዝገርሙኒ ክነግረኪ፣ ከምዚ ኢሎም ክወፁ ከለዉ ሲ እምበር ደኸኒ እንታይ ዓይነት ኣተሓሳስባ እዩ ዘለዎም? ሓደ ስጋብ ክንደየናይ ንዕቐት ዘለዎም ብህዝቢ ትግራይ ከዓሲ ንምንታይ እዮም ከምዚ ኢሎም ደፊሮም ዝወፁ? ኣፎም ዘይሕዙ። ንሕና ንገብር ኣለና፣ ነውፅእ ኣለና፣ ንድግፍ ኣለና ኢልካ ጃህራ በቃ ዝኩሉ እንዳወፃኻ 10 ግዜስ እንታይ የድለዮ? ትግራዋይ ሲ ገንዘብ ስኢና ዶ ኢልዎም እዩ? ቀዳማይ ነገር ኢልዎም ድዩ? ስኢና ኢልዎም ድዩ? ናታትኩም ሓገዝ የድልየና ኢልዎም ድዩ? ለሚንዎም ድዩ ንዓኣቶም? ደሓር ከኣስ ንሱ ከፊሉ ከም ዘብልዐና ከም ዘመሓዳድረናስ ንዓና ከይተረፈ እኳ እዩ ተጃሂሩልና። ብነብስና ሰሪሕና ንኸይድ ሰባት ማለት እዩ። እሱ ብመጀመርያ ነዚ ተስፎም ድዩ ዝበሃል? ተስፎም መሓሪ ድዩ ወላ ተስፎም መላጣ ድሓን ንበሎ፣ እዚ መላጣ ብመጀመርያ ከም ተስፎምን ከም ካልኦትን ደለው ማዕገርገርቲ ዲቓሉ ናይ ኤርትራ፣ መብዛሕቶም ንከምዚ ዓይነት ካብ ቀደም ጀሚሮም፣ እሱ ሕጂ ቅድም ጀሚሩ ከም ንትግራዋይነት እንታይ ትግራዋይነት ማለት ሲ እንታይ ማለት እዩ ኢሉ ኤክስፐርት ዝገብር ዝነበረ እዩ። ካብ ትግራዋይ ንላዕሊ በቃ ፍንጭሕ ጭድድ ኢሉ ዝዛረብ ዝነበረ፣ ልዕሊ ተጋሩ ክኸውን ትግራዋይ ዘይኮነ ኤርትራዊ፣ ኣብ ቦታ ትግራዋይ ኮይኑ ግን ትግራዋይ ወኪሉ ግን ብዙሕ ነገር ክዛረብ ብዙሕ ንሰምዕ ነርና። ሕጂ ከዓኒ ስለምንታይ እዩ ከምዚ ድብል ደሎ? ብመጀመርያ እዚ ብፕሮግራም ብፕላን እዮም ገይሮሞ። ሰልጠነ በዚ ንጓል ራያ ፀዊዑ፣ በዚ ክንደይ ነገር ኮለል ኢሉ ብዙሕ ነገር እንዳፈሸለ ስለ ዝኸደ፣ ሕጂ ዘለዎ ኣማራጭ ብመጀመርያ ብቴሌፎን ወዲኦም ንዓ በጃኻ ተዛረበለይ ዝዓይነቱ እዩ። ናይዚኤን ስእሊ ሒዘ ከምዚ ክገብር እየ ኢልካ፣ እዚ ብፕላን እዮም ዝገብርዎ። እቲ ትግራዋይ እዩ ዘይነቃሐ እምበር እሳቶም በዓል ፕላን እዮም። እሳቶም ካብ መጀመርታ ጀሚሮም ፕላን ኣለዎም እዞም ሰብ እዚኦም። ሕጂ ከዓኒ ስለምንታይ እዩ ተስፎም ርእሶም ዲኻ ትበሃል ወላ ተስፎም መላጣ ዲኻ ክንብለካ፣ እንታይ ኢና ክንብለካ? ብመጀመርያ ተስፎም፣ እዚኣ መልእኽተይ ትበፅሓካ ተስፋ ገብር ትሰምዕ ኢኻ። ብመጀመርያ እስኻ ኣብ ናይ ትግራዋይ ቦታ ኾንካ ንዓና ንፁሩያት ተጋሩ፣ ሸውዓተ ዘርእና ተጋሩ ዲቓላ ደይብልና፣ ከማኻ ኣብ ደይ ቦታና፣ ኣብ ደይ ገዛና፣ ኣብ ናይ ኤርትራ ፖለቲካ ኣቲና ደይ ንዛረብ ፅሩያት ብህዝብናን ብዓድናን ንማጎት ስለ ዝኾንና ባባና ክትዛረቡ ኣይገርመናን እዩ። ምክንያቱ ስለ ፈጥ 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 ዘበልናኩም እዩ። ንዓኻን ከማኻን ዝኣምሰለ መጭበርበሪ፣ ዓዱ ሸይጡ፣ ዓዱ ለዊጡ፣ ዓዱ ክሒዱ ድመፀ ካሕዳም ምሕላፍ ስለ ድኸላእናኩም፣ ብመጀመርያ ከማኻ ዝኣምሰለ ኣክቲቪስት በሃሊ ሓሳዊ ቶልፋስ፣ ንዓይ ድዮም ንኻልኦት ድዮም እቲ መጀመርያ ብፕላን እቲ ፌስቡክ የዕፂኹም፣ እዚታት እቅድ ስለ ዘለኩም፣ ፕላን ስለ ዘለኩም፣ ኩሉ ናታትኩም ውሽጥኩም ፈሊጥናኩም ኢና። ሕጂ ደላቶም ኣማራጭ፣ ኣሃ፣ ንዘን ኣንጻርና ዝኾና መጀመርታ ንዕአን ኣፈን ክነትሕዘን ኣለና። ናይ ኣበባ ፌስቡክ ይተዓጾ፣ ንስታስ ሰዓት ዳውን ዳውን፣ ከምዚ ንኢሳያስ ዳውን ዳውን ድብልዋ ዓመት ሙሉእ ከም ንዓኺ ዳውን ዳውን ኢሎም። እስኺ ግን ጅግና ኢኺ። እስኺ ጅግና፣ ኮሪዐልኪ፣ ብእውነት ኮሪዐልኪ። እሶም ዕላምኦም ድነበረ ከምዚ ሕጂ ንዓኺ ኣብ ሶሻል ሚድያ ኣላ ትበሃል ትግራወይቲ ቀዳመይቲ ስቷስ ሱዓድ፣ ካልኣይቲ ጂጂ፣ ሳልሰይቲ ከዓኒ መንያ ኣይንፈልጥን፣ ራብዐይቲ ከዓ መንያ እግዜር ዋንኦም። ግን ክንደየናይ ንዓኺ ከምዚ ከም ታርጌት እዮም ተጠቂሞም። መጀመርታ እቲ ታርጌት ናታቶም ንዓኺ ዳውን ምግባር እዩ። ኣይተሳኽዐን፣ ኣይተሳኽዐን። ቀዳማይ ከዓ ከም መሳርሒ ገይሮም ከምዚ ንሚሳኤል ገይሮም ዝጥቀምሉ ስላመይቲ ድበሃል ቋንቋ እዩ። እሱ ሕጂ ንዕኦም እዚ መሳርሒኦም ሚሳኤል ይበሃል። በቃ ስላመይቲ፣ ስላመይቲ። ግን እስኺ ዘይትንብርከኺ ያ ጓዕሮ ስለ ዝኾንኪ፣ ጅግና ስለ ዝኾንኪ ኻ ጣጥ ጣጥ ኣቢልክዮም ኣለኺ። ምድረ ኤርትራ ሕጂ ኩሎም በቃ ዋሕ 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 ዝብሉ ዘለዉ ጨኒቕዎም እዩ። ሕጂ ናይ መጨረሻ ቻንስ የብሎምን። ሕጂ እንታይ እዮም ክገብሩ? ኣሃ፣ ሕጂ ኸ ትማሊ ጂጂ ወፅያ ሓፍትና እንተተዛረበት፣ ኣነ ደኣ መዓዝ ወፅየ እሞ ራዮ። ሕጂ ክንደየናይሲ እቲ ፓወር ናይ ሰለስተ ኣርባዕተ ኢሎም ዝንዕቁና ግን ፈጥ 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 ኣቢልናዮም። ኩርዒ ብእውነት ኣነ ኮሪዐ፣ ውይ ኣነ ኮሪዐ ብእውነት እየ ድብለኪ። ምክንያቱ ክንደየናይ ፓወር ከም ዘለዎ፣ ክንደየናይ ናትኪ ናይ ጂጂ ናይ ካልኦትን ፓወር ስለ ዘለዎ፣ ስግኣትን ፍርሓትን ህዝቢ ትግራይ እንዳሰልጠነ እዩ፣ ህዝቢ ትግራይ እንዳነቐሐልና እዩ፣ ህዝቢ ትግራይ እንዳፈለጠና እዩ። ከም በዓል ኣበባ፣ ከም በዓል ኡስታዝ ሱዓድ፣ ከም በዓል ጂጂ፣ ከም በዓል ሚዙ፣ ከም በዓል ጓል ዓጋመ ቦ ኣንቂሐንኦ ህዝቢ ትግራይ ደቂሱ ዝነበረ ይበራበር ኣሎ። ሕጂ ንዑ ንኣበባ ንዕፀዋ ፌስቡካ፣ ንኡስታዝ ሱዓድ ዳውን ዳውን ንበላ፣ ብስላመይቲ ብሃይማኖታ ኣቲና ዳውን ንግበራ። እቲ ትግራዋይን ክሰምዐና እዩ፣ ስግኣት ኣለዎ ብሃይማኖት ከይትስእ ኢሉ። ብሃይማኖት ዝትስእ ትግራዋይ የብልናን። ብሓፂሩ ኣንቱም ጅሁላት ክነግረኩም ኣነ ዝትስእ የለን። ኩሉ ትግራዋይ ማይን ፃባን ሻሂ ለበን ኮይኑ ድነብር ነይሩ። ሕጂ ንስኻትኩም ኣቲኹም ትዘርግዎ ነገር የለን እዩ፣ ድዝረግ ከዓ ነገር የለን እዩ። ኣንቱም ዝሩጋት ዓድኩም ዘሪግኩም። መፅያህና ኣላ ኣበባ። ሰላም ሰላም ጂጂ፣ እንኳዕ ደሓን መፃኺ። እወ ኣበላ መዓስ ስኺ ጥዕመኪ እውን ክትዝይርና ክትመፅና። ሰዓታትና ናትና በበይኑ ኮይኑ። ሰሚዕኽዮ? ነቲ ገፊሕ ኣፍ ደይ ገፊሕ ርእሲ ከተስምዕ እየ ፀኒሕኩሞ። ኣንታ ንሕና እዚ ዘይንረኽቦ እኮ ኢና ዘይብልና። እዚ ገፊሕ ኣፍ ሲ ርእሱ ተዘግፍሕ ዶ ይመሓሾን ነይሩ? 5 ሳንቲም፣ 10 ሳንቲም ሂብኩሞ ንህዝቢ ትግራይ ተጠቕሞን ፈረቓን ንፈልጥ ኢና። ናታትኩም ህያብ ግን ኢድ እግርን ቆሪፅኩም በትሪ ትህቡ ስለ ዝኾንኩም፣ ሂብና ስለ ትብሉ ከም ህበይ እዩ ሰልቺና እምበር ህያብኩም ኣይኮነን ሰልቺና። ህያብኩም ዘይኮነ እቲ መልሓስኩም፣ ትረሳሕ መልሓስኩም፣ ካብቶም ከይለበሙ ዝኣርጉ ወለድኹም ዝተሸከምኩሞ ሒዝኩሞ ዝመፀኹም ሕጂ ሰው ኢሉ ጀላዕላዕላዕላዕ ዝብል ዘሎ ሲ ንመን ኢኻ ስምዕ? ንሕና እኮ ንመውት ኢና ዘለና። ንስኻትኩም ብናህና መልሓስ ከምዚ ገብ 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 ዘበለኩም ሲ ንሕና ደኣ ብኻራ ክትሓርዱና ከለኹም ከመይ ክስምዓና ኢልኩም ከ ሓሲብኩም ዶ ትፈልጡ? ኣታ ሓሲብኩም ዶ ትፈልጡ? ኣቱም ዘይገፋሕቲ ርእሲ ገፋሕቲ ኣፍ። ትግራዋይ ኣግፊሑ ስለ ዝሓስብ፣ ኣርሒቑ ስለ ዝጥምት ስጋብ ሕጂ ፅልኢ ትስበኹ ኢሉ ንዓና ገንሓና ኣሎ ትግራዋይ። ንሕና ደቂ ለባማት ኢና። ስድራና ፈተፈጠሩ እዮም ዝልብሙ። ደቆም ከዓ ደቆም ስለ ዝኾኑ ከዓኒ ደቂ ለባማት ስለ ዝኾኑ፣ ንሕና ግን ኣባኹም ስለ ዝዓበና መን ምዃንኩም ስለ ንፈልጠኩም ከዓኒ በቲ ናትኩም ኣካይዳ ከዓ ልክዕኹምን መልክዕኹምን ንነግረኩም ማለት እዩ። ንስኻትኩም ፕሮፔ ንስኻትኩም ትግራዋይ ሕጂ ክነግረኩም፣ ትግራዋይ ዝተባሃለ ንትግራዋይ ክፀርፍ ክሰምዕ ኣነ ይደልን እየ። ኮን ኢሎም ተሰሊፎም ኣለዉ። ትግራዋይ ብትግራዋይ ከፃርፍዎ እሞ እቲ ናታቶም ናይ ዓዶም ዘሎ ኣባዜ ወይ ከዓ ሕማም ኣብ ዓድና ከእትውዎ ተሰሊፎም። ትግራዋይ ዋላ ይፅረፍክን መልሲ ከይትህቦ ንትግራዋይ። ኮን ኢሎም ሰሪዖሞም ኣለዉ። ብፍላይ ደቂ ኣንስትዮ ኣለዋ ተጋሩ ሰሪዖመን ኣለዉ። ንትግራወይቲ ኣሕዋተን ውፅን ክትፀረፋ እሞ ንሕና እውን ንዓኣተን ክንፀርፈን ኣብ መንጎ ተጋሩ መከራ ክኣቱ ከምታ ናይ ዓዶም መከራ ክገብርዎ ተሰሊፎም ኣለዉ። ብዕርክነት ይሕዝወን ኣለዉ ፈሊጦም ንዑ ክሰርሑ ዝገርመኪ። እዳ ዝማረር ማዕኮረን ክህብኦም ይኽእላ እየን። ትግራይ ግን ከግዝምኦም ኣይክእላን። ፀገም የለን እኮ፣ ንሕና ፀገም የብልናን። ሰብ እኮ ምስ ፊሊፒን እኮ ይምርዖ ኣሎ። ኣብ ሓዳር ፀገም የብልናን። ግን ማዕኮር ምሃብ እምበረይ ትግራይ ምግዛም ኣይከኣልን። ትግራይ ከግዝምኦም ኣይክእላን እየን። ስለዚ ንሕና ንዓኣተን ምስ ሪስፔክት እቲ ዋላ ድላይ ንግበራ ኣይግድሰናን እዩ። ግን ብዛዕባ ትግራይ ኢለን መፅአን ንዓና ክዛረባና ከለዋ ንሕና ልቢ ዕቢና መልሲ ብሕማቅ ፀርፊ ከይንፀርፈን። ምክንያቱ ፅባሕ ንግሆ ትግራይ ነንሕድሕድና ንክንፀራረፍ ሊድ ዝገብር ስርዒት ዝሰርዑ ስለ ዘለዉ። ነቂሕናሎም ኢና ግን ኣጆኺ። ንሕና ኢና እቶም ዓበይቲ ካብቶም ደቂ ዓበይቲ ዝመፃና። ስለዚ ንዓኣተን እንድሕር ደኣኒ ኣብዚ እዋን እዚ ብመዓኮር ትልወጥ ጓል ተነስተይቲ እንድሕር ሃልያ ኮይና ኣነ ኣላ ትግራይቲ ኣይብልን እየ ትብል እንድሕር ሃልያ ኮይና ግን ትግራይ ኣይተግዝምዮን ኢኺ ክንብላ እዩ። ኣይተግዝምኦም ትግራይ። It's okay፣ ምምርዓዊ ይከኣል እዩ፣ ፍቅረኛ ምሓዝ ይከኣል እዩ። እዚ ናታትክን ኦፒኒየን እዩ፣ ኣብ ናታትክን ላይፍ ዘጥፎ ሰብ የብሉን። ግን ትግራይ ክተግዝምኦም ኣደ ትግራይ እንዳደመየት እንዳመተት ፍቅሪ ክትሰብካ ግን መዓልትን ሰዓትን ግዜ ንብል ኣለና። ኣይከኣልን እዩ፣ ከምኡ ክገብራ ኣይከኣልን እዩ። ስለዚ ንሕና ንደፍኣክን የለናን፣ ክደፋና ከዓ ኣይንፈቅደልክንን እዩ። ንሕና ናይ ባዕልና ንዛረባ፣ ናይ ባዕልኻትክን ኦፒኒየን ትዛረባ ኣለኽን። እቲ ናታትክን ኦፒኒየን ኣብ ናትና መስመር ውዱቕ እዩ። ንዓና ግን ብግልና መፂኽን ንኽትዛረባ መሰል የብልክንን። ትጋገያ ከዓ ኣለኽን። ምክንያቱ ኣብ ከምኡ ዕንክሊል እትዮም ትግራዋይ ንትግራዋይ ተባሊዑ። ምክንያቱ ትግራዋይ ክሕምቕዎ ስለ ዘይከኣሉ ትግራዋይ ንትግራዋይ ተተባኢሱ ጥራሕ ኢና ክንዕወት ንኽእል ኢሎም ተላዒሎም ኣለዉ። ኣብ ቲክቶክ ሲ ሕጂ ክሪኣ ፀኒሐ ሓንቲ ኤርትራዊት ሲ ንሓንቲ ኤርትራዊትን ንሓንቲ ትግራወይትን ንኤትያ ሲ በቃ ይዋፃኣል ተፀራረፋ ብፀርፊ መን ከም ዝሕመቅ ክሰምዓክን ኢላ ኮፍ ኢላ ትሰምዐ። ኮፍ ኢላ ትሰምዐ። እከይ ግብሮም በቃ እከይ እኳ እዩ ግብሮም። ሕጂ እዚ እንታይ የላሙዱና ኣለዉ መሰለኪ? እቲ ናታቶም ሰይጣን እቲ ቶክሲክ ናታቶም ባህሪ ናብቲ ናትና መንእሰይ የምፅእዎ ኣለዉ። ሽዑ እቲ ናትና መንእሰይ ነንሕድሕዱ ክፃረፍ ክውዕል ኣብ ዘይምውዓሉ ከውዕሎ። ስለዚ ካብዞም ቶክሲክ ዝኾኑ ካብዞም ፖይዝን ካንሰር ዝኾነ ስርሒቶም ክጥንቀቕ ኣለዎ መንእሰይ ትግራይ ክብል ይፈቱ። ሕፅር ዝበለ እዩ። የቐኒየለይ። የቐኒየለይ ጂጂ፣ ብጣዕሚ ፅቡቅ። ገፊሕ ኣፍ ገፊሕ ርእሲ ኣይትሸገርሉ ኢኺ። ፅቡቅ ኣለኺ፣ የቐኒየለይ፣ ብጣዕሚ እየ ዘመስግን። ብሓደ ሓደ መፃኢ ኩሉ ግዜ ብሓደ ከዓ ክንኣቱ ኢና ሓንሳእ ግዜ ክጥዕመኪ ከሎ። እሺ ሓራይ ዝሓፍተይ፣ እሺ ሓራይ ሰላም ትብለክላ። እሺ ሰማዕላ። እሺ ኣባ ሰሚዕኽያ ዶ? እወ እወ ሓቃ እያ። ከምዚ ዓንተዎ ተባሃልናዮ እንድዩ ብውሽጢ ኣንሕናም ነቂሕናሎም ኢና። ሕጂ ንዕኦም ኣጀንዳ ንሓፍትና ንሓውና ክንፀርፍ እዚ ናታቶም ባህሊ እዚ ናታቶም እንዳቦ እንዳቦሓጎም ዝወረስዎ ምፅርራፍ ኣንሕና ኣይንገብሮን ኢና። ንዕኦም ንፀላእትና ደስ ከይብሎም ኢልና እዚ ነቂሕናሎም ዲና። ሓቃ እያ። ተዘራሪብና ኣሎ ከዓ ነርና መስለኒ ብውሽጢ ማለት እዩ። ስለዚ እዚ ቻንስ የብሎምን ኤረትሪን። እዚ ደሓነ ነቂሕናልኩም ኢና። ሕጂ ዳ ሕጂ ትግራዋይ ነቂሕልኩም እዩ። ስለዚ ነቕሐሎም እዮም ከዓ ሕጂ ደዕገርግሩ ዘለዉ። ስለተነቕሐሎም እዮም ከዓ ሕጂ ኣቶ ሰልጠነ ዲና ክንብሎ ዋላ እንታይ ኢና ክንብሎ ሽሙ ከማን ገፁ ትከወል። ሕጂ ሲ ጨኒቕዎ እዩ፣ ጨኒቕዎ እዩ ሰልጠነ። ሕጂ ጨኒቕዎ ስለ ዝኾነ ተስፎም ታምፀአ ዋላ ብለክ ኣለኹ ዋላ ኢሳያስ ኣፈወርቂ ኣምፂኡ ቃለ መጠይቕ ይሕተቶ። I don't care። ንዓና ህዝቢ ትግራይ እቲ ሓቀኛ ትግራዋይ ትግራወይቲ ተቆርቋሪ ንትግራይ ብደም ብፀልማት ኮይና ደላ ዓዱ ድቁርቋር እሱ እዩ ከዓ ንህዝቢ ትግራይ ዝውክል። ንዓና ኣይትውክላን ኢኹም ድብሉና ንውክልን ፈረቓን ስለ ዝወከልና ስለምንታይ ባባና ክዛረቡ ብኣኺ ብኣባይ ብጅጂ ብካልእ ክዛረቡ ቀንዮም? ስለምንታይ? ትግራወይቲ ስለ ዝኾነት። እሳቶም ኤርትራውያን ኮይኖም ግን ተስፎምሲ ኤርትራዊ ኣበይ ክንብሎ ዓዱ ደይ ንፈልጦ እሱ ኦሪጂናል ትግራዋይ ኮይኑ ንተጋሩ ክፃረፍ እንታይ ዲኤን ዶ እንታይ ዶ ድበለና። ንሕና መቸም ስኡት ቆንጢጦም የዕብየቡና። ሃገርና ምስ ተተንከፈ ግን ክንዛረብ ኢና። እቲ ተዛረብናዮ ከዓ ፀርፊ ደይኮነስ እቲ ሓቂ ኣብ ባይታ ደሎ ኢና ተዛሪብና። ኣንሕና እዚ ከዓ በዚ ክብረት ዓድናን ኣዴናን ክትነብዕ ተዛረብናዮ ከም ፀርፊ ተሓሲቦሞ ፀገም የለን። ግን ኣንሕና ከምኦም ደቂ ሰበይቲ ኣይኮናን፣ ሰብኣይ ኣዕቢና። ግደፋ ርኢኺ ኣይረኣኹን ሰሚዕኪ ኣይሰማዕኹን በሊ እንዳተባሃልና ንዓቢና። ሕጂ ግን ድረኣኽዎ ርኢ ኣለኹ ኢለ ክዛረብ እየ። ወይለከ ህዝበይ እንዳሞተ ዝሰማዕክዎ ከዓ ሰሚዐ ብቴሌቪዝዮን ብቪድዮ ብኩሉ ብዓለም ሳተላይት ወፂኡ እንዳተረኣየ ርኤ ኢለ ክዛረብ ግን እዚኣ ሕጂ ናይ ሃገርን ናይ ህዝብን ስለ ዝኾነትኒ ናግራም ይበሉ ድበሉ ይበሉ ዕጥጥ ኣይመፀኒን። ፌስቡክ ኣይተተዓፀወት ከዓ ክትክፈት እያ መዓልቲ ሓላ። በዚ ብናይ ኣሕዋተይ መፅአ ከዓ ክነግር እየ ድምፀይ ከስምዐ። ግን እቲ ሓደ ሓደ ትግራዋይ ዘሎ ወይ ከዓ ተጋሩ ባህልቲ ክንፈልጦም ኣይንክእልን ኢና ኣብዚ ሕጂ ሰዓት። ኣንቲ ንስኻትክን ንትግራይ ትውክላ እንትብሉና ኣነ መቸም ብዛ ነብሰይ ሕጂ ንትግራይ ይውክል እየ። ኣነ ዘርአይ መዘርአይ ተቐጥቂጦም ኣሕዋተይ ኣብ ምግዳል ኣለዉ። ኣነ ደይተዛረብኩስ መን ይዛረብ? ኣንቱም ድሁላት ተስፎም ድኻ ትበሃል? ባዴኻ ተፀዊዕኻ ባቦኻ ዘይትድገም ዲቃላ ናይ ኤርትራ። እስኻ ንዓና ንተጋሩ ክትፃረፍ እንተ ሓምሓም ርእሲ ብመጀመርያ ርእስኻ ስርሐዮ። ብመጀመርያ ብህዝብኻ ብዓድኻ ተዛረብ ይብለካ ተስፎም። ብህዝብኻ ብኤርትራ ተዛረብ። ኣብ ትግራይ ፖለቲካ ኣብ ትግራሩ ኣቲኻ ክትዛረብ ሞራልን ብቕዓትን የብልካን። ኣነ ክነግረካ ኣንሕና ተጋሩ ጥራሕ ኢና ክንዛረብ ንኽእል። ደረትና ነፊሕና ንዓና ክፀርፉናስ ኣይትክእሉን ኢኹም ኤርትራውያን። ኤርትራዊ ኢኻ፣ መንነት ደይብልካ፣ ናይ መንነት ቅልውላው ዘለካ፣ መኸዲ ደይብልካ። ኢሳያስ ኣፈወርቂ ብወንጀል ዝሓተኩም ፅባሕ ንግሆ መሸጎጢት ከምዛ ሰሪቕካ ሰራሪቕካ መፂኻ መሸጎጢት ያ ኣብ ድነበርካ ነርካ መፂኻ እንዳባሓጎኻ ከይመስለካ ትግራይ ናይ ተጋሩ እያ። ኣጋኣዝያን በሃልቲ ትግራይ ትግርኝ በሃልቲ ኣጋኣዝያን ማለት ትርጉሙ ግእዝ እዩ። ግእዝ ከዓ ግእዝ ናይ ትግራይ። ትግራይ ትግርኝ ትብልዎ ከዓ ኤርትራውያን ኣነ ክነግረኩም ትግራይ ትግርኝ ትብልዎ ትግርኛ ተዛረብቲ ኢኹም ግን ተጋሩ ኣይኮናን ትብሉ ከዓኒ ንመንነትኩም መንነት የብልኩምን። ካብ ኤርትራስ ካብ ኢትዮጵያ ተገንፂላ ምስ ከደት ብኤርትራ እምበር ምስ ኤሮጳ ኢና ንቆፂር ኢሎም ካላንደር ዘለዎም ኤርትራውያን ነብሶም እኮ እንታይ እዮም ዝበሃሉ ብራውን ዝኾኑ ኤሮጳውያን እኮ እዮም ኤርትሪ። ንኸምኡ እኮ እዮም ናይ መንነት ቅልውላው ኣለኩም። ነቲ ትግራዋይ ግን ልዕሊ ትግራዋይ ኦሪጂናል ክኸውን እየ ግን ክትብል ኣይትምክር። ምክንያቱ እስኻ ኤርትራዊ ኢኻ ተስፎም፣ ኤርትራዊ ኢኻ። ተጋሩ ብዝለና ኣነ ኣለኹ፣ ስታ ሱዓድ ኣላ፣ ጂጂ ኣላ፣ ጓል ዓጋመ፣ ብዙሓት ተጋሩ ኣለና ብህዝብናን ብዓድናን ንሕለ። እታ ትግራይ ሰብ ዘይብላ መሲልዎም ሲ እዚ ኩሉ ጅግና ዝሞተላ ዘሎ ሃገር ቅድሚ ሕጂ እውን ክንደይ ጅግና ዝሞተላ ንሳቶም ንሃገሮም እኳ ክዋግኡ ዘይኽእሉ ክቃለሱ ዘይኽእሉ ኩሎም ሃዲሞም እዞም ሰብኡት ዘይኮኑ ንሕና ሰብኡት ተንኸውን ዋላ ኣብቲ ናይ ምውፃእ ዕድመ ኩላና ኩሉ ኣብ ዲያስፖራ ዘሎ ትግራዋይ ሲ ወላ ንምውፃእ ቁሩብ ዝኾነ እዩ ዝገርመኪ ብተፈላለየ መንገዲ። ግን ካብ ቀደም ጀሚሩ እቲ ናይ ውሽጥን ናይ ደገን ቃልሲ እንዳተመላለአ ብሓደ ጎኒ ጎኒ ስለ ዝኾነ ዳ እምበር ማንም ትግራዋይ ከይዱ ንትግራይ ክቃለስ ንድሕሪት ኣይብልን እዩ። ንሳቶም ግን ኣብዚ ደለይቲ ፋሕፋሕ ዶ ደለይቲ ገለ ዶ ይኣክል ዶ ብሩህ መጻኺ ዶ ጸልማት መጻኢ ዶ እንታይ ዶ ምንታይ ዶ እንዳተባሃለ እዚ ኩሉ ዓመታት ዕግርግር ከምዚ ናይ ተስፎም ወፂኡ ዕግርግርግርግር ዘብሎ እንታይ ኮይኑ ክትብሊ በቃ ትርኢ። ሓደ ሓደ ግዜ ኣነ ጀነራል እየ፣ ኣነ መራሒኹም እየ፣ ኣነ ሓላፊ እየ፣ ኣነ ገለ ክኸውን እየ። ጓ ኣብ ሰማይ ዘሎ ደበና መን እዩ ሕጂ ከሞኒ ኢሳያስ TDF ከይዶም ሲ ኢሳያስ ከውርደሎም እሞ በዓል ሰልጠነ በዓል ተስፎ ከይዶም ስልጣን ክሕዙ ስልጣን ክሕዙ ከምኡ እኮ እዩ ሓሳቦም። ኣይገርመክን? በቃ እዚ ናይ TDF ናይ ኤርትራ ክትከይድ እያ ክትኣቱ ምስ ተባህለት ሲ በቃ ቆቢዕ ገይሩ ጀነራል ገለ ኢሉ ስእሊ ኣውሪዱ ነይሩ ኣብቲ ናቱ ፕሮፋይል ተስፎም። ኣነ ስሓቅ እየ ሞይተ ዝገርመኪ። ሰብ ስልጣን ከማነይ ስልጣን ደሊኻ ኣይኮነን ክመፅእ ዝግብኦ። ስልጣን እውን እኮ ኩሉ ይኮነን ዝመፆ። ግን እንታይ ቁም ነገር ክገብር ወፂኡ እዚ ኣብ ስልጣን ናይ ኣግኣዚ ሓንጎል ሒዙ ሲ ንሓደ ሕብረተሰብ ነፂሉ ብምሉኡ ንኩሉ ኢንክሉድ ክገብር ዘይኽእል ሓንጎል ሒዞም ሲ ጋና ኣስላማይ ክርስትያን ሃገር ገለመለ እንዳበለ በዓል ተስፎም ክዛረቡ ዝውዕሉ ክነግረኪ። ዘይሰንፍሎም ደቂ ዓዶም ደኣ ስለ ዘለዎም እምበር ንዓና እኮ ከምኡ ገይሮም ድህል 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 ኣቢሎምና ሲ ከምኡ ኢልና ንደሃል መሲልዎም። ንሕና ንብዕ ኢና እምበር ብዙሕ ነገር ክንዛረብ ምኽኣልና ነርና። ቅድሚ ሕጂ ከዓ ብዙሕ ነገር ኣይተዛረብናን፣ ግን ንኩሉ ገደብ ኣለዎ። እዚ ከዓ ኣኽቢርናዮ ንኸይድ ነርና። ከም በረኸት እንዳበልና በረኸት ርኢኺ ክቡር፣ እሱ ድማ ስጋብ ሕጂ ሕማቕ ኣይሰማዕናሉን። በረኸት ኣሎ ሓደ ትንተና ዝገብር ጀንተልማን ዝኾነ፣ ሕማቕ ኣይትወፆ ገለ ኣይትወፆ፣ ናይ ህዝቢ ትግራይ ቃልሲ ዝዛረብ፣ እዚኣ ግበሩ ኣይብል፣ እዚኣ ኣይትግበሩ ኣይብል። ኣነ ኣይሰማዕኩሉን ስጋብ ሕጂ። ተልዩ ስደዱለይ። ኣነ በቃ ረጁል ሙሕተረም፣ ሙሕተረም ዝበሃል ይፈልጥ እዩ ዓረብኛ ከማን። ከምኡ ተዝኾኑ እምበር እዚኦም በዓል ተስፎም ስቕ ኢሉ ደጋፊ እንታይ ሽሙ ኮይኑ ንሰልጠነ ሕጂ የቐንየለይ፣ እንታይ ዓርከይ እንታይ ኢሉ ዓርከይ ገለመለ ኢሉ ፅሒፉሉ። ከምዚ ምሸለኪ ኣጓላት ተባኢሰን ንሕድሕደን ደቂ ኣንስትዮ ከማን ኣይንገብርን ሎሚ ግዜ የብልናን ከምኡ ክንገብር ትፈልጢ። ከምኡ የለን። እዚኣቶም ግን ካብ ደቂ ኣንስትዮ ዝገብሮ ዝኸፍኡ ደቂ ተባዕትዮ ተባሂሎም ንጓል ኣንስተይቲ ዝሕስሩ ተፃረፍቲ በካዕ ዝኾነ መልሓስ ሒዞም እሞ ድማ ፖለቲከኛታት ክብሉ። ንሕና እኳ ስጋብ ሕጂ እዚ ኩሉ ከምቲ ፀርፊ ዝገብርዎስ ተመሊስና ከይንፃረፍ ከማን እንዳተጠንቀቕና እምበር ክንፃረፍ ንኽእል ኢና። ማንም መብቲ ኣለዎ ክፃረፍ ይኽእል እዩ። ዓይንኻ ዘንቆረካ ዓይኑ ተንቆሮ ይፍቀደካ እዩ። ንሳቶም ግን ብምንታይ ሸርሒ እዮም ዝኣተዉ? እሞ ሕጂ ወፂሲ ተኸላኸላይ ኮይኑሲ ህዝቢ ትግራይ ጠምዩ ዘሎ፣ ጠምዩ ዘሎ ዝብል ረቢ የጥሚኻ እንሻላ። ብሕዋትካ ሰበብ ዘይኮነን እሞ ጠምዩ ዘሎ ኣንታ ተረገም። ሰላም ሰላም። ሰላም ዓለይኩም ኡስታዝ ሰልዋ። ወዓለይኩም ሰላም። ከመይ? ከመይ ኢኺ? ደሕና ዲኺ? ደሓን እየ ኣልሓምዱሊላህ። ከመይ ኣለኺ? ኣብ ሰላም። ሰላም። እወ። ቀጽሊ። ሕዚ ርእየና እቲ ወዲ እኳ ያኒ እቲ ተስፎም መሓሪ ዝበሃል ያኒ ተኸታቲለ እየ ዘይፈልጥ ኣይሰማዕኩ ወይ እቲ ቪድዮ ማለት እዩ። ተይሉ ግን ኣብዚና ሰልጠነ ጽቡቕ ስም ዝሃበቶ እኒአዋ ጂጂ መንከሽከሽ። እንዳሰልጠነ እንዳስልጣነ እንዳመንከሽከሽ እዋ ሓቀኺ። ኣብ ናታትስ ከም ከተካ ይመርሱ ማለት እዩ። ዝተስዋ ስልኪ ኣትዩኒ እኮ እዩ። ስማዕ ኣለኹ ድየ? እወ፣ እና ሲጀመር ኣነ እውነት ዝተሳደወ ኣብዚ እንትን ኣትዩ እውን ኣይፈልጥ፣ ግን ክነግረኪ ይኽእል እዩ። ብኤርትራውያን ብጣዕሚ ኢና ደምና ፈሊሑ፣ ውሽጥና ሓሪሩ። ብኣታቶም ሰንኪ ንሕና ወለድና ገንዘብና ከይንሰድድ ላዓዲ ብጥሜት ይውድና ኣለዉ ማለት እዩ። ኤርትራውያን ኣብዚ ትግራይ ኣጀንዳ ኣይምልከቶም እዩ። እቶም ተጋሩ ልበሃለው ደሞ ደቃሉ እዮም። ወይ በቦኦም ብኖም ወይ ደሞ ከምቲ ዝበሃለ በንእስቶም ኤርትራውያን ተልይዎም ማለት እዩ። ኣብ ትግራይስ ምንም ሓላፍነት የብሎም እዩ። ለኣኻትን ከሳድዱ ማለት እዩ። ሲክ ጅግና፣ ጂጂ ጅግና፣ ኣባ ጅግና፣ ሚዙ ጅግና። ንስኻትክን ለኣና ትቐርባና ደቂ ዓድና ተጋሩ ማለት እዩ። ታዲኦም ይምልከቶም። ተስፋ መሓሩ ዝበሃል ደሞ ኣነ ሲጀመር ወቃቢለ ይፈትወይ ሰይጣን ወድታ ሰይጣን ታዴኻ ይምልከተካ እዩ። ለኣኻትን ክፀርፍስ ምንም ማለት የብሉ። ኣቱም ተጋሩ፣ ትክክለኛ ተጋሩ ኣብዚ ኣቲኹም ብዙሕ ነገር ትፃረፉ ደሞ ልቢ ግበሩ። እሳሳድዋ በእውነት ልብና ሓሪሩ ብ24 ሰዓት ብኽያት ጭንቀት እዩ ኮይኑ ናብራና ማለት እዩ። ቤተሰብና ከይንረድእ ኣመነይ ትእመኒ ኣነ ሓወይ ማለት እዩ። እሳስዋ ቅድሚ 3 ሰሙን እየ ብቪድዮ ለይመስሉ ወይ መሲሉ ኣነ ብስደት ለኣታቶም ክብል እየ ወፅየ። ግን ብምንታይ ብኣታቶም ሰበብ ኤርትራዊት ወታደር ሓወይ ሓመዶ ኣውፂኣ ካብ ሞት እዩ ተሪፉ ኣብ ዓድና ኣትዮም ማለት እዩ። ኤርትራውያንስ ካብዚ ንላዕሊ እንታይ እዮም ክገብሩና? ሰልጠነ ብርእስኻ ትተኻል እንተ ወዲ ዘረሳሕ ማለት እዩ። ኣብኡ ኣቲኹም ተጣቕዑ ተጋሩ ያ ደቃሉ ኢኹም፣ ደቃሉ ኢኹም፣ ያ ደሞ በንእስትኹም ልሓዝኩም ኢኹም ቦሻሽም ለለወኩም ማለት እዩ። ስኺ ጅግና፣ ኣበባ ጅግና፣ ኩልኽን ጀጋኑ ንጅጅያ ማለት እዩ። ኣይዋ። ኣይ። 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 ጆኹን ዘን ኣሕዋተይ ረእየን ኣብ ስደት ኮይነን ሰሪሐን፣ እዚ ኩሉ ሰሪሐን ሰሪሐን ንህዝበን ሰዲደን መፂኦም ንሳቶም ዘፍረስዎ። ኣብዚ መፂኡ እዚ ክዛረብ እዚ እንታይ ኣፍሊጥዎ? እዚ ናይ ቃንዛ ናይ ትግራይ እዚ መፂኡ ክዛረብ እዚ ኣሜሪካ ኮፍ ኢሉ ወዲ ታረሳሕታት ደም እኮ ተታይን እያ ወብ ትግራይ እሱ እኖ ደሞ ይታቶ ሓፍቲ ደሞ ይታቶ ኣሕዋተይ ሰኣኒ እዚ እንታይ ምንም ትገረይሉ ነገር የብሎም። ተረዲክ? ኣሕና ኢና ተገሪና ኣሕና ተጋሩ ማለት እዩ። ብጥሜት ብፅምኢ እና ኢላ በለል በክሎ ህፃን መድሓኒት ስኢኑ ወለድና ይበክለው። ልቢ ግበሩ። እውነት ስታስዋይ ኣነ ምንም ክብል ይኽእል 24 ሰዓት ጭንቀት ብኽያት ይነብራ ኣሕና ኣብዚ ዘለና ማለት እዩ። እና ተስፋ ምሓሩ ምንም እንትን ኣነ ውቃቤ ለንደፈከ ቀደሙ ምንም እንትን እምነት ለለዎ ሰብ ኣይኮነይ። እዚኣቶም እሲ ሰልጠነ ተባሂሉ ኮፍ ኢሉ መዓንኮርሽካ ሸሊቑ ሽንቱ ዝጠብ እንትን ከልብል ኣብ ሚድያ ኮፍ ኢሉ ንኣኻታትን ክፀርፍስ ምንም ኣቤት እዩ። ሽዱሽተ ግዜ መዓልቲ ዩቱብ ዝኣቱ እንተ መዓረይ መዓት ገንዘብ እንዲ ዝእክብ ዘሎ፣ መዓት ገንዘብ እንዲ ብናይ ትግራዋይ ላይፍ፣ ብናይ ትግራዋይ ህይወት፣ ብናይ ትግራዋይ ፖለቲካ መዓት ገንዘብ እንዲ ዝእክብ ዘሎ። ወይለከ ጉድ። ኣብኡ ኮፍ ኢለን ደሞ ኣፎም ከፊቶም እቶም ተጋሩ ይከታተልኩም ሰልጠነ ሓጊዝና። ታንዴኻ ሓጊዝካ ከሳኻ ኣፍካ ከፊትካ ዩቱብ ትከታተሎ ካብቲ ስኻ ትከታተሎ ኢሉ ሕግዘልካ ኣሎ። ካብኡ ደሞ ዝሕግዘካ ኣሎ። ንባዕሉ ኣብ ትግራይ ዘለዉ ኤርትራውያን ህንደይ ድዮም? መዓት መዓት ኣሕዋቱ ኣለዎ። ሰልጠነ ንባዕሉ ኣሕዋቱ ኣለዎ፣ ቤተሰብ ኣለዎ። ዝገርመኪ ኣብ ትግራይ እንዴ ከለ ግድን እዩ። ቤተሰብ ኣለዎ። ኩሎም ቤተሰቦም ኣለዎም ኣብኡ። ዝገርመኪ ካብ ኤርትራ ሃዲሞም ዝወፁ እዞም ደፋራት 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 ወፂኦም ከምዚ ክዛረቡ ክሓፍሩ እዩ ዝግብኦም። ከማነይ እቶም ኣሕዋቶም ዘለዉ ከማን ሰለይቲ እዮም ክነግረኪ። ብምሎም ሰለይቲ። ኣነ ቅድሚ 10 ዓመት ያው 10 ዓመት ገይረ እኒኦ ካብ ክወፅእ ካብ ዓደይ ማለት እዩ። ሳስዋ ሓወይ ናተይ ምዕባለ ስራሕ ስኢኑ ኣብ መቐለ ከርተት ላበለ ማለት እዩ። ኤርትራውያን ኣብ መቐለ ክርእዮም ትርእዮም እንተለኻ ግን እሳቶም ለለዎም ብዙ እሳቶም ለለዎም ሱቕ ማንኛውም ትግራዋይ የብሉ። ሃሚ ገይሮም ሃም ለንብርዎም ሃም ነበሩ ማለት እዩ። ግን ገበርቲ ሕገን በላዕቲ ስጋ ሰተይ ደም ስለዝኾኑ ህዝብና ኣብዚ ደረጃ እዚ ኣብፂሖምዎ። ካብዚ ለለስታ ኢና ደሊና። ማንኛውም ትግራዋይ ኣብ ስደት ለሎ እኮ ካብ ሰልጠነ ዝሕግዘና ካብተይ ደቃሉ ኤርትራውያን ዝበሃሉ ሓጊዞምና ዝበሃሉ ትግራዋይ ተተኸፊትሉ መንገዲ ላዕሊ ህዝቡ ትግራይ እኮ ሓቦኛ እዩ፣ ጎበዝ እኮ እዩ፣ በዓል ስራሕ እኮ እዩ። ምተረፍና ግን ዓፅዮምና ብምንታይ ጌርና? ካብኡ ደሞ ኣስተስዋይ መዓንጣ ኢሉ ሕርም ኣለዉ እቶም ተጋሩ ዓንተ ወሲል ዝኾነት ቆልዓ እያ ልሚዙ ማለት እዩ። ዝኾነ ቪድዮ ነይሩ ዝሰርሐቶ ስለ ኤፍሬም ኣማራ ትናታ ፎቶ ትንትና ገልቶ ቪድዮ ጌራስ ኤክስ ጌራስ ስለ ይቕባቶ ካብኡ ተውኣት ከብቲ ከማን ተንብብ ከለኺ ከም ተጋሩ እዚኣ ከ ካበይ ዝመፀት ፅልልቲ እያ፣ ካበይ ዝመፀት ዕብት ተፀሊላ ብህዝባ ህዝባ ይመውት ኣሎ፣ ህዝባ ይሳቀ ኣሎ ብጥሜት ብፅምኢ። እዚ ለሐሚመት ደሞ ከም ተጋሩ ትክክለኛ ተጋሩ እዮም የብሉ ኣምትለ ክለኹ ደቃሉ እዮም። እና ቦታ ይብልኩም ኤርትራውያን። መሓሪ ተስፋ መሓሪ ይናገር፣ ሰልጠነ ረሳሕ ይናገር፣ ማንም ይናገር፣ ገደል እተይው ካብ ትግራዋይ ካባኻትም ብላዕሊ ስሳትኩም ተጋሩ ክኾኑ መብት የብሎም። ዓድና ሰላም ትኹነልና፣ ትግራይ ሰላም ትኹን። ሽዑ ህዝቢ ትግራይ ክፈርዶ፣ ህዝቢ ትግራይ ክውስኖ። ደሓር ዝገርመኪ ኣጀንዳ ብሻዕብያ መፅዩ ተጋሩ ኢና በሉ፣ ኩልኩም ከድኩም ኣሕዋትና ኢና በልዎም፣ ኣረስዕዎም። እዚ መፅዩ ክነግረኪ ከም ስርዓት ዝስራሓሉ ዘሎ እዩ። እሳቶም ሓደ ካብቶም ናይ ሻዕብያ ኣጀንዳ ዘካይዱ ዘለዉ እምበር እዞም ሓሰውቲ ትማሊ እኮ ኩላቶም ይፃረፉ እዮም ነይሮም ለይትን ቀትርን። ትማሊ እኮ ካሊእ እዮም ዝብሉ። ልክዕ ከምዚ በዓል ወዲ ትካቦ ዝፃረፉ ኩሎም ከምኡ እዮም ዝፃረፉ ነይሮም። ማንም ኤርትራዊ ብትግራዋይ ዘይተፃረፈ፣ ብዙሕ ግፍዒ ዘይበለ ዝሓለፈ ሓደ ኣይትረኽብን ኢኺ። ሓደ ምናልባት ጥሩ ዝበሉ ምናልባት ተልዮም እምበር መብዛሕቶም ብትግራዋይ ላይፍ ዘረባ እዮም ዝዛረቡ ነይሮም። ሕጂ መፅኦም ንሳቶም ሕልፊ ተጋሩ ንዓና ክኾኑልና መን እዮም ንሳቶም? ታወት ኮይኖም እዮም። ረሳሕ ወዲ ረሳሕ ዲቃላ ወዲ ዲቃላ ሰው ኣትዩ ክናገር ከሎ ስለ ናይ ትግራይ በቃ ፅቡቅ እንትነግደ ብኣታትም ሰብ ከንዲና ኣብዚ ደረጃ በፂሕና ዘለና። ደሞ ኣነ ብሂወተይ ሰብ ሪአያ ከምዚኣቶም ሓሲድ ከምዚኣቶም ተንኮለኛ ላሰሓቁ ክበልዕኺ ሪአ ይፈልጥ። ኣብዚ ናይ ሓንቲ ኤርትራዊት ማለት እዩ፣ ቡኒ ትግራዊት እየ፣ ቡኒ ኤርትራዊት እያ ትብለኪ። ካብ ክፈልጣ 2 ዓመት እየ ገይረ እያ። ማዕረብ ሓዳሪ ኣተ ብዙሕ ነገር ገይራ እያ እታ ቆልዓ ማለት እዩ። ማንነታ ክነግራ ኣይደልን። እና ላሰሓቀት ክትበልዐኪ ካብ መሬትስ ዘርኦም ይጥፍእ እየ ንብሎም ኣነ እዚኣቶም ምንም ክብሎም ይኾኑ። እና ከምዚ ዓይነት ሰብሲ እንድዒ ኣታ ትግራዋይስ ከምዚ ዓይነት ልቢ ማዝ ኢሎም ጮ እየ ዝብል ኣነ። እና ልቦና ግበሩ ኣቱም ኣብዚኣቶም። ሕጂ ሎማዓንቲ ንግሆ 30 እዮም 40 ሰብ ዝርእይዎ ቴድሮስ ንባዕሉስ ንፍቅሪ ክንሰብኽ ኣለና። እዞም ፍቅሪ ኣበሳ ፍቅረስ ሕጂ ድዮም ፈሊጦማ? ኣነ ብጣዕሚ ተገሪሙ። ህዝበይ ብቲ ላብኸየ ደቀይ ኣሕዋተይ ብቲ ብጥሜት ናመንታና ካብ ፍቅሪ እኒአ ካብዚ ነምንታይ ፍቅሪ ዓድና ሰላም ትኹነና ሰይቱ ካብ ትግራዋይ ልላዕሊ ዶ ፍቅሪ ሰላም ይፈልጥ እዩ። ንዕቐት ክነግረኪ፣ ንዕቐት ህዝቢ ትግራይ ንዕቐት ስለ ዘለዎም እዮም እምበር ከምኡ ይምበሉ ነይሩ። ምስኪን ቤት ህዝብና ኣብ ደረጃ ዘብፅሑና ለለዉ ሽግር የብሉ ክሓልፍ እዩ። ፀልማት ንባዕላ ክትል ትበርህ እያ። ህዝበይ ደሞ ኣብ ፅቡቅ ደረጃ ክበፅሕ እዩ። ኣብ ስደት ለለና ደሞ ዓድና ኣቲና ህዝብና ብለለና ዓቕሚ እንትን ክንገብር ኢና። ኣጆኺ እስታስ ጅግና ጓል ዞም ጀጋኑ፣ ጂጂ ጅግና ጓል ዞም ጀጋኑ፣ ኣበባ ሚዚ ኩልኽን ጀጋኑ ኢኽን ቀፅላሉ። ብጣዕሚ ኢና ንፈትየኪ፣ ብጣዕሚ እየ ዘኽብረኪ ኣነ ንባዕለይ። ኩልኽን ኣጆኽን በርትዓ። እሺ ዝሓፍተይ፣ ኩልኹም ኣብ ከባቢኹም ዘሎ መንእሰይ ኩሉ ኣንቅሕዎ። በቃ ፀላእትና ክንፈልጥ ኣለና። ድሕሪ ሕጂ ምዕሻው የለን። ሓራይ መዓሪ፣ ሓራይ ፅቡቅ ዳወል፣ ሓራይ ዝሓፍተይ ሰላም ትበክላ። ይስማዓዮ ሰልጠነ መዓት ትግራዋይ ነቂሑ ከም ቀደም ከይመስለክን፣ ከም ቀደም ይመስለክን ውሕጅ ይወስደክን በልለይ ንገርዮ። ኣብዚ ዘለና ሓደ መንእሰይ ንምንታይ ዶ መሲልክ ሕጂ ዳዕገርጉሩ ወላ ሕጂ ኣብዚ ኮሜንት ሪኦ ኣለኹ ንኣበባ ሲንታል ክፀውዕኪ እንዲዮም ድብልኹ ደለዉ። ዋይ ጉድ ረኺብኪ እማ ኣበባ ደኣኒ እታ ፌስቡክ ምስ ተኸፈተትም እኮ ክመፅእ እየ። ፈቲኹም ፀሊእኩም ኣነ ኣዴኹም ኢላ ባርያ፣ ፈቲኹም ፀሊእኩም ኣነስ ክመፅእ እየ በሉ። እታ ፌስቡክ ድኽልክለኒ የለን። ግን ክገርመኩም ተስፎም ዋላ ካልኦትም በዓል መወከርያ ድዮም መንከሽከሽ መንቀርቀር ንጥቕሞም ንገዝኦም ከማምቑ ና ብኸመይ መገዲ ከዓ ንትግራዋይ እንደገና ኣብቲ ደቂስዎ ናይ ቀትሪ ድቃስ ደቂሱ ደሎ ብዙሕ ኣለዉ ሓደ ሓደ ንዕኦም ከማን ንኸምኦም መሳርሒ እንዳተጠቐመ ሕጂ ከማን 600 ዶላር ደልያ ኣለኹ እንዳበለ ሽሙ እንዳቀየረ ኣብ ቦትኡ እንዳቀየረ እኮ እዩ ድመፅእ። እዚ እመንኒ ንሰልጠነ 600 ዶላር ደልየ ኣለኹ ድበሎ እንደገና ኤርትራዊ ኣነ 100 ፐርሰንት እርግፀኛ ኤርትራዊ ንድራር 600 ዶላር ኢሉ ንሰልጠነ ድህብ የለን። ክንደይ ኤርትራውያን ንሰልጠነ ንባዕሉ ሲ እዚ መደናገሪ ኢሎም እዮም ዝፀልእዎ ኤርትራውያን። ምክንያቱ ዓዱ ክሒዱ ኣብ ዓዱ ከዓኒ ናይ ሕሶት ቀሺ፣ ፌክ ቀሺ፣ ከምዚ ሕጂ ፌክ ትግራዋይ ኮይኑ ንተጋሩ ድብፅብፅ ዘሎ ኣብ ዓዱ ብዙሕ ስራሕ ሕማቅ ታሪክ ሰሪሑ እዩ መፅዩ። ብወንጀል እዩ ዝሕተት። ቀሺ ክኸውን ኢሉ ናይ ቀሺ ብዙሕ ነገራት ብዙሕ ነገር ሰሪቁ ዝመፀ መጭበርበሪ ስለ ዝኾነ ኤርትራዊ ሓንቲ ቀያሕ ሳንቲም ድህቦ የለን። እንታይ ደኣ ንዚ ምስኪን ትግራዋይ መንእሰይ ወደይ ኣሎ ኣብዚ ክነእትዎ እሞ ድሕሪ ቅፅል ኢኻ ኣባ። ሰላም ሰላም ኤፍሬም፣ ስማዕ ኣለኻ? ከመይ ኣምሲኹም? መጀመርታ ጽቡቕ ስማዕ ኣሎ ድምፀይ? እወ ጽቡቕ ይስማዕ ኣሎ። ጽቡቕ እምበኣር ከይንዋሕኹ ናብ ጉዳይ ክኣቱ መጀመርታ ክብርቲ ኣዴና ከመስግነኪ ይፈቱ ንኣበባ ከዓ ጋሻ ጌርኪ ስለ ዝዓደምክልና። ኣበባ እንድሕር ትሰምዓኒ ኣላ ግን ኣነ በቃ ኣነ ዋላ ሓንቲ ማለት ኣነ ነቒሐ እንደ ካብቶም ዝነቐሑ ተጋሩ ስለ ዝኾንኩ ዋላ ሓንቲ ኣነ ግን ነዚ ዘይነቐሐት ኣብዚ ላይቭ ዘሎ ብፍላይ ዝከታተል ሓንቲ መልእኽቲ ኣለትኒ ማለት እዩ። ኣነ ከምዚ እዛ መልእኽቲ ክሕልፍ ከለኹ ብጣዕሚ ኣደኖ በቃ ውሽጠይ በቃ ከም ገለ ማለት ብጣዕሚ ሕማቕ ይስምዓኒ ኣሎ። ምክንያቱ ኣዴና ኡስታዛ ትብሎ ዝነበረት ኩሉ በብሓደ ይፍፀም ኣሎ። ልክዕ ከም ትንቢት ማለት እዩ። ኣነ ከም ትንቢት እየ ዝሓስቦ። ምክንያቱ ከምኡ መበሊ ክብርቲ ኡስታዛ ንምንታይ ኣብ ላይቭ ወፂኣ ሕጂ ድሓነት ትዛረብ ኣላ። ብጣዕሚ እዩ ዘሰክሕ እቲ ቪድዮ ምናልባት ክድምስሶ እያ ርግፀኛ እየ። ኣበባ ከዓ ኣትያ ሸር ተትገብሮ እውን ደስ ይብለኒ። እቲ ሕጂ ትዛረቦ ዘላ ብጣዕሚ ዘሕፍር በቃ ብጣዕሚ ከዓ ዘሰንብድ ማለት እዩ። ኣነ ሪከርድ ገይረ ኣለኹ እቲ ቪድዮ። ክሳብ ኪዱ ኪዱ ርሓቁለይ ኢላ መቸም ኣዋሪዳቶም። ሓቂ ኢኻ እንታይ ዘይገብሩ ኣብኡ ከይዶም። ተጋሩ ድዩ? እወ ኣሎ እቲ ቪድዮ ኣሎ። ሕጂ እውን ላይቭ ኣላ። እንኳዕ ረቢ ርእየና እዚ መዓልቲ እዚ። እወ ለመንቲ ኣትማናት ኪዱ ኣነ ህግደፍ ይሕሹኒ ኢሳያስ ንኣበባ እያ ከማን እንታይ ኢላታ ሲ ኣበባ ሲ ከምዚ ኢላ ሰሪቖኒ ብፍላይ እታ ጀርመን ዘላስ ከምዚ ኢላ ከምዚ ድስቲ ሰሪቖምና ገለ ኢሎም እዮም ዝዛረቡ። ኢሳያስ ድስቲ ኣይኮነን ሰሪቑ ሚሳኤል ተሰሪቑ ኢላ ተዛሪባ ኣሎ እቲ ቪድዮ ሕጂ ላይቭ እያ ዘላ። ኣልሓምዱሊላህ። እንኳዕ ሓጎሰኪ ኡስታዛ። ስደደለይ ኩሉ ምልኣዮ ሪኮርድ ግበሮ ከይደምሰሰቶ። በቃ ኡስታዛ ዜና ሓቂ ከውፅእ ከሎ ርኢካዮ ይውዕል ይሓድር እምበረ ሓቂ ከይተሸፈነ ይፀንሕን እዩ። ኣልሓምዱሊላህ እንኳዕ ከምዚ ኢላ ተቓልዐ። ከምኡ ጌርኪ ኣንቅሕልና። ኣነ ግን እብለኪ ኣለኹ ብሓቂ በቃ ንፍዕቲ ጅግና ተቓላሲት ናይ መጻኢት በቃ ልክዕ ከም ናይ ፖለቲካ ነቢ ኣዴና ተበልኩኺ እውን ይውሕደኪ ማለት እዩ። በቃ እዚኣ ክብል ኣትየ። ንህዝብና ድምፂ ንምዃኑ በቃ እሱ ንዓይ እኹል እዩ። እዚ ከዓ ዓቢ ዓወት እዩ። ምክንያቱ እዚኣቶም ኣሕዋት ኢና እንዳበሉ ጋና ነቲ ላይቭ ኣስምዕዮም ዶ? ኣስምዕዮም እቲ ላይቭ። ላይቭ ኣላ ዋላ ኣስምዕዮም እንዶ ደሓን ክግረሙ ትዛረብ ኣላ ብዛዕባ። ኦኬ፣ ክውላዕ እየ። ሕራይ፣ ሕራይ፣ ይጠቕመኒ። ኣይትሰምዕን ዘለኺ? ኦኬ፣ ጥንሒ በሊ። ግን ኣትማን እዮም፣ ኣትማን፣ ኣትማን ሕጂ ተፃዋርነተይ ትሕቲ ዜሮ እዩ። እዝንኽን ደጊፈ ፅርውርው ክሳዕ ዝብለክን ፌስቡክ ምሒልክን ክሳዕ ትገድፎ እየ ዝገብረክን። ኣዲ ብሊና እየ ኣነ። ሰጥ ኢልኪ ኸይዲ ማዳምኪ ከይትመፀኪ ካብዚ ረሓቕ ውፂ። ኣቑሑተይ፣ ኣቑሑትኪ ተሰሪቑኪ ኢሳያስ፣ ኢሳያስ ከዓ እሺ፣ እዚ እቲ ሓደ እዩ። ኦኬ። ሕጂ እዚኣ ንማንም ኣስላማይ ኣይትውክል። እዚኣ ናይ ፌስቡክ ኣመንዝራ። ሕጂ ትግራወይቲ ኢላ ሓፍ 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 ትብል ዘላ ትግራወይቲ ኣይኮነትን። ብኤርትራዊት ኢና ንፈልጣ ነርና። ኩለን እዚአን ተጋሩ ኢና ኢለን ወፂአን ኣብዚ በራዕራዕራዕ ዝብላ ዘለዋ፣ ኩለን ጴንጠን ዝነበራ ዋላ ኣስላም ኢና ዝብላ በራዕራዕ ዝብላ ዘለዋ፣ ፋሕ ፈንጣሕጣሕ ዝብላ ዘለዋ፣ ሕጂ ብኤርትራውያን ኢና ንፈልጠን፣ ብኤርትራውያን እየን ዝፍለጣ። ኣብ ሚድያ ይኹን ዋላ ኣብ ሚግሬሽን ብኤርትራውያን እየን ዝፍለጣ ነይረን። ሕጂ ተገልቢጠን ኣብ ልዕለይ፣ ኣብ ልዕሊ ኣይ፣ ኣይ፣ ሓሳዊ ኣሜሪካ ግደፍ ምትበለኒ። ተገልቢጠን ዓኺ ደምን መግልን ከሽነኪ ኣብ ቅድሚ ህዝቢ እየ ዝብለኪ ዘለኹ። ኮንትሮባንድ እያ ትሰርሕ፣ ብፀሊም እያ ትሰርሕ ኢልኪ ዝተዛረብክዮ ኩሉ ቪድዮኺ ዶኩሜንት ገይሩ ተታሒዙ። ክላጋ ገይሩ ዋጋ ከኽፍለኪ ከይትርስዒ። ኣነ ፋይናል ወዳእ እሞ ጉዳየ ተገልቢጠ ንዓኺ ደምን መግልን ከሽነኪ ኣብ ቅድሚ ህዝቢ እየ ዝብለኪ ዘለኹ። ኮንትሮባንድ እያ ትሰርሕ፣ ብፀሊም እያ ትሰርሕ ኢልኪ ዝተዛረብክዮ ኩሉ ቪድዮኺ ዶኩሜንት ገይሩ ተታሒዙ ኣሎ። እንታይ እቲ ኮንትሮባንድ ትገብሮ፣ እንታይ እቲ ብፀሊም ዝነብሮ፣ እንታይ እቲ ዝሰርሖ፣ እቲ ኣብ ልዕሊ ደቀይ ገይራቶ ዘላ እዚኣ ሰብ እዚኣ፣ ብፍላይ እቶም ኤርትራዊ እዋይ ሕሶት፣ እዋይ ሕሶት፣ እዋይ ሕሶት፣ እዋይ ሕሶት። እዚ ካብ ትጀሃረሉስ ነዊሕ ገይራ ሰልቺና ከማን ክገርመኪ። ድገብር ሳይነግር ከማን ኢሎሞ። ሓሳዊ ትብል እያ። ሰዓት ምንዝርና ብስጋ ምድቃስ ጥራሕ ኣይኮነን። ምንዝርና ማለት ብስጋኻ ስለ ዝደቀስካ ጥራሕ ኣይኮነን። ብመልሓስካ ትገብሮ ኩሉ ምንዝርና እዩ። ካብ ኣምላኽ ተሓቢእካ፣ ካብ ረቢ ተሓቢእካ ትገብሮ ዝመስለካ ኩሉ ምንዝርና እዩ። እዚ ሕጂ ንሱ እዚ ሕጂ ኤርትራዊት እኳ ትመስለና ነይራ ንዓና። ፈልጡ ዶ፣ ዘይ ኩሎም ሙስሊሚን ኤርትራውያን እዮም እኮ ሆ ሆ ሆ ኢሎም ኣብ ርእሶም ሰቒሎም። እዋይ ምስኪነይቲ፣ እዋይ ምስኪነይቲ፣ በቃ ተጸሊላ፣ ሕጂ ስረስኒ ተጸሊላ። ወፂላ ሕጂ ደኣ ፈሊላ እዩ ትብል ኣደይ፣ ፈሊላ እዩ ሕጂ ደኣ። ፈሊላ እዩ ሕጂ፣ ኻላስ ፈሊላ ድዩ ድበሃል? ጨሪሹ በቃ፣ እንታይ ሽሙ ኮይና። እቲ ተዓፂዋ እቲ ናይ ፌስቡክ እቲ ሸር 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 ሸር፣ ኣብ ትግራዋይ 4000፣ 10,000 ኮፍ ኢሉ ዝውዕል ዝነበረ ስኢናቶ። እሱ እዩ እቲ ሕማም። ኩሉ እንጀራ ተዓፅዩ፣ እንጀራይ ከይትዓፁለይ ትብለኒ ነበረት፣ ትዝክሪ? ሕጂ እንጀራ ተለኪቱ። ቀሽቀሽ፣ ሕጂ ኩሎም ብሓደ ኮይኖም እንታይ ሽሙ ይግበሩ፣ ካምፓኒ ይክፈቱ። ዋ፣ ክንደይ እኮ ቁም ነገር ዝሰርሕ እኮ ኣሎ እዩ ዝገርመኪ። ክንደይ ዩቱብ ዝሰርሕ። ኣነ ሕጂ እቲኣ ቲቲ ርኢኽያ፣ እታ ሓፍቶም ቲቲ፣ ብጣዕሚ ቁም ነገረኛ ቆልዓ እያ። ራእያ ኣብ ትግራዋይ ዘሎ ብዙሕ ሰሚዐላ ኣይፈልጥን፣ ግን ኣብ ትዛረቦ ቁም ነገራት ግን፣ ወላ ኣብ ሓቂ ዝገርመኪ፣ ወላ ንዓኺ እያ ተኸላኺላትልኪ። ብቐዳማይ ንሰልጠነሲ ንኣበባ ጓል ኣንስተይቲ ከምኡ ጌርካ ትፀርፋ ኢላ ንዑ ፀሪፋቶ፣ ስቱፒድ ኢላቶ። ዝገርመኪ ኣነ ብጣዕሚ ገሪምኒ። ምክንያቱ ጓል ኣንስተይቲ ንምንታይ ከምኡ ጌርካ ተናሽው ኢላ። ኣሎ ሓቀኛ ሰብስ ኣሎ እዩ፣ ተረዲእኪ? ንሕና ድማ ምስዞም ሓሰውቲ ከም በዓል እዚኣቶም ክቃልዑ ኢና እምበር፣ ፅባሕ ንግሆ እኮ ምስ ህዝቢ ኤርትራን ህዝቢ ትግራይን ዘለኣለም ተባኢሱ ክነብር ማለት ኣይኮነን። ፍፁም ኣይኮነን፣ ግን ኣብ ሰዓቱ፣ ኣብ ግዜኡ፣ ኣብቲ ንሕና ዝጥዕመና፣ ኣብቲ ንሕና ይቕረ ዝበልናሉ፣ ኣብቲ ንሕና ሰላም ክንደሊ ኢና ዝበልናሉ፣ ሙሽ ንስኻትኩም ሕጂ ኣዚዝኩምና፣ ሙሽ ሕጂ እንዳተቐተለ ህዝብና፣ እንዳሞተ እንዳፀመየ ህዝብና፣ ሕጂ በዓል ተስፎም ወፂኦም ዓገርገርገርገር ኢሎም ሲ በጃኹም ንሰላም ስበኩ፣ ወይ ድማ ምስ ወዲ ትካቦ ወፂኻ ደርፊ ደሪፍካሲ ንህዝቢ ትግራይ ሰላም ዘምፀኻሉ መሲሉካ? ኤፍሬም ወፂኡ ምስ ወዲ ትካቦ ደሪፉሉሲ ሰላም ኣምፂኡ ማለት ድዩ ንህዝቢ ትግራይ? እዞም ለቕለቕቲ ተጋሩ ወፂኦም ድማ ፀላእቲ ተብዝሑልና፣ ወላ ብሓንቲ ዶላር ወላ ብሓንቲ ኢሮ ይሓግዘና። ኣነ ካብ ኤርትራዊ ምውሳድ ኩሉ ህዝቢ ካልእ ዓለም ዘሎ ከይደ ገዛ ገዛ ክልምኖ የሕሸኒ። ለሚንካ ንሱሲ ንሓገዝ ንሕልና ኢሉ እኳ ይህብ። ካልእ ዝኾነ ካልእ ሕብረተሰብ ኤርትራዊ ግን ብልዓያ እሞ ትፍኣያ እያ፣ ብልዓያ ትፍኣያ። ፅባሕ ንግሆ ምሽ ኣነ ገይረልካ ምሽ ኣነ ብሊዐካ እዩ ክብል እምበር ካልእ ክብል ኣይኮነን። ጋና ድማ ሕጂ ኣይ ዕለት ኣይ እለት ትርእዮም ኣለኺ ወፂኦም ይብሉ ኣለዉ። ንሕና ተቓሊስናሎም። ትማሊ እኮ እዚኣ ቅንፊዝ፣ እዛ ቅንፊዝ እዚኣ ከምኡ ትብል ነይራ። ሳላይኩም ሞራልኩም ጠፊኡ ነይሩ። ዋ ሕጂ ከዓ ናብ ህግደፍ ከይዳ ኣላ። ዝቕበልዋ መሲልዋ እኮ እዩ ህግደፍ። ዋይ ስራሕ ሲኢኖም። ፈሊጥዋ እዩ ኩሉ ሰብ። ኣኽትኹ ኢሉላ እዩ፣ ጨኒቕዋ እዩ ሕጂ እዚኣ። እዚኣማ ንመን ሽሞ ንመልሰሉ፣ ንዓኣ ከዓኒ ክንምልሰላ እንዲና። መጀመርታ ግን እቲ ተስፎም ድብልዎ ስነ ስርዓት ክገብር ኣለዎ። ከምኡ ድኣምሰለ ንዓና ሽምና ካልዕለና። ንሕና ክቡራት ደቂ ክቡራት ተጋሩ ኢና። ካልኣይ ነገር ኣብ ደይ ቦታኻ ኣቲኻ ጥሉቕ ትብል ዘለኻ ወዲ ሰበይቲ ዝኾንካ ሰብኣይ ደዕበየካ ስነ ስርዓት ግበር ጥራሕ። ናታትኩም ሓደ ኢሮ ዝደሊ ሰብ የለን። ትግራዋይ ኩሉ ሃፍታም እዩ። ኩለና ሃፋትም ኢና። ንህዝብና ጥራሕ ዘይኮነስ ንናሃታትኩም ስደተኛ ኤርትራዊ ከማን ቀሊብናዮ ንነብር ኣለና። ዋ ንትግራዋይ ክትዋራዘይሉ ባዕልኹም ቀቲልኩምስ ባዕልኹም ተመሊስኩም ኣፍኩም ሓዙ ክትብሉና ደፋራት ክንነግረኩም ኢና። ስምዒ፣ ተቐፃሊ ድማ ኣላታ ስምዒያ። ስምዒ፣ ናይቲ ናሃትኪ ድማ እቲ ሸሓውንቲ ገለመለ ወሲድኩሞ ዝበልኪ ይመስል። ህግደፍ ይኹን ዋላ ደላይ ፍትሒ ንዓይ ተንበርክኽ ሓደ ንህዝብኺ መጀመርያ ንዑ ሓግዝ። ኣብዚ መፂኺ ካብ ንዓይ ትፀርፊ ክብረት ተዝህልወኪ ነይሩ ኣነ ኣይፅረፍን እየ፣ ተፈታዊ ኣይፅረፍን እየ። ክብረት ተዝህልወኪ ነይሩ በዓል ወዲ ንጉስ ኣይፅረፍን እየ። ብክልተ ሓዊ እንዳነደድና ንሕና ብክልተ ሓዊ እንዳነደድና። ጓለይ ከምቲ ፋልኪ ይግበረልኪ፣ ከምቲ ፋልኪ ይግበረልኪ፣ እስከኒ ከምቲ ትደልዮ ይግበረልኪ። ብጣዕሚ ዝገርም እዩ። እሳ ሕጂ እንታይ ድዩ መሲልኪ? ንሳ ዓንፆ ዓንፆ ንማዕፆ ይብሉ ዓበይቲ ክትርቱ፣ ዓንፆ ዓንፆ ንማዕፆ እዩ። ሕጂ ሕርቃን እዩ ዘለዋ፣ ኣይተሳኸዐላን እዚኣ ዕላማኣ። እዛ ጎፈንድሚ በቲላ በቲላ ስለ ዘይሰለጣ ኢላ እያ ከዓ በዚ ትግራይ ትዕወት ኢለ ኣይሰለጠኒ፣ ኤርትራ ትዕወት ኢለ ኣይሰለጠኒ ኢላ እያ ኣጥሐነት። ኣይሰለጠኪን፣ ሕርቃን ኣለኪ፣ ይርድኣና እዩ። ትግራይ ትዕወት በሊ፣ ኤርትራ ትዕወት በሊ፣ ኣይሰለጠኪን። ኩሉ ወላ ናብ ሂግደፍ ንሂግደፍ ብለካ ኣለኹ። ኣድሐነት ከም ብሓድሽ ተጠኒሳ ተወሊዳ ተትመፆም ሕራይ ይብልዋን። መን ክብላ ነዚኣ ፈሊጦማ እዮም። ሕጂ ደላትካ ኣማራጭ ኮቦርታ ምሕፃብ እያ። ኣድሐነት ኣነ ክነግረኪ ታራኺ እያ። ሕጂ ለምዘበን ኮቦርታ ምሕፃብ ናትኪ ተራ እያ። ሕፀብ ይኺዲ። እዚኣ ደላትኪ ሕጂ። ትግራዋይ ክሓፅብ ኣለዎ፣ ትሓፅብ ነይራ ኢልኪ ትግራዋይ ትሰሪሓ ትበልዕ ግን ጎፈንድሚ ኣይትልምንን እያ። ኣድሐነት ሕጂ ኮቦርታ ሕፀቢ በቃ። ካልኣይ ነገር ዓንፆ ዓንፆ ንተጋሩ ኣይትፃረፊ፣ ስነ ስርዓት ግበሪ። ነገሩ ስነ ስርዓት ዘይብላ ሕጂ ኣበይ ክመፃ እዚኣ ናበይ ክመፅእ ስነ ስርዓት ግን ሕርቃን ኣለዋ። ጨኒቕዋ እዩ። በቲ ተበለት በቲ ተበለት ምዃን ስለ ዝኣበያ ናይ መጨረሻ እዩ። እዚ ሕጂ ዝሓረቐ ሰብ ፍሉጥ እዩ፣ ኩሉ ፈሊጥዋ እዩ። ንኸምኡ ከዓ ዓቕሊ ፅበት እዩ። እቶም ካልኦት ከዓ ከም በዓል ተስፎም ከም በዓል ሰልጠነ ከዓኒ እሳቶም ከዓ ልክዕ ከምዚ ሕጂ ኣድሐነት ተዕገርግሮ ደላ ሓቢሮም እዮም ዘዕገርግሩ። ኦኬ፣ ክንእቱ። ሰላም ሰላም፣ ተዛረብ ስማዓኒ። ሰላም ክብርቲ ኣዴና ሓፍትና፣ ሰላም ዲኺ? ኣልሓምዱሊላህ፣ ከመይ ኣለኺ? ሰላም እየ፣ ፅቡቅ። እሺ፣ ኣነ ሓንቲ ሓሳብ ኣለትኒ። እሺ፣ ተዛረብ። እሱ ከዓ ንዓኺ ብጣዕሚ ኢና ንፈትወኪ፣ ብጣዕሚ ነኽብረኪ። ኣዴታን ሓፍትናን፣ ካባኺ ብዙሕ እንዲና ንምሃር። ኣይዋ፣ ሕጂ እዚ ሓደ ሓደ ኤርትራውያን ዝብልዎ ዘለዉ ከዓ ኣይምልከተኩምን ኢልናዮም እኳ ምስማዕ እንድዮም ኣብዩ ኣብ ፖለቲካና። ወላ እቲ ሓገዝኩም ኣይንደልየልኩምን፣ ሓገዝኩም ሲ ኣይንደልን፣ ያዕኒ ኣፍኩም ሒዝኩም ሱቕ በሉልና። ኣይዋ፣ ያዕኒ ንሕና ንትግራይ ንኸውን ኣይሰኣናን፣ ያዕኒ ንሕና ንህዝብና ዝኸውን ገንዘብ ስኢንና ኣይኮነን። እዚኣ ዓባይ መልእኽቲ ስምዕዋ። እዚኣ እታ ቀንዲ መልእኽቲ ንሕና ንብላ ዘለና። ኣብ ናይ ፖለቲካ ናይ ትእተው፣ ኣብ ናህና ኣይትእተው። ንሕና ሰብ ኣለዋ፣ ትግራይ ሰብ ኣለዋ፣ ምሁር ኣለዋ፣ በዓል ገንዘብ ኣለዋ። እዚ ምስኦም ተፀጊዑ ዝልቕለቕ ከዓ ይኺድ ናብኡ ይፀጋዕ። ትግራዋይ ኢሉ ንዓና ኣብዚ ኣይበፅበፀና። ንዑ ኢና መጀመርታ ክንቃለሶ ቅድሚ ንዓኣቶም እቲኣቶም። ቀፅሊ። እይዋ፣ በቃ ፀገምናስ ባዕልና ክንክእል ኢና። ኻላስ ህዝብና ሲ ካብ ኤርትራዊ ተፀባይ ኣይኮነ። ንሳቶም ንኣሕዋቶም ይሓግዙ። ፈቐዶ ሊብያን ፈቐዶ ገለን ዝንክርከት ዘለዎ ሓዎም። በቃ ንሕና ፀገምና ባዕልና ክንክእል ኢና። ኣፍኩም ሓዙልና ጥራሕ። ንሕና ሓገዝ፣ ንሕና እኮ መንገዲ ተዓፂና፣ ባንኪ ተዓፂና፣ መሕለፊ ስኢና ደኣ እምበር ገንዘብ ስኢና እኮ ኣይኮናን። ቤተሰብናስ ምሕጋዝ ኣይንስእንን ኢና። ስለዚ ሓገዝኩም ኣይንደልን፣ ወላ ተኣሽምኩም ኣይንደልን። ኣብ ናይ ባዕልኩም ሃገር ኣስተኻኽሉ፣ ናይ ባዕልኩም ፖለቲካኩም ናይ ባዕልኩም ተሳትፉ። ንሕና ብፖለቲካኩም ክንኣቱ ኣይንደልን፣ ወላ ፖለቲካና እውን ክንኣቱ ኣይንደልን። ወረገይ ክኣቱ ተበልኩ ናይ ይእትኹን እዮም ክነግረኪ፣ እሳቶም እኮ የሕልፍኹን። እዋ፣ ኣይንደልን። እንታይ ናይ ዓዶም ሰላም ዘይገብሩ፣ ንዓዶም ዘይሓገዙ፣ ንትግራይ ድዮም ሓልዮም ወላ ሕጂ? ንሳቶም እንድሕር ከምኡ ኮይኖም፣ ንሳቶም ብናይ መን ደም እዮም፣ ብናይ መን ተኣሽሙ ዓዲ ሰላም ክኾነሎም ይኸውን ንሳቶም ኣትዮም ስልጣን ክመርሑ? እይዋ፣ እቲ ደም ኣሕዋትና ንሰላም ንዓዶም ደኣ እምበር ንኤርትራ ደም ዝኸውን የብልናን። ንህዝቢ ትግራይ ዝፈስስ ደም የብልናን ንሕና። እይዋ፣ ዓድኹም ሰላም ተደሊኹም፣ እቲ ሕጊ ኣይተስማዕማዕኩምን፣ እቲ ስነ ስርዓት ኣይተስማዕማዕኩምን፣ ኣቲኹም ተቓለሱ። ኣቲኹም ተኳሽሑ፣ ከምቲ ትግራይ ኣትዩ ዝኳሻሕ ዘሎ ዓዲ ሰላም ከውፅእ፣ ሓራ ከውፅእ። ኢሳያስ ዝደልይዎ እዮም ኩላቶም። ኢሳያስ ንትግራዋይ ከጥፍአሎም ስለ ዝተሰአ ብጣዕሚ እዮም ዝደልይዎ፣ ዝድግፍዎ፣ ክወርድ እውን ኣይደልይዎን። ሓደ 2 ዶላር ደርቢኹም ብኡ ዝትካእ ደም ትግራዋይ የለን። ንስኻትኩም ኢኹም ኣጋዲምኩም ኣሕዋትና ዝሓረድኩምዎም፣ ንስኻትኩም ኢኹም ኣሕዋትናን ኣዴታትና ዝደፈርኩም። ንስኻትኩም ኣብዚ ሓደ ክልተ ኤርትራዊ 2 ዶላር 3 ዶላር ስለ ዘዋፅአ ዝርሳዕ ኣይኮነን። ሕጂ ከዓ ነቒሕና ኢና። ኣንቱም ሓደ ሓደ ተጋሩ ከዓ ኣቲኹም ነዘን ኣሕዋትና ዝቃለሳ ዘለዋ ለይትን ቀትርን ተፀርፉ ተብሉ ዘለኹም እንተኾነ ሓገዝ፣ ያኒ፣ ደገፍ ክንገብረለን ኣለና፣ ኣብ ጎነን ክንከውን ኣለና። ሙሽ ኣቲኹም ንሳቶም ክፃረፉ፣ ንሳቶም ግልፅ ግልፅ እዮም ዝብሉ። ትማሊ ነኒ ባዕላ ኣለና ትግራይ ዝላ ዝነበራ፣ ሕጂ ከዓ ተመሊሰን ተጋሩ ይፃረፋ ኣለዋ። ንሳቶም ከምኡ እዮም፣ መዕለቢ የብሎምን ኸላስ። እዚ ርኢኺ ፃማ ናይ ተቓለስትና ንባዕሉ ርኢኺ ወፂኣ ሕጂ ምፅራፍ ምጅማራ በቃ ሓሳዊት ምዃና ዘረጋግፅ። ቅድሚ ሕጂ እውን ትግራይ ትዕወት ዝብል ነበረት ንገንዘባ ክትእቱ፣ ጎፈንድሚ ስለ ዝኣበናያ፣ ጎፈንድሚ ክትቅበል ክትልምን ስለ ዘይገደፍናያ፣ ንሳ እዚ ኩሉ ዓመታት ክትፃረፍ ከላ ትግራዋይ ተረዲእኪ፣ ሓደ ኤርትራዊ ወፂኡ ትጋገይ ኣለኺ፣ ህዝቢ ትፃረፊ፣ ፅልኢ ትንዝሒ ዝበላ ሰብ የለን። ኣብዚ ዓዲ 4 ዓመት ሕተትዮ፣ ማንም ዝሰምዓ ዝነበረ ብዛዕባ ትግራዋይ ኩሉ ኣሎ እዩ እቲ ቪድዮታታ ክነግረኪ። በቃ ንእዝንኺ ክትሰምዕዮ ዝሕመካ ዘረባ እያ ትዛረብ ነይራ። ብዕልግቲ መልሓሳ ኣብ ትግራዋይ ዝነበረ ብምሉኡ ኣብ ትግራይ ጀኖሳይድ ተኣወጀ ድማ ብምሉኡ ተዛሪባትሉ እያ። ኪዱ ቪድዮታታ ከይድኩም ስምዕዎ። እንታይ እንታይ ከም ዝግበር ኣብ ትግራይ ተዛሪባቶ እያ። ተዛሪባቶ እያ። ሓደ ኤርትራዊ እንኳን ንሳቶም ኣይ ብትግራይ ገይሮም መፅኦም ዝኩሉ ትግራዋይ ጥርሖም መፅኦም ጥራሕ ጫምኦም መፅኦም፣ ክንደይ ስለ ዝተቐበሎም ኣብ ኣውሮፓ ምስ ኣተዉ ዘይኮነን ትግራይ ዝፃረፉ በሊዖም ሰትዮም መፅኦም። ብምንታይ ድዩ ሓሊፉ? ማንም ኤርትራዊ ብምንታይ ድዩ ሓሊፉ? ብትግራይ መሬት ትግራይ ረጊፁ እኮ እዩ ሓሊፉ። ክንደይ ታሪክ እዩ ወረደይ ክኣትዋ ከለዋ ካብ ኣስመራ ናብ ትግራይ፣ ሸበጥ ሸበጥ ገይረን መፅአን ክንደይ ታሪክ እዩ ዘሎ እኮ ክንደይ ሰብ እኮ። ኣነ ንባዕለይ ይፈልጥ እየ። ስሞም እኳ እንተዘይጠቐስኩ ኣነ ክንደይ ኤርትራዊ ይፈልጥ እየ። ክንደይ ሰብ ተቐቢልና ኢና። ስለዚ ንሕናሲ ክንዲ ዘኾለስና ኢድና ተነኸስና ኮይና እንዳሃለናስ ተመሊሶም ከዓ፣ ንሕና ን1 ዶላር 2 ዶላር ክንሕግዝ ማንም ትግራዋይ ንትግራዋይ ዝበለ ይኣክል እዩ። ንሕና ሓገዝ ካብ ኤርትራዊ ንፅበየሉ መንገዲ የለን። ስለዚ ኣፍኩም ሓዙና፣ ኣብ ፖለቲካና ኣይትእተዉ። በቃ ኣብ ነገርና ንሕናሲ እቲ ብዓዲ ዘሎ ሓውና ኣሕዋትና ፈቐድኡ በረኻታት ይኳሽሑ ኣለዉ። ንሕና ኣብ ዝኾነ ድምፂ ንኣሕዋትና ክንከውን ኢና። ካባኹም ላ ድምፂ ኣይንደልን፣ ወላ ገንዘብ ሓገዝ ከማና የድልየና። ሓቂ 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 ደገፍቲ ተዝኾኑ ደኣ ነዚ ኩሉ ትግራዋይ ንዓዱ ዝሰርሕ ዘሎ ደኣ ንሳቶም መናሽዎም መዓሉ መስለኪ? ሕልፊ ተጋሩ ኮይኖም ከካፍኡ ዘሹምና ክቡና፣ እዎ፣ ካብቲ ትግራዋይ ንላዕሊ፣ ሓሰውቲ ኣሎ እኮ ክንደይ ኤርትራዊ ኣፉ ሒዙ ፀግዒ ሒዙ እኮ ክንደይ ሰብ እኮ ኣሎ እዩ። እዚኣቶም ግን ክቃልዑ ዘለዎም ነዚ ኩሉ ህዝቢ ዘባልዕዎ በዓል እዚኣቶም እዮም። ተዋሪዶም እዮም ከዓ በቃ መዓልቶም ኣኺሉ እዩ ክነግረኪ። ማንም ዋላ ኤርትራዊ ዋላ ትግራዋይ ዝሰምዖም ድሕሪ ሕጂ የለን እዩ። ችግር የብሉን። ንሕና ከዓ ብቅልፅምና፣ ውሕስነትና ክነረጋግፅ ኢና። ሕጂ እውን ሰላም ኣሕዋትና፣ ሰላም ዓድና፣ ሰላም ረቢ ይግበረልና። ኣሜን ኣሜን። ኣቶም ሓደ ሓደ ተጋሩ ከዓ ስነ ስርዓት ግበሩ። ከምዚ ኢሉ ንትግራይ ንዓዱ ዝቕንቀን ሰብ ምስ እቶም ሓደ ሓደ ንትግራይ ትግራይ ትስዕር ትግራይ ትስዕር ስለ ዝበሉ ወፂኹም ኣዴታትናን ኣሕዋትናን ኣይትፃረፉ፣ መልሓስኩም ሕፈዙ በጃኹም። ኣብ ዓድና ዘሎ ተኣሽሙ ይኣኽለና፣ ህውከት ይኣኽለና፣ ሸቕላ ናይ ወለድና፣ ሸቕላ ናይ ኣሕዋትና ይኣኽለና። ስለዚ ንሕና ደዓ ኢና ክንገብር ዘለና። ንዓድና ኢድ ብኢድ ኮይና ኢና ክንሕግዝ ዘለና። ናይ ኤርትራውያን ሓገዝ ኣይትፀበዩ፣ ኣየድልየናን። ንሳቶም ካብቲ ዝሕግዙና ንላዕሊ ዘጥፍኡና እዩ ዝበዝሕ። ናይ ብሓቂ። ስለዚ በጃኻትኩም ሰላም ግበሩ። በጃኻትኩም ከዓ ኣዴና ስውዓት ከዓ ብጣዕሚ ኢና ንፈትወኪ፣ ብጣዕሚ ነኽብረኪ። ሓፍትና ኣበባ ጂጂ ኩለኽን። እሺ ዝሓፍተይ። ጎብዛ። ኣነ ጓልኪ ስውዓት ካብ ጅዳ እየ። እሺ ዝሓፍተይ፣ ጓልኪ ስውዓት የቐንየለይ። ሰላም፣ ብጣዕሚ እየ ዘመስግነኪ። ይድውሉ ስለ ዘለዉ ክንእቱ እሞ ሓደ ክልተ። ዓጥሮ ሞት እዩ በፂሕዎም ዘሎ። ትጀሃረልክላ ኣነ እየ መልሓሰ እየ ከምዚ ወገለ እየ ከምዚ ትብል ኣላ። እዚኣ ጠፊኣ ዝነበረት ሰብ ክንደይ ጌራ ካብ ዘይትድውል። ሰላም ሰላም፣ ኣለኺ ዲኺ ደኣ? ነዊሕ ጌርኪ ካብ ዘይርእየኪ። ኣልሓምዱሊላህ፣ ደሓን ዲኺ? ጽቡቕ፣ ኣልሓምዱሊላህ። ሰላም እየ፣ እግዚኣብሔር ይመስገን። ብዙሕ ጌርኪ ኣተኽን ኢኺ። እወ፣ ኣተኽን። ማለት ጸሊም ከም ትሰምዕኒ ተስፋ ይገብር፣ ከይዓጸኽኒ። እሺ፣ ብዛዕባ ምንታይ እዩ? ሰዓዳ ልክዕ ከም ኣቦ ሰለቀ ብርሃን ኣቦና ኒኡ ናይ ኦርቶዶክስ እንትን መምህርና። ንስኺ እውን ናይ ሙስሊም መርዒት ንመጀመርያ ግዜ ብክርስትና ንስኺ ኢኺ ተምህሪ ማለት እዩ። ግን ኤርትራ ስለ ዝፀረፈት ኢልኺ ኣበባ ትፈትውያ ኣይትኽእልን። እሺ፣ ኣበባስ ብውሽጢ እውን ምኸርያ። ትግራይ ልፈትያ ተኮይነ ንትግራይ ለፅርፍ ነገር ክገብር የብለይ። ንትግራይ ለፅርፍ እሞ ሕጂ ንኤርትራውያን ስለ ተፃረፍና ድዩ ሕሚምኪ? እንታይ ደኣ ንኤርትራውያን ስለ ተፃረፍት ሕሚምኪ? እንታይ ደኣ ሕሚምኪ? እወ። እሺ፣ ደሓን ደሓን፣ ንሳ ናይ ባዕላ ታሪክ ካልእ ግዜ ብዙሕ ኢንፎርሜሽን ስለ ዘሎ ክነምፅኦ ኢና ኣፀቢቕና። ብዙሕ ነገር ተረኺቡ እዩ ድሕሪኡ ከዓኒ ንሱ ረስዕዮ ደሓን እዩ። ኣብዚ ናይ መዳ ተጋሩ ሰምዖ ቅርስና ምርስና ታሪክና ይጠፍእ ኣሎ። ቅርስና ንቀባበል። ኣብ ትዊተር ኩሉ ሰብ ይልእኾ ኣሎ። ኣብ ትዊተር ኣብቲ ቦትኡ ሰብ ዝገብርዎ ዘለዉ ከዓ ሰብ ኩሉ ይሰርሓሉ ኣሎ። ምክንያቱ ኣብ ፌስቡክ መፂኺ ብዛዕባ እንታይ ሽሙ ናይ ቅርሲ ዝግበር ዘሎ ኣብ ትዊተር ኣትዩ ኩሉ ይጓየ ይሰርሕ ኣሎ። ተረዲእኽኒ? ሕጂ እወ፣ ኣገዳሲ ናይ ግድን ይሸጥዎ ኣለዉ። እቲ ቅርስታትና ሰሪቖም። መን እዮም እዚኦም ርኢኺ? ኤርትራውያን እዮም። ኤርትራውያን ስለ ዝኾኑ ነዚ ንዕኦም ዝከላኸል ዘሎ ትግራዋይ ኤርትራውያን ዝገብርዎ ዘሎ፣ ሰምሓሩ ኮይኖም ዝገብርዎ ዘሎ። እንታይ ሓሊፉና? እንታይ ሓሊፉና? ፀርፊ በቃ ፀርፊ። እሞ ንሱ ድዩ ኣሕሚሙኪ እንቲ መዓረይ? ንዕኦም ተፀሪፎም ድዮም ኣሕዚኑኪ? ፀርፊ ኣነ ኣየሕመመኒ፣ ግን ንተጋሩ ዝውክል ነገር ኣይንግበር። ስምዒ እንዶኒ፣ ዋ፣ ስምዒ እንዶ፣ ተጋሩ እስኺ ከመይ ዓይነት ሞዴል ትርእዮም? ኩሉ ትግራዋይ ቀደም ዝነበረ፣ ትግራዋይ ሕጂ ዘሎ፣ ትግራዋይ ኩነታት ዘሎ፣ እዚ ብሓደ ዝምግምገም ኣይኮነን። ንሕና ንፈልጥ ኢና ናይ ትግራዋይ ስነ ልቦና። ፅንሒ፣ ስምዕኒ፣ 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 ስምዕኒ እንዶ። እወ፣ ብሎክ ክገብሮ እውን ይኽእል እየ። ስምዕኒ እንዶ፣ ሕጂ ኣነ ብሎክ ኣይገበርኩን ዘለኹ፣ ሰምዓት ኣለኹ፣ ኣነ ስምዕኒ። ክምልሰላ። እስኺ፣ ኣነ ኦኬ፣ ክምልሰላ ደሓን ክምልስላ ኢኺ። እስኺ ኤርትራዊ ተፀሪፉ ዘሕምመኪ ብሰዓት እዚ እንድሕር ኮይኑ፣ ፀገም የብሉን። ከድኪ እስኺ ወፂኺ ትከላኸልሎም ትኽእሊ ኢኺ። ተኸላኸልሎም። ንስኺ ተኸላኸልሎም። ያ። ክነግረኪ ሰዓት ሓፍተይ። ያ። ኣነ ንዓኺ ተፃሪፍኩና ይበልኩ። ክነግረኪ። ኣነ ተፃረፍኩሞ፣ ኣነ ይፃረፍን እየ፣ ቀዳማይ ነገር ኣይፃረፍን እየ። ኣነ መጀመርያ ዝበልኩ ንኣበባ፣ ኣበባ ትግራይ ትፈትያ ተኮይና፣ ትግራይ ትሓልየላ ተኮይና። ዋይ፣ ከመይ ገፃ ትከወል ወይ ኣነ። ዝሸጥ ፀብሕስ ንተጋሩ ይዓብስ ዶ ይኾን ይጠቅም ዶ ይኾን? እሱ ክትምልሰልኪ እያ ባዕላ። ይጠቅም ዶ ይጠቅም ግን ኣነ ዝብለኪ ዘለኹ ስምዕኒ፣ ንሳ ትፃረፎ ወይ ድማ ትጥቀመሉ ዘላ ፀርፊ ብቀዳማይ እውን ኣልዒልናዮ ነርና ኢና። እቲ ህዝቢ ትዛረቦ ዘላ ህዝቢ ብከምኡ ዓይነት ስለ ዝርድኦ እያ ተብፅሐሉ ዘላ። በቲ ቋንቋ ናቶም ኣረዳድኣ ጌራ ትርድኦ። ኩላና ነንበይና ኢና። ጂጂ ካሊኣ፣ ሱዓድ ካሊኣ፣ ኣበባ ካሊኣ፣ ሚዙ ካሊኣ፣ እቲ ሓደ ካሊኡ ኩሉ በብናቱ የበርክት ኣሎ። ስለዚ ኤርትራውያን ፀሪፋቶም ኣበባ ኢልክሲ ኣይትሕመሚ። ካብኡ ንላዕሊ ገይሮምና እዮም ንሳቶም። ምሽ ዶ ፀርፊ ስምዒ እንዶ የፅኑትና ኣለዉ፣ የፅኑትና ኣለዉ። ከምዚ ኢልካ ወፂኻ ክትዛረብ ኣብዚ ሰዓት እዚ ክነግረኪ ትግራዋይ ንፅንተት እንዳሰርሑ ንሳቶም ንስኺ መፂኺ ንኤርትራውያን ስለተፀረፉ ኣይ ባህልና እንዶ ኣይ ስነ ልቦና እንዶ ክነግረኪ ንሕና እሳቶም ተዝኾነ ነይሮም ኣብዚ ኤሮጳ ኮይኖም በብገዛና መፅኦም ምቐተሉና ነይሮም ክነግረኪ። ኤርትራውያን ኣብ ቦታና ተዝኾኑ ምቐተሉና ነይሮም። ንሳቶም ሃባና ይኾኑ ንሕና ዘይትገብሩ ንፀርፍ ኣለና ግን ጨካናት ኣይኮናይ። ስምዒ እንዶ ንሕና እሞ ስምዒ እንዶ ንሳሲ እምበሺ ናይ ኣበባ ዘረባ ፀርፊ ተሰሚዕክዮሲ መስሓቅ እዩ ዝበዝሕ ከማነይ። ኣፀቢቕኪ ዝተውዕልሉ እሞ ምስቲ ናታቶም ፀርፊ ኣወዳድርዮ ኣይራኸብን እዩ ከማን ክነግረኪ። ንምንታይ እሞ ናብ ፀላእትና ነወርድ? ንምንታይ ምስ ንኣቶም ምስ ሓደ ንክንኾንስ ንፅዕር? ዋ እንታይ ድዮም TDF እንታይ ይገብሩ ኣለዉ? ስምዒ እስከ TDF እንታይ ይገብሩ ኣለዉ? ንዑ ቅተሉና ኢሎም ድዮም ዝቕበልዎም ዘለዉ? ንዑ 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 ኣብዚ ኣለና ንዑ ቅተሉና ድዮም ዝብሉ ዘለዉ? ዋ ኣጥዒሙኒ ኢልኪ ዲኺ ከምኡ ኢልኪ ትዛረቢ ዘለኺ? ኣነ ፈልጥ እየ። እዋ እሞ እንታይ ደኣ ክትብል ዘለኺ? እሞ ኣብኡ እኳ ዝኳሻሕ ዝቃተል ዘሎ ሲ ኣብዚ መፂኹም ዘረባ ተጠቒምኩም ኢልኪ ትዛረቢ ኣለኺ? ዋ ኣይተሓዝለይ። ንዓቶም ናቶም ዘሕምመኪ እንድሕር ኮይኑ ወይ ሰብኣይኪ ኤርትራዊ ክኸውን ይኽእል ወይ ትውልዲ ኣለኪ ወይ ገለ። ኣብ ሰዓት እዚ ግን ንሕና ሓደ ትግራዋይ መፂኡ ንኤርትራውያን ዝከላኸል ንዓና በቃ ልክዕ ካብኣቶም ኣይፍለን እዩ። የቐንየለይ። ቻው። ኣነ ክምልሰላ ክምልሰላ ሓንሳብ ግደፍያ። መልስላ ውላ ትሰማዕ ኣላ መልስላ። ኣብዚ ምፅናሕ የድልያን ሰምዓክላ። እዛ ጓል ዝነበረት ብመጀመርያ ንዓይ ተፃራፊት ድያ ገለ ትብለኒ ደላ። ብመጀመርያ ኣንቲ ንባዕልኺ ንነብስኺ ኣሕሲርኪ ንህዝቢ ትግራይ ተሕስርዮ ደለኺ ሕስርቲ ክነግረኪ። ብመጀመርያ ህዝቢ ትግራይ ኣያ ደይብሉ፣ ተኸላኻሊ ደይብሉ፣ ምስኪን ህዝቢ ትግራይ ተጣባቂ ደይብሉ ክተትርፍዎ ምድረ ዕሱባት ኤርትራዊ ሓቂፍክን እንዳሓደርክን ምድረ ጨማልቕ ከማኽን ዝኣምሰለ እዩ ንህዝቢ ትግራይ ደራኽሶ ዘሎ ኣንቲ ርኽስቲ ክነግረኪ። ህዝቢ ትግራይ ኣያ ኮይኑ፣ ጋሻ ኮይኑ ንህዝቢ ትግራይ ተጣቢቁ ኣንሕና ተጋሩ ህዝብና እንዳተደፈረ እንዳሞተ ኢልና ስለተዛረብና ናህና ፀርፊ ተሰሚዕኪ፣ ዋይ ኣንቲ ሽንታም ክነግረኪ። ህዝቢ ትግራይ እንዳተጨፍጨፈ በዓል ሰልጠነ ክልምኑ ከለዉ ኣብ ገዝኡ ከድኪ ካብ ተጨብጭቢ ዝሓረደኪ መሊስኪ ካብ ትድግፊ ኣሕና ደኣሞ ንህዝብና እኳ ኢና ክስታይ ኮይና ኣይ ናይ ኤርትራዊ ሲ እንታይ ኢልና ሕማቅ ተፃሪፍና ብዘካ እቲ ግብሮም ንነግሮም ዘለና። ኣንቲ ደይ ከምዚአን እንዳዋርዳና ጥርምዝቲ። ሕጂ እዚኣ ሓደ ውሽማ ኤርትራዊ ክህልዋ ክእል ጓሓፍ እዚአን እንደ እንዳዋርዳና እዚአን ረሳሓት ከምዚ ጌርካ ትነግረን ዋይ ቦታ ሂብክያ። ከምዚአን ዝኣምሰላ ገርፈጣት ረሳሓት ከዓ ክንገራ ጥራሕ እዩ ዘለወን። ጓሓፍ ልኽቲ ወላ እቲ ድምፃ ንባዕሉ ለኻት ፈዛዝ ፈዛዝ ጓል ፈዛዝ ኣይታድልየናን እየን። ፈዘዘዘዘዘዝ እንዳበላ ላህዘዘዘዝ እንዳበላ ምስ ኤርትራዊ ኣብ ሕቆፋ ገለ ገብራ ሽዑ ኣብዚ መፅአን ንዓና ኣብቲ ናታተን ምፍዛዝ ከደንዝዛና። ኔቨር ኔቨር። ከማኽን ዝኣምሰለ ፈዛዛ ኣየድልዮን እዩ ንህዝቢ ትግራይ። ንህዝቢ ትግራይ ኣብዚ ሕጂ ሰዓት ሓዊ ሓዊ ዝጨኑ ንሌባ ንመጭበርበሪ ንሰራቂ ልክዕ ልክዑ ዝነግር ኣንትን ሙሽሙሻት ከማኽን እዩ ዘዋርደና። ነዛ ምሽምሽቲ እዩ ንሕጂ እዛ ኣትያ ዝነበረት ምሽምሽቲ ክትንገር ኣለዋ። ኣፋ ክትሕዝ ተሰተሪ ዋ ደይተሓፍርካ ንዓይ ክትፀርፊ መብቲ የብልክን ሞራል የብልክን ርኽስቲ። ከማኽ ዝኣምሰለ ህዝቢ ትግራይ ደራኽሱ ከኡ ደለኽን ገዛ ገዛ እንዳ ኤርትራውያን እንዳኸድክን ውሽማ ኤርትራ እንዳሓስክን ረሳሓት ክንነግረክን ኢና ጓሓፋት። ገና ወረገይ ገና ብናተይ ብባዕለይ ፌስቡክ ክመፅእ ተፀበይ መዓልትኺ ማለት እዩ። ስለዚ ንህዝቢ ትግራይ ከምዚአን ወዲ ከምዚአን ኣብ ናይ ምንሽሙ እንዳኣተዋ ኣብ ናይ መቦከርያ ስልጣንያ ዳጣቃዓ ድውዕላ እዚአን እየን ኩለን ውሽማአን ኤርትራዊ ኣነ ክነግረኪ በፂሕናዮ ኢና። ስለዚ እዚአን እየን ከዓ ንዚአን ንትግራይ ኣይውክላን። ኣንሕና ግን ንትግራይ ንውክልን ፈረቓን ንህዝቢ ትግራይ ተጣቢቕና ንመጭበርበሪ ንቀታሊ መሊሱ ዝሓረደና 1 ኢሮ ሂቡ 50 ካባና ዝልምን ኣየድልየናን እዩ። ብርእስኺ ተተኸሊ ይብለኪ ሕጂ ኣቲኺ ዝነበርኪ ብርእስኺ ተተኸሊ ኣንቲ ጓሓፍ። እዚ ጌርና ንነግረን እንታዴአን ከምፃ እዚአን ጓሓፋት ተዋሪደን ኣዋርደኻ ምሳኻትክን ትግራወይቲ ክፅዋዕ ሓፊረ ጓሓፋት። ኣነስ ጓለይ ህዝበይ ክትንከፍ ዘይፈቱ ህዝበይ ክበኪ ዘይፈቱ። ስለዚ በዚ ዝፀልአኒ ትግራዋይ ታለኻ ከምዚ ትግራዋይ ይፀልአኒ እዩ። ንዓይ ዝፀልአኒ እዘን ውሽማ ዝሓዛ ጥራይ እዘን ዲቃሉ ተደቀላ ጥራይ። ፅሩይ ትግራዋይ ከምዚ ከማይ ብዙሓት ኣለዉ ፈልጥ እየ። ስለዚ ከማኺ ዝኣምሰለ ገርፈጥ ተሰተሪ ጥራይ። ዲቓላኺ ሒዝኪ ውሽማኺ ሒዝኪ ተሰተሪ እየ ድብለኪ። ስነ ስርዓት ትገብሪ ጓሓፋት። እዚአን እኮ እየን ንህዝቢ ትግራይ ዘይተቆርቆራት። ናህና ፀርፊ ፀርፊ ከ ኣይኮነን፣ እቲ ልክዕ ነጊርናዮም። ፀርፊ ሰልጠነ ዝፃረፎ ዝነበረ እሱ እዩ ፀርፊ። ኣንቲ ወራዳ ኪዲ። ፀርፊ ደይ ናትና ደይ ታሪክና ደይ መንነትና ድበና ዝነበረ ከም ሰልጠነ ዝዛረቦ ፀይቂ ስራሕ እሱ እዩ ፀርፊ። ናተይ ግን ብዛዕባ ህዝበይ እየ ተጣቢቀ፣ ብዛዕባ ዓደይ። ዋይ ማይ ኩና እዚአን ክውለዳስ ጓለይ ከመይ ኣዲአን ጓለይ ፋ ተሓሪአን እየን እዚአን ተወሊደን ዘይኮና ተሓሪአን እብለክ ኣለኹ። ኣደይ ንዓይ ወሊዳትኒ፣ ንዚአን ከምዚአን ከዓ ሓሪኣተን። እዚ ኣኽላ እዩ። ያ ሓንቲ ሓፍትና ክትዛረብ ደልያ ኣላ። ፅቡቅ ተዛረቢ ዓውልቲ። ሳዕደያ ከመይ ውዒልክን? ከመይ ውዒልክን? ንኤርትራውያን ደገፍቲ ኮይኑስ ይትረፈና ብላ ፀኒሐ እሞ ይኣኽለና። ንሳቶም ዘልዛል መልሓስ ስለ ዘለዎም። ኤርትራውያን ደገፍ ኣይሕረና፣ ንባዕልና ጨፍጪፎም ስጋና በሊዖም ዓፅምና ቀጥቂጦም ስጋብ ኣብይዎም እዩ። ኣበባ ትኾነት ትኽክል እያ ዘላ። ከማኽን የብዝሓዮ። ከማኽንሲ እግዚኣብሄር ኣምላኽ የብዝሓልና። ሓንቲ ግን ንወለድ ሰብ ይውለድ ኣይውለድ ክንደይ ኣሎ ከዓ ተወሊዱ ወይ ከዓ ሓዳረን በቲና ክንደይ ተጋሩ ሓዳረን በቲና ናብ ሕዳር ከይትርስዓ ክብለክን ደልየ እየ። ክንደይ ተጋሩ ጀጋኑ ኣለዋ። ሓዳረን ኩነታት ምስ ተጀመረ ብትን ኣቢለን ምስ ትግራይ ህዝባ ኮይነን። ምክንያቱ ሓዳር ጥራሕ ኣለ። ንሕና ዓድና ከይሃለና ክብረት የብልናን። ዓዲ ዘይብሉ ሰብ ክብሪ የብሉን። ህዝቢ ዘይብሉ ሰብ ክብሪ የብሉን። ሓዳር ምስ ትግራዋይ ተመርዒኹም ትፋትሑ እኳ ኢኹም። ቅድሚ እዚኦም በላዕቲ ሰብ ከይፈለጥና እንዳበልና መራሕትና እንዲኦም ኣሕዋትኩም እዮም እንዳበሉ ኣታሊሎሞም ፀኒሑ ህዝብና። ካብ ሕጂ ግን ኣሕዋትና ኣይትበሉና። ደቅና እውን ነምህሮም። እንታይ ምዃኖም እዞም ሰባት እዚኦም ነምህሮም። ስለዚ ኣንተ ኣቲኽን ኣበባይ ትፃረፊ፣ ሳዕድያ ትፃረፊ፣ ጅጂ ትፃረፊ ትብላ፣ ተኽኢልክን ኣፍክን ሓዛ፣ ተዘይክኢልክን ሓግዝአን። ተኽኢልክን ሓግዛ፣ ተዘይክኢልክን ኣፍክን ሒዝክን ስቕ በላ። ፀርፊ ድዩ ከይሕሞም ፈሪሕኹም? ንሕና እኳ ንሕና ተቐጥቂጥና። ገርመኪ እኳ እዩ ብጣዕሚ። ሬሳ እኳ ዘይቀበራ ኣዴታትና ንዓተን እኳ ዘይሓበሳ እንታይ ክትኾና ዘለኽን? ንገርኒ። ንስኹም ዘይትብላ። ንኣት ኣዴትና እኮ ቋፂሩ እኮ እዩ ዘሎ። ኣብ ዓይነን ጋና እኮ ጥብ ኣይበለና ምዕጉርተን። ወላሂ ክሓዝና እኳ ዘይከኣላ። ክሳብ ሕጂ ስጋና እንዳመንጨቱ ኣብ ምዕራብ ይኹን ኣብ ብእገለ ከባቢ ይኹን ዋ ሰላም ዝወሰድ ይመስልኩም? ክሳብ ሕጂ እኮ ህዝብና ይበልዕዎ እኳ እዮም ዘለዉ። እንታይ ዝኾነ ዘሎ? ተፈቲኹም ኣብ ካሊእ ግበሩ ኣሎ። ግና ንሕና ኣይተፀርፋ ከምዘይ ከኣልዋ ተጋሩ ጀጋኑ። ዝገርመካ ሓንቲ ሽጣራ ዝጥቀሙላ ዘለዉ ስምዒ፣ ሓንቲ ሽጣራ እንታይ ይብሉ ክመስለኪ? ስነ ልቦና ትግራዋይ እኳ ከም ፀርፊ ይፈልጥን እዩ፣ ትግራዋይ እኳ ከምዚ ይብልን እዩ፣ እዚ መዐሸዊ እዩ። ትግራዋይ ኤግዛክት ከምኡ እዩ በቃ። ኣንቲ ኣይትዝክርን ዲኺ ደብረፅዮን በጃኹም ወታደር ኤርትራ ኢድኩም ሃቡ፣ ንፅበየኩም ኣለና፣ ኢድኩም ሃቡ እንዳበለ እኮ እዩ ዝልምኖም። እንታይ ፈሊጠ ወላሂ ሓንቲ ንኣበባ ረኺቦም ተፃሪፋ ኢሎም ዝገርመኪ ድማ ኣብ ላይ ኣዴታትና ደቀን ኣብ ቅድሚአን ሰብኡተን ኣብ ቅድሚአን ቀቲላ ንሱ ዘይሕመቕ ፀርፍኻ ኣሕሚምወን። ኣንተ ኣበይ ዘለኻ ኣቱም ዘይትዛረብ ኣበይ ዘለኻ ወረ ርእሲ ሕማም ሕማም ኣይትወስዳልና። ኣዋሪደናና መዋረድቲ እየን ትፈልጢ መዋረድቲ እየን። ኣሒና ንዋረድ ገርመካ ኣነ ቦይ ተወሊደ ግን ኣነ ትግራይ ዓብየ ልዕሊ ትግራይ ዝሕመም የለን። ዝሕመም የለን። ብኣይ እኮ ብስድራይ እኳ መጀመርኩ ኣነ ጀመርተ ዝበሃል ቁፅሪ ብስድራይ መጀመርኩ። ክንደይ ፍርቂ ጎኑ ስምዒ እንዶ ፍርቂ ጎኑ ትግራዋይ ኮይኑ ክነግረኪ ፅንሒ ሓንሳ ይትለይ ክብርቲ ሓፍተይ። ወዲ ትካቦ ንምንታይ ድዩ ብዛዕባ መለስ ተፃሪፉ? ስለ ዘዋርድዎ ዓጋመ እንዳበሉ ንዕኦም ክሕጉሶም ኢሉ እንድዩ ከምኡ ገይሩ። እሞ ድማ ዋላ ዝገበረ ተገበረ ዓጋመ ምባሎም ኣይተርፍን እዩ ክነግረኪ። ንእሽተይ ናይ ትግራይ ተልእኮ። ይብሉና፣ ኣሕዋትና እኳ እዮም ዝብሉና። ንዓና ዶ ሓወቦና? ዓጋመ እዮም ዝብሉና። ዓጋመ ይብሉና። እንታይ? ወለከ ኣሕና ግን ቅዱስ ዓዲ ኢና ተወሊድና፣ ክቡራት ኢና፣ ቅዱስ ዓዲ ኢና ተወሊድና። ክብሪ ዘለዎ ህዝቢ ኣኽቢሩ እዩ። ወዲ እከለ ኢኻ፣ ወዲ እከለ ኢኻ ከይበለ ከይላለየ። ነዚ ክብሪ ህዝቢ እዚ ይቅር ወዲኻ ምውፃእ መስዋዕቲ ከፍሉ ኣለዎ ጅግና ውላድ። ህዝቢ ትግራይ ጅግና ውላድ ኣለዎ፣ መስዋዕቲ ከፍሉ ኣለዎ። ዘሽትሙ እንዲዮም ስምዒ እንዶ ዘሽትሙ እኮ እዮም ኣሰኪሞሞ። 130 ዓመት ትግራዋይ ሓሳዊ፣ ትግራዋይ ከዳዕ፣ ትግራዋይ ሰራቂ፣ ትግራዋይ ረሳሕ እንዳተባሃለ ርኢኺ በቃ ተፀብፂቡ ተፀብፂቡ። ያ። ክሳብ ሕጂ ከዓ ንኤርትራ ተኸላኺሉ እንታይ ላዕለዊ መደርታይ ካብ ሕጂ ግን የለን የለን። ሓፍትና እውን ክንቃለስ የለን። ያ ያ ያ ያ ከምኡ ዝብል መራሒ ኣይከውንን። ያ። መጀመርያ ህዝቢ ትግራይ ዘየኽበረ፣ ትግራይ ዘየኽበረ ኤርትራዊ ገደል። ናብ ገደል ናብ ካልእ ፀዲፎም ተሓሪዶም ተደብርዮም፣ ዝብኢ በሊዕዎም ሬስኦም ከዓ ዝሕመና። ከመይ ዝበልክን ኢኽን ንስኻትክን? እንታይ ዓይነት ኣይወለድክንን ድኽን ኣንቱም ጨካናት፣ ጨካናት፣ ያ ጨካናት። ብስሩ ኣብ ስምዒት ኣይትጥፋና። ብስሩ ክንሰምዐን ኣሕዋትና እውን ኣብ መንጎ እንዳኣተኽን ኣብ ስሩ ኣብ ስምዒት ኣይትጥፋና። እንዳበኸኹ እያ ነዛረብ ዘለኹ፣ ትፈልጦ ዘለኹ። ክብሪ ዘይብልክን ኣብ ኣጆኽን ዘለኽን ጓለይ፣ ክብሪ ዘይብልክን ንስኽንስ ካብዚ ጅግና እዚ ተወሊድክን፣ ካብዚ ጅግና ህዝቢ እዚ ወለከ ስለ ልቦና፣ ስለ ልቦና እኮ እንዳማቱ ከይዱ ዝትንክፍ ካልእ እምበር ተተንኪፉ ደኣ እሞ ተተንኪፉ ዝኽእል ህዝቢ ኣበይ ኢኹም ዘለኹም? እግዚኣብሔር ኣምላኽ እኳ ስቕ ኣይበለን። ወይለካ እግዚኣብሔር ኣምላኽ ስቕ ኣይበለን፣ መወዳእታኡ ፍርዱ እዩ ዝሃበ። ወይለካ ጉራ ክነግረኪ ኣበባሲ እቲ ዘሎ እቲ ዝግበር ዘሎ እያ ትዛረብ፣ ኣቃሊዓቶም ኣፍሊጣቶ ህዝቢ እንታይ ከም ምዃኑ፣ እንታይ ከም ዝገብሩ ዘለዉ፣ እንታይ ከም ዝሓስቡ ዘለዉ ኣቃሊዓቶም ኣዕፅዮማ እኳ ርኢኽዮ። ስለ ሓቂ ተዛረበት። ውሒድዎም፣ ውሒድዎም፣ ውሒድዎም። ኣበባ ንስኺ ጅጂ ካሊእ ካሊእ ውሒድክን፣ ውሒድክን ኣበይ እሞ ውሒድክን እምበር ኤርትራዊ በዚሕዎ ኣይኮነን። ምቕጥቃጥ እዩ ዝፈቱ ከማን ኤርትራዊ። እቶም መምህራን ደቂ ተባዕትዮ ተጋሩ ኣክቲቪስት ረኣዮም ዶ? ምስኦም እዮም ዝላማለሙ ዝውዕሉ ዝገርመኪ። ኣበይ ድዮም ዘለዉ? ሽንታማት ሓሪርናሲ ሽንታማት ሽንታም በልዮ ነዚኣቶም ብስሩ ትጋሩ ክትብሎም እውን ይሕፍረካ እዩ። ሳዕድያ ሓፍተይ ነዚኦም ተጋሩ ንኽትብል ብጣዕሚ ኢኻ ትሓፍር። ኣነ ብጣዕሚ እየ ዝሓፍር ነዚኦም ተጋሩ ንኽትብል። ወለከ እንዳቐተልና እንዳቐጥቀጡናስ ብክልዳ ኩሉ ሰብ ዘጋጥምና ሰሒና። ዋ እታ ከመይ ኢኽን መፂኽን? ከመይ ኢኽን መፂኽን? ዋ ከመይ እዮም መፂኦም እዚኣቶም? ኣብያ በዓል ጣሲ ኣሕዋትና እኮ ጫማ የብሎም፣ ክዳን የብሎም፣ ኣይበልዑ ኣይበሉ እኮ እዮም ብመስዋእቲ ቅድሚት ኮይኖም ዘለዉ ኣሕዋትና። ትሓስባ ዘለኹም ብሰንኪ መን እዩ እዚ? ዋ ኣሕና እኮ ውግእ ተኸፈተ ኢትዮጵያዊ ንኢትዮጵያዊ፣ ኣምሓራዊ ንኢትዮጵያዊ እኮ እዩ። ገርመኩም እንታይ ክገብሩ ኤርትራዊ ኣትዮም? ነገርና ስለ ዝደልዩ እኮ እዮም ኣትዮም። ይርደእኩም ደሎ? ይርደእኩም ደሎ? ፀርፊ በዚሕዎም ወይ ጠፊሕምዎ ኢልኩም ትሕመኩም ዘሎ ኣሕዋተይ ይርደእኩም ኣሎ ድዩ? ዋ ገርማ ኣላኩም ብዓለም ኣትዮም መን ተንክፎም ኣለዩ? ሃሪፎምና እኮ እዮም መፅዮምና። ንሓና ምጥፋእ ስለ ዝደለይዎ እኮ እዮም መፅዮም። ዝምነይዎ ስለ ዝነበሩ እኮ እዮም። ባዕሉ ወዲ ትካቦ እኮ ክንደይ ደርፊ እኮ እዮም ዘሪኦሞ እኮ እዮም። በቂሉ እኮ እዩ ኣብ ትግራይ ክንደይ ህይወት ሰብ ኣጥፊኡ ዘሎ። ኣሕዋተይ ይርዳእኩም ደሎ? ሓላው ኣድጊ እኮ እዩ ፕሮፌሰር ቀቲሉ። መን እዩ ዝበሃል እቲ ገጣማይ ደራፋይ እቲ ሓደ ከዓ መን እዩ ዝበሃል? ስኑ ኣብ ትግራይ ከይዱ ተሓከመ። ኣበባ መን እዩ ዝበሃል? ሰናናት ንዕላ ኣዲኦም ጓለይ ሰናናት ኣብ ኣዲኦም ዘለዉ ክፉኣት ግብሪ። ሳዕድያ ሓፍተይ ክፉኣት ግብሪ እዮም እዚኣቶም። ነዚኣቶም ክነርሕቆም ኢና ዘለና። ህዝብና ክነንቅሕ ኢና ዘለና። ኣሕና እንታይ ዘይተባሃለ ፍቅሪ ድዩ ዘይተባሃለ ዘይተሰበኸ? እቶም ዓድኹም ድዮም ዘይተባሃሉ? ኤርትራውያን ካብዚ ንላዕሊ እንታይ ዘይገበርናሎም እዮም ደልዮም? እስከ ደሊኽን ኣንትን ኣሕዋተይ እንታይ ዘይተገበረ እዩ? ህዝቢ ትግራይ እንታይ ዘይገበረ? መንፀፍ ኣንፂፉ እኮ እዩ ተቐቢልዎም። ብዓራት ወሪዱ እኮ እዩ ደቂስዎም። እወ ጓል ምስኪናይ ህዝቢ ትግራይ ብጣዕሚ። ትኾና ዘለኽን በስመ ኣብ በላ፣ በስመ ኣብ በላ። ኣሒና ተቐቲልና ኢና። ካብ ሕጂ ሬሳና ዘይተረኸበ ኣዛብእ ዝበልዕዎ ሬሳ ኣሕዋትና ኣሎ። ኣዴታትና ብንብዓት ማይ ቀዲሑ ዘስተየ ስኢነን ኣለዋ። ሸውዓተ ሸሞንተ ካብ ገዛ ተቐተለ ኣሎ። እዚአን ተሰሚዐና እንታይ እየን ክብላ? ኣብ ርእሲ ሓዘነን ሓዘን ትንስንሳለን ዘለኽን ኣፍክን ሓዛልና፣ በጃኽን ኣፍክን ሓዛልና፣ ይኣኽለክን። ኤርትራዊ ተፀሪፉ ሕምኩ እንተኮይኑ ደሓን እግዚኣብሄር ኣምላኽ ንዓኽን መልሲ ይሃብ። ኣብ ውላድክን ርኸቦ እንታይ ክንብለክን ኮይና ኣብ ውላድክን ኣሕና ኩሉ ኣብ ርእሱ ረቢ የውርደሉ። ከምቲ ቤተሰብና ዓድና ረኺቦሞ ዘለዉ ከምኡ ረቢ የውርደሉ። ሳዕድያ ሓፍተይ፣ ደቅና ተተዓንቂፎም ከመይ ልብና ንምሸት? ከመይ ልብና ንምሸት? ኣዴታትና ከዓ ደቀን ቀቲለን ሬሳ ንቡር መቃብር ስኢነን እየን ዘለዋ። ደቂ ኣንስትዮ ባዕላተን ኣዴታትና ሓቢረን ክቐብራ ጓለይ ክንደይ ጉድ ተረኺቡ። ሽኹምት ኢለን፣ ሽኹምት ኢለን ሓዘነን ዓው ኢለን ከይበኽያ፣ ዓው ኢለን እኳ ክበኽያ ይከኣላ። ስድታት ኢኽን፣ ስድታት ናይ መጨረሻ። ስድታት ኢኽን ናይ መወዳእታ። ጠቕላላ ክብሪ ናይ ህዝቢ ትግራይ ዘይርደአክን። ኣፍክን ሓዛ ካብ ሕጂ። የቐንየለይ ዘን ኣሕዋተይ፣ ቀፅላ። እሺ፣ እሺ ዝሓፍተይ፣ የቐንየለይ። እሺ፣ ቻው። ያ ከምዚ እዩ ዘሎ፣ ከምዚ እዩ ህዝቢ ሰብ ሓሪኑ ዘሎ ክትፈልጡ። በዓል እንታይ እያ ዝበለቶ ኣበባ፣ በዓል እዞም ሓንጎል እንታይ ሽሞም? ዘሚካኤል እስኪ ውሽጢ ደውለለይ። ቀፅሊ ኣበባ፣ ርእይቶኺ ስጋብ ዝደልዮ እዚ። እወ፣ እዚአን ሓደ ሓደ ከምዚ ትጋሩ ኮይነን ተጋሩ ላዛ ትግርኛ እንዳተዛረባ ዝዛረባ እዚአን ቦታ ክንበን የብልናን። ኣነ መቸም ቦታ ይበንን። ንምንታይ መሲልኪ? እዚአን ብመጀመርያ ኩለን ኤርትራዊ ተወሸማ ድየን ካብ ኤርትራ ዝወለዳ ድየን? I don't know። ስለዚ ንኾምኤን ከዓኒ ነቲ ኤርትራዊ ዝከላኸላሉ ህዝቢ ትግራይ ደይኮነ፣ ንህዝቢ ትግራይ ተጨኒቐን ደይኮነ ንኤርትራዊ ድጭንቀተን እዚ። ስለዚ ንዚኤን ካብ ሕጂ ንንዮ ብዚኤን ክንዛረብ ንመፅያ እንተዛረበትካ ግን ትነግራ ከምዚ ሕጂ ኣትያ ዝነበረት ኣንተዎ። ስለዚ ንሕና ኣይተፃረፍናን። ኣነ ሕጂ ተፃራፊት ተፃራፊት ዝብሉኒ ኣብ ዓድና ዝተገበረ እዩ እምበር ካልእ መቸም ኣይተፃረፍኩን። ኣነ መቸም ደይ ታሪኾም ደይ ናቶም ኣይሃብክዎምን እየ። ግን ከምኡ መሲሉ ዝስምዖም ስቕ ኢሎም ድሑራት ብርእሲ ምትሓት ዝሳቐዩ እዚኦም ኣቦኦምን ኣዲኦምን ርእሲ ርእሶም እንዳተተኽተኹ ዝዓበዩ ትኽቱኻት እዮም። ኣንሕና ግን ብዲሞክራሲ መሰለይ ስነ ስርዓተይ ገይረ ተማሂረ እየ። ኣብዚ ከምዚ ግን ዝረኣኽዎ ከቃልዕ ግን ግዴታ ኣለኒ ህዝበይ ስለ ዘሕመኒ። ስለዚ ነዚኦም እዝኒ ኣይህቦምን እየ። የሕመካ እዩ፣ ከሕመና እዮም ብጣዕሚ። ምክንያቱ ትግራዋይ ኮይኑ ሲ ናይ ህዝቢ ትግራይ ዘይተጨነቐ ሲ ኤርትራዊ ሲ እቲ ኣብ ዓድና ዝገበሮስ ንምንታይ ክትነግርሉ ዘለኺ እዩ። በዚኣ ትትርጎም። ኣብ ዓድና ዝገበሮ ኤርትራዊ ሻዕብያ ኤርትራዊ ኣብ ዓድና ዝገበሮ ስለምንታይ ክስኺ ሕጂ ትግራወይቲ ወኪልኪ ኣብ ሶሻል ሚድያ መፂኺ ትዛረቢ ደለኺ እዩ እምበር ፀርፊ ኣይኮነ። ፀርፊ ዝበሃል ካልእ እዩ። ብከምዚ ዝርድኣ ዘለዋ እግዚኣብሔር ይቅር ይበለን፣ እግዚኣብሔር ልቦና ይሃበን። እዚኣተን እንቲቪዳ ኤርትራዊ ዝሓዛ እየን፣ ፈሊጥናየን ኣለና፣ መብዛሕትኡ በፂሕና ኣሎ። ግን ብጣዕሚ ኢና ንሓዝን። እስኻትክን ተጋሩ ምሳና ክትፅዋዓኻ ብጣዕሚ ሓዚንናልክን ሓፊርናልክን ከዓ። ስለዚ ኣነ ንዚአን ክንዲ እንታይ ሽመይ ኣይሓስበንን እየ። ብአን ክንዛረብ ከማን ኣየድልየናን እዩ። እንተ እቶም ማዕገርገርቲ ግን ዲቓሉ ናይ ኤርትራ ኮይኖም ተጋሩ በሃልቲ ልዕሊ ትግራዋይ ክኾኑ ዝምክሩ ግን ስነ ስርዓት እንተገበሩ ተኣፎም ኣደብ ትገበርሉ ይሓይሽ መስለኒ። ደቂ ሰበይቲ ስነ ስርዓት ደይብሎም እዋ ጉድ ረኺቡ ትግራዋይ ለሚዶም እንዲዮም እንታይ ገይሮም እሶም? ትግራዋይ እኳ ኣይፈቒዱሎም ኣብ ገዛ ከም ድሌቶም ክዕንድሩ ከም ድሌቶም ክዛረቡ። ሓንሳብ ፅናሕ ትዛረበላ ኢለ ትወድእ ሓንሳብ። እሺ፣ ያ ተዛረብ ይሰማዓካ ኣሎ። ሰምዐላ ዶ ከመይ እዩ ዝኾነ ሰላም ዲኽን? ብጣዕሚ ንፉዓት ኢኽን ኣጆኽን ከማኽን ዝበለ ብዙሕ እየ ዝበሃል። ሰላም። እንዳተዓቡና እንዲዮም ኣብዚ እንዳኣተዉ ልብና ኣሕዲሮምና እንዳኸዱ። እዋ ዳኒ ሓቅኽን ብዙሕ ኢኽን ተቕርብ ልብና ይስኽስ ቅድም ኢለ ዝከታተለኪ ነገራት ናይ እና ብጣዕሚ ጽቡቅ ዘለኺ ሰብ እዚኦም ዕላማ ዘይብሉ ድምፂ የለን። ንፈልጦም ኢና። ኣበባ ኣብዚ ኣበባ እኳ ፈልጣ እየ ኣብዚ ደሓን እያ ንፍዕቲ እያ ንሳ እውን። ዓፅማ እንዲዮም። ብሓደ ኢና። እዎ ዛረብላ ሰሚዐ እየ ሕጂ። እዚኣ ተላቐኒ ነይረ ሎም ኮይነ ጠፊኣ ስታይላ ኮይና ገለ ዓፅዮምዋ ዘይብል ነይረ ሕጂ ባዕላ ትዛረብ ሰሚዐ ኣለኹ። ዓፅዮሞ ንዑ እያ ናበይ መፅያ ዘላ ዓፅዮምና እንታይ ክንገብር? ፅቡቕ ያ ፅቡቕ ደሓን ከም ላባኸነ ትውያ። እሺ። ምሳይ እያ ምስልና እኳ ፈልጣ እዩ እዚ ከባቢ እያ ፍራንክፈርት ከባቢ እያ ጀርመን እያ። እወ፣ ጀርመን እያ፣ ፅቡቕ ኣላ። ያ። ኩሉ ነገር ዝሳተፍ እያ፣ ሰላማዊ ሰልፊ ገለ ረኽባ እያ። ብዛዕባ እዞም ሓደ ሓደ ናይ ኤርትራ ተፍተፍ ዘለዉ ኣይትገደሳሎም፣ ሌባዊ እዮም። ትግራዋይ ሓዚኖም፣ ህዝቢ ትግራይ ሓዚኖም ኣይኮነን። ብናይ ባዕልቶም መደብ እዮም ዝኸይዱ ዘለዉ። ፍሉጥ እዩ። ንሕና ኣነ ባዕለይ ፈልጦም ምስኦም መፂና ሲ ክንደይ ነገር እዩ። ትግራዋይ ዘለዎም ቅድሚት ኣብታ ዓዶም ጥራሕ እሱ እዮም ይመሃሩ ነይሮም። ዋላ ካሊእ ትምህርቲ ኣይነበረ ይመስለኒ ብዛዕባ ትግራዋይ ከምዚ ወያናይ ከምዚ እዮም ዝብሉ። ኣካላት እዮም ፈተውቲ መሲሎም ፀረ ትግራዋይ እዮም እዚኦም ተፈጢሮም፣ ፀጋና። ብትኽክል፣ ብትኽክል። ብጣዕሚ ፀረ ትግራዋይ እዮም። ምንም ዓይነት ብምንታይ ብኸመይ ከም ትርድኦም ኣነ ሰብ እዮም ብልክዕ ግን ከም ሰብ ዘረቡ ከም ሰብ ይኸዱ። እንተ ኣእምሮኦም እንታይ እዩ ከም ሰብ ዘይኸውን ግን፣ እንታይ ወላ ሓንቲ ርደካ ነገር የለን። ግደፍዮ ብረት ሒዞም ኣብ ትግራይ ኣትዮም፣ ክንድዚ መዓት ሰብ ኣሕሪዶም ገለ ገይሮም ኣብ ሰሃራ ክንመፅእ ሲ ኣብ መንጎ 95 ኤርትራውያን ሰለስተ ተጋሩ ነርና። እንታይ ንጎሮም እዚኦም ዓጋመ እዮም እኮ ንቕተሎም ዶ፣ ኩላሊቶም ሸይጥና ዶ ገለ ንጎሮም? ዘይዛረብዎ ነገር የለን። ጠቕላላ ሰብ ክዛረቦ ኢልካ ኣይትፅበዮን ኢኻ ዘረባ እዚ። ጠቕላላ እዚኦም ሲ፣ ብልክዕ ኣብቲ ሃገርና ኣትዮም ክንደይ ነገር እቲ ናትና ሰብ ሕጂ እኳ ርእይዎ ኣሎ። ካብዚ ሕጂ ገይሮሞ ዘለዉ እኳ መቸም ክመሃር ኢና ተስፋ ንገብር። ያ። እምበር ጠቕላላ ሲ ከም ሰብ ዝዛረቡ ስርሖም ምኽእል እዩ። ካብ ተመን ብላዕሊ እዩ። ያ። እና በርትዒ ኣጆኽን ከይሕዘክን ጽቡቕ እንታይ ዘለኽን ናብ ጎድንኽን ኣለና ምናልባት፣ ብለክን እሺ፣ ብሕፅር ካብ ሓራይ፣ ሓራይ ዝሓወይ የቐንየልና። እሺ፣ እሺ፣ ትሰምዓካ ኣላ። እሺ ዝሓወይ የቐንየልና። እሺ፣ እሺ፣ ቻው። Thank you. እቱ ክነብሎም ይድውሉ ኣለዉ እሞ ድሕሪኡ ከዓ ኣብ መንጎኦም ነዚ ተዘሰሚዑ ንገርኒ ኢኺ። ሃሎ። ሃሎ። ሰላም፣ ሰላም። ሰላም፣ ሰላም፣ ሰዓድ። እወ። ኣለኪ ደሓን ዶ? ደሓን፣ ኣልሓምዱሊላህ። ከመይ? ደሓን ዲኺ? ዋዕሮ ትግራይ ሰላም ዶ? ደሓን። ባዕሉ ከዓ ሰምዓክላ ሓሳብኪ። ከምዚ ተዓፂብኪ። ኦኬ። ኔትወርክ ይቆራረፅ ሓደ ሓደ ግዜ። ሃሎ፣ ተዓፅያትኪ። ሃሎ፣ ትሰምዕኒ ኣለኺ? ሃሎ፣ ኣሃው፣ ኔትወርክ ይኣብያ ኣሎ። ሰዊ ትሰምዕኒ ኣለኺ? ሃሎ፣ መፂኺ ዶ? እወ፣ ኣልሓምዱሊላህ። ኦኬ፣ ተዛረቢ። ኔትወርክ ይቆራረጥ ስለ ዘሎ እዩ። እወ፣ ተዛረቢ፣ ዓው ኢልኪ ተዛረቢ። እወ፣ ኣነሲ፣ ኣነ ክብል ዝደለኹስ ኣብዚ ማለት ተጋሩ ኮይነንሲ ኣብዚ ኩሉ፣ ኣብ ዝኾነ ኣትየን ላይፍ ዝኣትዉ ኤርትራዊ ኣብ ዝኾነ ይኹን ደሓን ኣብ ዝኾነ ይኹን ላይፍ ብጀካ ናትና ናይ ባዕልና ሚድያ ኣብቲ ናይ ተጋሩ ክነድህብ ኣለና። ኣብ ቲክቶክ ሕጅስ እንታይ ኣለና ምስ ካልእ ዘእቱ ዝዛረብ ሕማቕ ነገር፣ ናይ ፅዩቕ ነገር፣ ናይ ገለስ ኣነ ፅቡቕ ኮይነ ኣይስምዓንን እዩ። ከም ቆራረፀኪ ኣሎ ጓለይ። ከላይ ሓራይ ክድውለልካ እየ። ሃሎ፣ እወ፣ ይቆራረፅ ኣሎ ኔትወርክ። ቁሩብ ፅንሕ ኢለ ክድውለልኪ እሞ ንኻልእ ክህብ እሞ። ሎሚ ደዊለልካ ኣይትመልስን። ገርመኪ ሲ ኣብቲ ኩሉ ናይ እንዳ ኤርትራውያን ከይደን ዝዛረባ ተጋሩ ዘይተጋሩ ክኾና ካልኣይን ከም ዝበልክዮ ላህጃና ክኢለን ተፀዋዊዖም እንዲዮም ዝገብርዎ። ኣምስሉ ብጣዕሚ እዮም ዝኽእልዎ። ኮነ ኢሎም እዚኦም ሕጂ እቲ ትግራዋይ ኩሉ ኣብዚ ክብሎም ዝደሊ እዚኦም ክቡራት ተጋሩ ኣሕዋተይ ማለት እዩ። ኣነ ብዚኦም ተጋሩ ኣሕዋተይ ኩርዕቲ እየ ብእውነት። ግን እዞም ላዛ ትግርኛና ዕድመ ንጥሜቶም ንሽግሮም እዞም ክርታትያ ኣብ ዓድና ደኣ እሞኒ 6 ዓመት 5 ዓመት ዘይተቐመጠ ኤርትራዊ ዶ የለ? ላዛ ትግርኛ ኣይኮነን መገዲ ትግራይ በበይ ኣቲኻ በበይ ውፃእ ጠንቂቖም ዝፈልጡ ሰረቕቲ። ስለዚ ኣነ ሕድሕድ ትግራዋይ ፅሩይ ትግራዋይ ንዓይ ይፀርፈኒ ወይ ከዓ ንዓይ ይቃወመኒ ኢለ ኣይኣምንን እየ። እዞም ኩሎም ኣብዚ ዳዕገርግሩ ድዮም ወይ ከዓ ብዙሓት ነገር ዝገብሩ ኣለዋ ከዓ እንድየን ሓደ ክልተ ኤርትራ ሒዘን ኤርትራ ዓርኩ ስለ ዝሓዛ ከዓ ንኤርትራዊ ድሕለቓም ኣለዋ ስለ ዝረኣና ስለ ዘበልና ማለት እዩ። ግን ንዚኦም እዝና ይቦምና ኣነ እዝና ይንህቦምን ኢና ንዕኦም ከዓ ቦታ የብልናን። እንተ ንቲ ኣብ ናይ ኤርትራዊ ሶሻል ሚድያ እንዳኸደ ዳጣቕዕ ግን ልቢ ሃብካ እንተኾንክ እንተኢልካ ናብቲ ሓፍትኻ ናብቲ ሓውካ ትግራዋይ እንታይ ይገብር ኣሎ ናብኡ ኬድካ ክተዳምፅ ገዛ ሓውካ እንታሞቕካ ፅባሕ ንግሆ ትግራዋይ ንትግራይ እዩ ድሕግዝ ንትግራይ ዓዱ እዩ ንህዝቡ እዩ ድሕለቕ። ኤርትራዊ ግን ገዝኡ ኣማሚቑ ሰልዱ ኣኪቡ ፅባሕ ንግሆ ዋይ ዝዓሻ ዓጋመ ከምዚ ገይረ ከፃወተሉ ነይረ እዚኦም ስኢልካ ናብ ድመራሕካዮም ድምርሑ ከም ከፍቲ ናብ ዝነደኻዮም ዝኸዱ እዮም ክብልኹም ፅባሕ ንግሆ እንታይ ትብል ነይራ ኣባ ክትብሉ ኢኹም እዚኣ እዮም ክትፅበየኩም እምበር ኤርትራዊ ሕጂ እስኹም ተጣቢቕኩምሉ እስኹም በቃ ማሕዘል ሓዚልኩም ሽሩሩ ትብልዎ። ደው ኢሎም እንስሳ እኳ እዮም ዝብሉና ንስኻትኩም እንስሳ ኢኹም ደናቁር ኢኹም ወላሂ ወላ ሓያ የብሎምን ደው ኢሎም ከምኡ ይብሉኒ ዝገርመኪ። ክብርቲ ሓፍተይ ተዛረቢ ንዓኺ እዩ። ሕራይ ኣነ ክዛረብ? እወ ተዛረቢ ዓው ኢልኪ ሰማዕኪ ኣለና። ኡስታዘይ ብጣዕሚ እየ ዘኽብረኪ። ብጣዕሚ ከዓ ላይ እንድዒ ኣነሲ ሓደ ሓደ ግዜ ከመይ ድዩ ድሕሪ ግዜ ዝርዳእና ምዃኑ ነገር ማለት መጀመርያ ሲ ንምንታይ እዮም ከምኡ ዝብሉ እዩ ዝርዳእ። ሕዚ ሕልፍ ክብል ባሕሪ ስለ ዝበሉ ተገምጢሎም ንሶም ገዲዶም ካብቶም ተደምረና ኢሎም ንኣና ዝቐጥቅጡና ዘለዉ እናፈለጡ ንኻቶም እናተቐጥቀጥና ንሳቶምስ ሓስዮም እዮም ወያነ ይቐጥቅጦም። ንሳቶም እናፈለጡ ሓቶም እናቐጥቀጡና እናፈለጡ ተመሊሶም ከዓ ስለ ባሕሪ ክዛረቡስ ኣግርም እዩ ዘብለካና። ክብረት ይሃብክን እግዚኣብሔር ዕድመን እንጀራን ይሃብክን በርትዓ። ኩሉ ወድን ጓሉ እናተፈለጠ እዩ ሎሚ። ንምንታይ ዓላማ ከም ዝኾኑ ባዕሎም ኣብሪሆም እንኳዕ እውን ተዛረበ እቲ ወዲ ባሕሪ ኢሉ እንኳዕ ኣልዐለ። ናይና ድዩ ብዘይናና ብዘየገድስ እንኳዕ ተዛረበ። ምክንያቱ ከም ምሐ ተላልዩ እቲ ወዲ ሰብ እንታይ ድሌቶም ከም ዝኾኑ እቶም ኤርትራውያን ፅግዕ ፅግዕ ዝብሉና ዘለዉ ኩሉ ፈሊጥዎ እዩ። ዝገርመኪ ናይ ባሕሪ ጉዳይ ድማ ቅድሚ 7 ወርሒ ተዛሪብዎ እዩ ለገሰ። ዘይሰምዑ ዘይፈለጡ ይኮኑ ነይሮም። እንታይ እዮም ግን ተስፋ ነይርዎም መስለኪ? በቃ ህወሓት ጠፊኣ እያ፣ ምንም ክትገብር ኣይትኽእልን፣ TDF ኣይትኣትውን እያ። ተስፋ ቆሪፆም ስለ ዝነበሩ ደሓን እንታይ ሃቲፎም ይተርፉ እዮም ኢሎም ሱቕ ኢሎም ሰሚዖማ ሽዕኡ። ሕጂ ግን ስለ ዝጠርጠሩ ክኸዱ እዮም፣ TDF ክኸዱ ይኽእሉ እዮም ስለ ዝጠርጠሩ እዮም። ኣብዛ ሕጂ እዚኣ ተዛረበ ምስ ወፂኡ ምስ ተዛረበ ናይ ባሕሪ ዋዕዋዕ ኢሎም እምበር ቅድሚ 7 ወርሒ ተዛሪብዎ ለገሰ እዚ ዘረባ እዚ ሓድሽ ኣይኮነን። ጽቡቅ እዩ ጽቡቅ። ምክንያቱ ክንደይ ሰብ ከምዚ ከማይ ክንደይ መሓዙተይ ኣተበኢና እንዳኸበን ይቅርታ ክንብለን ተዳዊልና ማለት ኣብ ዝኾነ ኣለዋ ንብለክን ነርና። ይቕረ ዳ ይብለና ፈጣሪ እምበር ኣብ ዝኾነ ኣለዋ ክንዲ ክልተ ክንዲ እንትፋስ ዘድሓን ንብል ነርና። ሕዚ ተገምጢልና ኣበይና ይቕረ በልና ንብለን ንብል ኣለና። ኣቲ እንታይ ከድሕኑ ኣቲ እዚኣቶም እንታይ ከድሕኑ ኣቲ ኣቃቲሎም ኣጥፊኦም እባ ትግራዋይ እንታይ ድዩ እንኳዕ ጠፍአ። ሕጂ ከዓ ኣፉ ይሓዝ ኤርትራዊ ዝበሃል ከየልዕል ኤርትራዊ ክቡር መንነት እንዳተባሃለ ትግራዋይ ከም ሕሱር እንዳቀረበ ዘለኣለም ፍርቂ ጎኑ ትግራዋይ ዘለዎ እኳ ተኸቢሩ ንኸይነብር እንዳሕሰርዎ እንዳደቆስዎ እንተዓጋመ እንዳተባሃለ ኣንቲ ንሕናስ ኣይርዳእናን ስለ ዝኾንና ኢና እምበር እንታይ ዓይነት ህዝቢ እዚ ንገርም ህዝቢ ስለ ዝኾንና ኢና እምበር እዚኣቶም እንታይ እዮም ክገብሩና ካብዚ ንላዕሊ እስከ ንገርኒ እንታይ እዮም ክገብሩና? እንታይ ክገብሩና? ይቅርታ ኢለ እየ ማለት ቃላት ተጠቂመ ይቅርታ ኢለ እየ ኢሉ ኣነ ከዓ ፅሒፈሉ ኣብቲ ታሕቲ ይቅርታ ትብልሲ እንኳዕ እባ ነገርከና ወዳን ጓልን እባ እንኳዕ ተፈለጠት። ትርኢ ኣለኻ ኣዶ ትግራይ ደማሙ ከይወልዕላ ሬሳ እናሓለወት እናሓደረት ኢለ እቲ ጉድ የውሪደ ሰይደሉ ኩሉ ደሊት ደሊት ገይሩ። ኣይደልን ክርእዩ ዋይ ንዓይ ዝገርመኪ እዚኦም እዮም ከም ኣሕዋትኪ ዝቕተሉ ዘለዉ ብትግራይ ኢሎም ናይ ወታደር ኤርትራ ክንደይ ስእሊ እዮም ዝሰዱለይ ክነግረኪ ክንደይ ብውሽጢ ይሰዱለይ እዮም ሞራለይ ከውድቑኒ ምሸለኪ ሓደ ሓደ ግዜ ራእዮ እዚ ከምዚ ገይሮም እዚ ከምዚ ሰሪሖም እዚ ገለ እዚ ገለ ኣነስ እያ ተዳሂለ ሓሳበይ ክቕይር ዝመስሎም መሲልዎም። ስለዚ ንሕና ክንፈልጦም ኣለና። ንሕና ድማ ፀላኢና ንፍለጥ ኢና ዝበልና እምበር ሕማቕን ፅቡቕን ብዛዕባኦም ኣይተዛረብናን። ድማ ስጋብ ትማሊ ኣንበጣ ክነግረኪ ኣነ እዚ ኩሉ ዕድሜና ሙሉእ ሓንቲ መዓልቲ ብሕማቕ ኣልዒልናዮም ኣይንፈልጥን። ድሕሪ ኣንበጣ ግን ኣሕዋትና ከም ዘይኮኑ እየ ፈሊጠ ኣነ ብወገነይ። ኣሕዋትና ዝበሃል ቃል ክሰምዕ ንባዕለይ የሕመኒ እዩ። ካልኣይ ድማ ፀላእትና ምዃኑ ክነፍልጥ ኣለና። ውሉድ ወለዶ ልክዕ ከምቲ ንሳቶም ወረስ ተዋረስ ቅተሎ ንመለስ ወይ ኣጥፍኣዮ መለስ እኮ ኣጥፍኣዮ ትግራዋይ እዩ። እምበሺ መለስ ኣብ ትግራይ ፍርቂ ጎኑ ትግራዋይ ስለ ዝኾነ እዩ ከቢሩ እምበር ፍርቂ ጎኑ ኤርትራዊ ፍርቂ ጎኑ ትግራዋይ ኣብ ኤርትራ ተዝኸውን ኣይምኸበረን ነይሩ። ዓጋመ ምባሉ ኣይምተረፈን ነይሩ። ኣብ ህዝቢ ትግራይ ግን ጅግና ኮይኑ ተሪፉ መለስ ርኢኽዮ። እንኳን ዶ ንተጋሩ ንኢትዮጵያውያን ንኩሉ ሰብ ኣኹሪዑ ብጀካ ንዕኦም ክጠፍእ ኣለዎ እዚ። ትግራይ ከዓ ማለት እቲ ዝኸውን ክኸውን ድዩ ባሕሪ ዝበሃል ኣይንደልየሎም። እንድሕና ወለድና ካብ ሕንፎ በፂሖም ማይ ዘውፅኡ እዮም። ባዕሎም ደኣ መፂኦም ህድሞኦም ቆፎኦም ጎርጊሮም ወሲዶም ዶ እምበር ማንም ማንም ዋላ ወያነ ኣይትደልን እኮ ህዝቢ ትግራይ እኮ ባዕሉ ወያነ ባዕሉ ሰሪሑ ፈንፂሑ ዝደሊ እዩ። እታ ሰላም እታ ዲሞክራሲ ሰላም ወፂኡ ባዕሉ እንዲ ፈሪሙ ሃገር ሂቦም ኣንቲ መዓር ባዕሉ እኮ እዩ ሃገር ኮኑ ኢሉ እኮ ፈሪሙ እኮ እዩ ትግራዋይ እኮ እዩ ፈሪሙ ሃገር ኣግቢርዎ። ምስ ኣይንስማዕማዕን እኮ ንኾን እንተንበሃል እውን እኮ ከመይ ኢልና ኢና ባህርያትና ምን ወይኑ እዩ። ንሶም ትምክሕተኛታት ቅተልዎ ሕረድዎ ዝብሉ ድሕና ምስኪናት ከመይ ኢልና ኢና ማሕበርና ክንነብር ተሓሰብዎ። እግዚኣብሔር ኣምላኽ ደኣ ዓብዪ ደግሰ በሪ ኳና ከም ገለ ገይሩ ከም ኳንየልና እምበር ገገዛን ሒዝካ ባዕሉ ከመይ ኢልካ ንዓና ዝኸውን ረቢ ኸይር የምፅኣልና እንታይ ክንብል ኮይንና። ኣሜን ኣሜን። ምሕረቱ የውርድ ፈጣሪ ባዕሉ። ኣሜን። ፍቅሪ እና የኽብረክን እየ ዕድመ ይሃብክን ኣጆኹን። ይቅር ማለት ኣብ ውሽጠይ ዝነበረ ኣውፅአ ኣለኹ። ይቕረ በለለይ ፈጣሪ። ብጣዕሚ እዩ እንታይ ኮይነ ነይረና። ሰብ እኮ ስጋብ ዝርድኦ እዩ እምበረይ ድሓር ምስ ተረድኦ ይርድኦ እዩ። ድሓር ከዓ ነዘን ብሕልፊ ኣብ ዓዲ ዓረብ ዘለዋ ብስእሊ ዝሓዝወን ብቪድዮ ዝሓዝወን ክነግረኪ ንዐን ኣባራትዐን ኣጆኽን ኣይትገዛኣሎም እምቢ በልኦም። ወላ ቪድዮ የውፅዎ ወላ ስእሊ የውፅዎ እንታይ ንባዕሎም እዮም ክሓፍሩ እምበር ንዓኻትክን ዘሕፍር የብልክንን። ህዝብኽን ዓድኽን ግን ኣሕሊፍክን ኣይትሃባ ንገረን። ከምዚ ከማይ ደዊለን እኳ ኣታ ኡስታዝ ኢና ይቅርታ ንብላ ኢላ ንሓንቲ ዝበኣኽዎ ኣነ ንባዕለይ ኣብ ውሽጢ ሒዘላ ነይራ። ሕዚ ገሪምኒ እቲ ባሕሪ ምስ ዋጭ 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 ኢሎም ንሶም ገዲዶም ካብቶም ሻዕብያ ወዮ ጥፋሕ መንገዲ ሸገልና ዶ ፍርቂ ኩላሊትና ዝብሉና ነበሩስ ግምጥል ኢሎም ሓደ ግዜ። ንምንታይ ድኣ ኣነ ዝብል እንታይ ይመስለኪ ሻዕብያ ንምንታይ ይመስለኪ ሻዕብያ ኣቦኡ ዘፍለጠ ኣግሂዶም ገጾም ኣርእዮም ጸላእትኩም ኢና ኣይንፈትወኩም ክነጥፋእኩም ኢና ኢሎም ተሲኦም እዮም። ከምዚ ዓይነት ጸላኢ ነቲ ጸላኢኻ እውን ተኽብሮ ኢኻ ክነግረኪ። ንምንታይ እታ ናይ ልቡ ኣውፂኡ ይነግረኪ ኣሎ። ጸላኢኺ እየ እሞ ተጠንቀቂ ከጥፈአኪ እየ ይብለኪ ኣሎ። እዚ ንባዕሉ ዓብዪ ዓዳላ እኳ እዩ። እዚኦም ግን ኣሕዋትኩም ኢና እንዳበሉ ብድሕሪት ካራ ሒዞም መፂኦም ከጥፍኡኺ ከለዉ ኣብ መንጎኻ ከባእሱኻ እሞ ዘይሃቡኻ ሂቦም ኢሎም ክጀሃሩልካ ከለዉ እዚኦም እዮም እቶም ቀንዲ ጸላእቲ ክነግረኪ። እምበር እቲኣቶም ቀሊል እዩ ናይቲኣቶም። ጽባሕ ንግሆ እውን ዕርቂ ክወርድ እንከሎ ምስቶም ቀንዲ ጸላእቲ ኢና እምበር ምስዞም ሓሰውቲ እዚኦም ለያቡ ኣብ ክልተ መኣዲ ዝበልዑ ምስዚኣቶም ሰላም ኣይህልወናን እዩ። ወላ ንመጻኢ ከማን ክነግረኪ ሰላም የለን ምስዚኣቶም። ተቓሊዖም ክተርፉ እዮም። እዚኦም ሸያጢን እዮም። ተረዲእክኒ? እምበር እቶም ኣቦኡ ዘፍለጠ ጸላእቲ ኮይኖም ይቐትሉና ይሓርዱና ኣለዉ። እንታይ ኢኺ ክትዛረብሎም ብዛዕባኦም እሞ? ብጣዕሚ ብጣዕሚ ድማ ኣሕዋትና ድማ ኣይገደፍዎምን ይጅፍዕዎም ድማ ኣለዉ። ኣሕዋትና ድማ ኣይሰነፍሎምን። ስለዚ ስሪኦም ብስሪኦም ይዋፃእ። ተረዲእክኒ? ኣብዚ ወፂኦም እውን ንሕና ዋላ ብዛዕባና ክዛረቡ ተባዓሉ ዘን ዓጋመ ዘን ውዒግን ክብሉ ይውዕሉ። ግን ኣነ ቪድዮም ሪኦሎም ኣይፈልጥን ከማን ክነግረኪ። ንምንታይ ጸላእቲ እዮም። እንታይ ክሪኦሉ? ንዓይ ጽቡቕ ጠስሚ ክለኽዩኒ ይክእሉን እዮም። እዚኦም ሓሰውቲ ግን ዋ ንሕና ኢና ነቲ ህዝቢ ትግራይ ንሓስበሉ፣ ንሕና ኢና ፖለቲካ ብርእስና ክትከዱ ኣለኩም፣ ብገንዘብና ክትከዱ ኣለኩም ወገለ እንዳተባሃለስ መን እዮም እዚኣቶም? መን እዮም እቲኣቶም? እኮ ከምኡ ገይሮም ኣይተጀሃሩልናን ክነግረኪ። ክነጥፈአኩም ኢና ኢሎም ተዓጢቖም ደኣ እምበር ኣይተጀሃሩልናን። ተተጀሃሩ ድማ ጸላእትና እዮም፣ ጸላእትና እዮም ኣብ ብኡ ዘፍለጠ። እዚኦም ግን እዚኦም ሓሰውቲ እዚኦም እቶም ዝኸፍኡ ሙናፊቂን ዝበሃሉ ነፍቃ እንዲኹም ብትግርኛ እንታይ እዩ ዝበሃል? እንታይ ዝበሃል ኣበባ? ሙናፊቅ እንታይ ዝበሃል ብትግርኛ? እዞም ክልተ ገጾም እንደምፅለይ እዚኦም ነፋሒቶ ከም ነፋሒቶ ዝቀያየሩ እዚኣቶም እዮም እቶም ሕማቓት። እዚኦም እንታይ ይበሃሉ? እዚኦም ክልተ ካራ ኣይ ዓመት ኣይ 2 ዓመት ኣዴታትና ንብዓተን ከይነቐፀስ እዚኦም እሲ እንታይ እዮም ዝኾኑ ኣለዉ? ማኣዚና ከድናዮም ስለ ዝበሉ ኣመሪካ ናይና ኢኸን ምንስ መሰልና እንድዩ። ኣብ ማእኸል ሕመራ እናሃለዉ ናቶም ወታደር መሬቶም ህዝብና እናተጨፍጨፈ ፈቆዶ ገደል እናፀድፍዎም ሓዊ እናቃፀልዎም ሸም ዶ ይሕዞም እዩ ጓለይ? ከመይ ዝበሉ ስድታት እዮም? እንታይ ሸም ደኣ ትሪኦም ኣለኽ? በዓል ተስፎም ኣፉ ኣንጋህሊሉ ዝዛረብ ዘሎ ከም እንታይ ሽሙ ሓያ ዘለዎ ተዝኾን ኣፉ መሓዘ ነይሩ። ደሓን መቸም ዝኾነ ኮይኑ የቐንየለይ ዝሓፍተይ። ንሕና የቕረየልናኪ ኢና ዋላ ከይፈለጥና ፀገም የብሉን። ሰብ ተጋግዩ። ክሓልፍ ዘይሓልፍ የለን፣ መተዓዛዘቢ እምበር ኩሉ ክሓልፍ። እሺ መዓረይ፣ ቀንዲ ህዝብና ኣብ ፅቡቅ ምስ ረኣናዮ ኩላና ክንሕጎስ ኢና። ሕራይ ዝሓፍቲ። እሺ መዓረይ፣ የቐንየለይ። ሕራይ ቻው በል ቻው። ከምዚ ኢሉ ጌግኡ ኣሚኑ ዝምለስ ትግራዋይ ደስ ይብለካ። ፀገም የብሉን፣ ክንጋግ ኩላና ተጋጌቲ ኢና። ያ። ንኸምኡ እንድዩ ሕጂ እንታይ ድዩ መሲልኪ፣ ንምንታይ እቲ ትግራዋይ ነቓሐልና እኳ እዩ ሕጂ ዓብዪ ፃዕሮም። ስለምንታይ እቲ ትግራዋይ ነቒሑ፣ ንምንታይ ኣንቂሐንኦ፣ ንምንታይ መኺረንኦ? እዚ እቲ ዓብዪ ሕጂ ደሎ ከምዚኣ ሓዝ ተተሓሓዝ ኮይና ዘላ ኣንፃርና ኮይኖም ዘለዉ ንኸምኣ እያ። እሞ የለን በል ትግራዋይስ ነቒሑ እዩ ድሕር ሕጂ። ሕጂ እኮ ቦርጣ ሓፂብኩም ብልዑ። ቀልዲ የለን። የለን ድሕር ሕጂ ዝፃወትሉ ኣብቲ ቲክቶክ ከዓ ክንወርድ ኢና። ኣብዚ ዘለኹም ብምልእኹም ማለት እዩ ኣብ ቲክቶክ ውረዱ። እስታ ሱዓድ ኣላ፣ ኣነ ኣለኹ። ሜዳ 700 በፂሓ ኣላ። ሸር ተኢሎማ ቀልጢፎም ፎሎው ተገይሮምኒ። 1000 ምስ በፅሐት ላይቭ ክኣቱ እየ። ንዑ እየ ዘየርከብኩ እምበረይ ክንኣቱ ኢና። ሓንቲ ሲ ቲክቶክ ክትኣቱ እያ ኢላስ መቐለዲ ገይራ ኣውፂኣቶ ትብሊ። ገዚኦም ሞ ድዩ ዋላ ናይ እንዳቦኦም ድዩ ይፈልጥን እየ ኣነ። ፈሪሖም ሶሻል ሚድያ ስግኣት ድማ ሓደ ሓደ ግዜ ሲ ትዕሽነቶም ሲ ቲክቶክ ናይ መናእሰይ እዩ ይብሉኺ። ናይ መናእሰይ ዓለም ሙሉእ ቲክቶክ ይጥቀመሉ፣ ኩሉ ዕድመ ይጥቀመሉ። እዚኣቶም ግን ረእነት ሓንጎሎም። እቶም ኤሪትሪን እኮ እዮም ከምኡ ድብሉ ወዲ ዓከር እምበር ቲክቶክስ ኖርማል ከም ዩቱብ እዩ። ኖርማል ከም ዩቱብ እዩ። ኖርማል ኢኻ ትጥቀመሉ፣ ንፖለቲካ ትጥቀመሉ፣ እንታይ ሽሙ እንታይ ፀገም ኣለዎ? ፈሪሖም እዮም። ፈሪሖም ጣጣጥ ኣቢልክ እዮም። ኣጆም ገና ክነጥርጦም ክንከይድ ኢና። ኣብ ኩሉ ቦታ ክንዘምት ኢና። ንህዝብና ንመንእሰያትና ከየባላሽዉ ድማ ክንዘምት ኢና፣ ክንከይድ ኢና። ዘይተርፍ እዩ። ሜዳ ቲክቶክ ከዓ ጣባቅ ክንብል ኢና። ገምባላይ ሒዝና ዝናር ተሸኪምና ጣጥ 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 ኤሪትሪ። ሃብኒ ዝናረይ እንታይ እዩ ዝብል? ሃብኒ ዝናረይ። ሃበኒ ዝናረይ፣ ሃበኒ ገምባለይ፣ ክኽተሎ እየ ባዕለይ፣ ክኽተሎ እየ ባዕለይ ናብቲ ቲክቶክ ሜዳ። ክንመፂ ኢና ናብኣ፣ ፀገም የለን። ኣብታ ቲክቶክ ኣቲኹም ጥራይ ፎሎው ግበሩ። ኣብኣ መፂና ከዓኒ ክንነግር ኢና። እቶም ወጣት ናይ ትግራይ ከዓ መገዶም ክንነግሮም ኢና። በበይ መገድኹም ቀጥ ንትግራይ። መናእሰያትና ቀንዲ እወ፣ መናእሰያትና ቀንዲ ክነቕሑ ኣለዎም። ኣብኡ በሪዞሞም እንድዮም ዘለዉ። ግን ንፉዓት ንፉዓት ተጋሩ ኣለዋ። ካብኡ ኮይነን ሰጥ ለበጥ ዘብልኦም መናእሰይ ኣለዋና እየን። ደሓን እዩ። ኣለዋ። ግን ኣብቲ ቲክቶክ ከዓኒ እተን ሓደ ክልተ ኣለዋ እንዴን መቸም ኣብኡ ዝላፋደዳ ተለኣኣኽቲ ናይ ሰልጠነ ንዐአን ከዓ ርእሲ ርእሰን ክንብለን ኣለና። ልክዕ ከምዛ ድሐነት ሕጂ ዝፀምለወት ቆፅሊ ኮይና ዘላ ንዐአን ከዓ ከምኣ ክንገብረን ኣለና። ቀንዲ መሳርሒ ደሞ እሱ እንድዮም ዝጥቀሙ ዘለዉ። ሰላም ሰባኺት እያ። ንሳ በዓልቲ መልሓስ ኮይና እንድያ ትጀሃረሉ ዘላ። ደሓን። ሃሎ ሃሎ። ሰላም ሰላም ገዛ ተጋሩ። ሰላም፣ ከመይ ውዒልኩም? እንኳዕ ደሓን መጻኽን እንዳ ገዛ ተጋሩ ድማ። ኣቤን ኣበባኻ፣ ከመይ ውዒልኪ? ሰላም ሰላም። ሓፍትኽን እየ፣ ትግራወይቲ እየ። ኣነ መልእኽቲ ኣለኒ ብዛዕባ እቲ ቅድሚ ክልተ መዓልቲ ዝገበርክዮ ብዛዕባ ኤፍሬም ማረ። ብጣዕሚ እዩ ደስ ኢልኒ፣ ምክንያቱ ኣብ ሕጂ ሰዓት ሲ ፍቅሪ ፍቅሪ ዝፃወቱ ተጋሩ ብጣዕሚ እዮም ዝሕርቑኻ። ምክንያቱ ሲ ህዝብና እናተጨፍጨፈ፣ ህዝብና እናሞተ፣ ኣብ ጥሜትን ኣብ መድሃኒት ሕፅረትን እንከሎ ብዛዕባ ፍቅሪ ፍቅሪ ምፅዋት ፀዋታ ጥራሕ እዩ እምበርሲ ብዛዕባ ህዝብኻ እንድሕር ዝሕመካ ኮይኑስ ምስ መን ኢኻ ትዘርብ ዘለኻ? ምስ መን ኢኻ ከ ፍቅሪ ፍቅሪ ትፃወት ዘለኻ ክትፈልጦ ኣለካ መጀመርያ። ካልኣይ ነገር ከዓ ወላ ሓንቲ ሓፍትና ሓንቲ ወሊላቶ ነይራ፣ ወላ ኣብ ቲክቶክ ከማን ኣለዉ ተጋሩ ከምኡ ምስ ኤርትራውያን ኣትየን ክላፋደዳ ዝውዕላ ኣለዋ ተጋሩ። ንዐን ከዓ ሕሳብክን ግበራ ክብለን ንደሊ ማለት እዩ። ምክንያቱ ኣብ ሕጂ ሰዓት ኣነ ንባዕለይ እስቲ ኤርትራዊ እዩ ነይሩ ኣቦ ደቀይ፣ ግን ኩነታት ትግራይ ምስ ተፈጠረ እንታይ ክዓብሰለይ ህዝበይ እናተጨፍጨፈ ኢለ ሓዳረይ በቲነ ያው ኮለል እብል ኣለኹ ፈወዲ ሰላማዊ ሰልፊ ማለት እዩ። ሕጂ እዚ እቲ ሓቅነት ዘለዎ ትግራዋይ ሕራና ናይ ህዝቡ ዘለዎ ከምዚ ከማይ ኢለ ዝሓስብ፣ ምክንያቱ ህዝብኻ እናተጨፍጨፈ ኣብ ሕጂ ሰዓት ኣይረኣየካን እዩ፣ ካልእ ኣይረኣየካን እዩ፣ ስቃይ ናይ ህዝብኻ ጥራሕ እዩ ዝረኣየካ። ስለዚ ኣሕዋትና ኣታ ከይንግበር፣ ተጋሩ ምስ ተጋሩ ሓደ ኢድ ተኮይንና ኢና ንትግራይና ፅባሕ ንግሆም ደው ክንብል ንኽእል። ኢልና ኣብዚ ፀዋታ ናይ ፍቅሪ ፍቅሪ፣ ፀዋታ ናይ ካሊእ ካሊእ ይፅናሓልና። ናይ ህዝብና ስቃይ ተቃላዕና እዩ ዝሓይሽ ክብል ይፈቱ ማለት እዩ። ብዝተረፈ ኤፍሬም ድማ ብሙሉእ ትግራዋይ ክቃወሞ ኣለዎ። እንተኾነ ቀልጢፉ ወፂኡ ይቕሬታ ንህዝቢ ትግራይ ክሓትት ኣለዎ። እቲ ኮንሰርት ጠጠው ከብሎ ኣለዎ፣ ክኸይድ የብሉን። ሕጂ እውን መልእኽትና በዚ ነመሓላልፈሉ ንደሊ። ኣይ ናይ ግድን። ኣሊፉ ክኸይድ እንተበለ ድማ ኣብ ሕማቕ ታሪክ ከም ዝኣቱ ዘሎ ክነረጋግፀሉ ንደሊ። ናይ ግድን፣ ናይ ግድን። ምክንያቱ ኣብ ሕጂ ሰዓት ሲ ኣቦታትና ኣብ በዓል ሕመራ ስሪና ኢና ኖ ሬሶም ከማን ዳርጋ ባሕሪ ገፊፉ ውፅኦን ደገ። ከምኡ ህዝብና ኣብ በዓል ማሕበረ ዴጎ ክንደይ ናብ ገደል ፀዲፎም እዮም። ክንደይ ስቃይ ክንደይ መከራ እዩ ዘሎ ኣብ ትግራይ። ዘይ እንዲያም ኩሉ እቲ ሚድያ ስለ ዘየቃልዖ እምበር ተዝቃላዕ ስንሕድሕድ ገዛ ሓዘን እዩ ትግራይ። እሱ ክርዳእና ኣለዎ። ንሱ ክንፈልጦ ኣለና። ስቃይ ናይ ህዝብና ዳ ሕጂ ክነቃልዕ ኣለና። ጥሜት ናይ ህዝብና ዳ ብኸመይ ይፍታሕ ኢልና ክንሓስብ ኣለና እምበር ሕጂ ፍቅሪ ፍቅሪ ምፅዋት ምስ ኤርትራውያን ክፀንሕ ኣለዎ፣ ይትረፍ፣ ኣየድልየናን እዩ። ምክንያቱ ህዝብና ኣብ ውሽጢ ዓዲ ዘሎ ብደሙ ኢና ንፃወት ዘለና። ኣነ ከምኡ እየ ዝሓስብ። ብደምቲ ውሕጁ ዘሎ ክንደይ ህፃናት ኣቦታቶም ኣዴታቶም ስኢኖም እዮም። ወፂኡ ንክዘራረብ ዘይኽእልስ ኣብ ዲያስፖራ ዘሎ ኣብ ጣዕሚ ቦታ ዘሎ ኮይኑ ሲ ትግራዋይ ትግራይ ሰላም እዩ ዝሕሸካ ኢሉስ ክውስነሉ ዝገርመኪ ብጣዕሚ ደፋር። እያ ደፋር። እሱ እንዲሞ ዝገርመኒ ዘሎ ኣነ እዚ ፀዋታ ጥራሕ እዩ፣ ፀዋታ ጥራሕ እዩ። እዚ ፀዋታ ናይ ቆልዑ ጥራሕ እዩ ኢለ ክሓስቦ ዝኽእል ኣነ። ምክንያቱ ናይቶም ተጋሩ ናይቶም ፀላእቲ ተበልኪ ፀላእቲ እዮም። ኦኬ። እያ ብጣዕሚ። ይኽእሉ እዮም። ኤርትራ ይተልዕሉ፣ ህዝቢ ኤርትራ ይተልዕሉ ገለ ዝብሉስ ንህዝቦም ክከላኸሉ እዮም። እቲ ደንቆሮ ትግራዋይ ንዕኦም ተኸቲሉ ኣይተሓዝለይ ደንቆሮ ክብል እየ። ምክንያቱ ካብ ድንቁርና ዝወፀ እምበሪ ከመይ ጌርካ ህዝብኻ እንዳደመየ ሕጂ ወፂኻ ስኻ ምስ ሰላም ትገብር? እዚ ናይ ደናቁር ኣተሓሳስባ እዩ፣ ናይ ደናቁር እቶም ኣቦታቶም ስኢኖም ዘለዉ ህፃናት፣ እተን ኣዴታቶም ስኢኖም ዘለዉ ህፃናት፣ እቶም ብዘይ ኣቦን ብዘይ ኣደን ተሪፎም ዘለዉ ለሽ ንሕና ምስ ደቅና ንነብር ስለ ዘለና ኣብዚ ኣይርዳኣናን እዩ ስቃይ፣ ኣብ ውሽጢ ዘሎ ስቃይ ኣይርዳኣናን እዩ። ግን ክንደይ ቆልዑት ይታማ ኮይኖም ኣለዉ፣ ኣቦታቶም ስኢኖም ኣለዉ፣ ኣዴታቶም ስኢኖም ኣለዉ። መሳኪን እዞም ኩሎም ኣብ ሱዳን ካልእ ይትረፍሲ እዞም መግቢ ነብፅሕ ኢና ዝብሉ ዘለዉ፣ እዞም ንሕግዝ ኢና ዝብሉ ዘለዉ፣ እዚ ኩሉ ዝቃፀል ዘሎ ኣብ ሱዳን ክንደይ ሽግር ዝርከብ ዘሎ ኣንቲ ጓል። ብጣዕሚ። ከብዲ ይፅሮስ ከን። ብጣዕሚ ስቃይ ናይ ህዝብና ዘይተቃልዐ ኮይኑ እምበር ክንደይ ገደብ የብሉን። ብዛዕባ ስቃይ ናይ ህዝብና ዳ ክንሓስብ ኣለና ኣብ ሕጂ ሰዓት እምበር እዚ ፍቅሪ ፍቅሪ ይፅናሕ። ኣብትን ኤርትራውያን ኣሰብኡትክን ከምዚ ከማይ ቆልዑ ዝወለድክን ከምዚ ኤርትራውያን ተወሽምክን ኣብዚ መፂኽን ከዓ ጠበቃ ናይ ኤርትራውያን ትኾና ዘለኽን ልቦና ይሃብክን ጥራሕ ክብለክን ዝኽእል፣ ካሊእ ክብለክን ኣይክእልን። ኣምላኽ ልቦና ይሃብክን፣ ናብ ልብኽን ይምለስክን እምበር ህዝብኻ እናተሰቀየሲ ሕጂ ብዛዕባ ፍቅሪ ኣይረኣየካን እዩ። ብዛዕባ ፀርፊ ትስበኻ ዶ ብዛዕባ ገለ ትስበኻ ዶ? ኣነ ንባዕለይሲ ብዙሕ ግዜ ንኣዋ ይቃወማ እየ ነይረ። ንምንታይ ትፃረፍ? ካብ ፀርፊ ዝመፅእ መፍትሒ የለን። ንስቃይ ናይ ህዝብና ዘይቃላዕ ንምንታይ ኣብዚ ወፅያ ትፃረፍ ገለ ነይሩ። ግን ሕጂ ተረዲእኒ። ምክንያቱ እዚኦም ብፀርፊ ጥራሕ እዩ ዝርድኦም፣ ብካልእ ኣይርድኦም እዩ። ሓደ ካብቲ መሳርሒ ናቶም ስለ ዝኾነ ንስኻ በቲ ዝርድኦም እንታይ መስለኪ፣ ኩሉ ሰብ ከከም ሓንጎሉ ኢኻ ትዛረቦ። ንኣብነት ሲ ኣኪብኪ ሰብ ምሁራትን ዘይምሁራትን ብሓደ ክዛረብ እዮም ኣይትኽእልን ኢኺ። ምክንያቱ እቲ ካልእ ክዛረብ ኣለዎ፣ እቲ ካልእ ክዛረብ ኣለዎ። ስለዚ ብትኽክል። ልክዕ ከምታ መልሓሶም በታ መንገዲ ናቶም ዝኸድዎ ጌራ እቲ ሓቂ ተረድኦም ኣላ። ንስኻትኩም ቀተልትና ኢኹም፣ ንስኹም ከምዚ ጌርኩምና፣ ደፊርኩምና፣ እዚኣ ትብል ዘላ ትውዕል እምበር እንታይ ዶ ካልእ ኢላቶም እያ? እንታይ ኢላቶም ካልእ? ብሓቂ እዚኦም ስቕ ኢሎም እዮም። ኣምላኽ ልቦና ይሃቦም። ንሕና ብንሕና ከዓኒ ኣብዚ ሚድያታትና መፀና ኣታክ ኣይንገባበር፣ ንተሓጋገዝ። ምክንያቱ ትግራዋይን ትግራዋይን ጥራሕ እዩ ክሕግዞ ዝኽእል፣ ካሊእ ማንም ክሕግዞ ኣይክእልን እዩ። ስለዚ ሓደ ኢድ ብኢድ ተተታሒዝና ጥራሕ ኢና ፅባሕ ንጎ ንትግራይና ደው ንብል። ልቢ ይሃብኩም ኣሕዋተይ። ንሕና ወላ ንትግራዋይ ክነግረኪ ብትኽክለኛ መልክዕ ጌርካ ክትነቕፎ ኣለካ እምበር ሓደ ትግራዋይ ወፂኡስ ኣይትንቀፎ ገለመለ ዝበሃል እዚ ኣይሰርሕን እዩ። እንታይ ደኣ ብኸመይ እያ ወላ ኣነ ቅድሚ 2 መዓልቲ ከማን ርእየ ሮዛ ላይፍ ሰሪሓ ንምንታይ ከምዚ ትብሊ ንምንታይ ከምዚ ትብሊ ነይራ ብዛዕባኺ። እንታይ እዩ ሕጂ ግዜ ድዩ? ግዜ ኣይኮነን እዚ እኳ። ንሕና ስቃይ ናይ ህዝብና እዩ ዘለና ሕጂ ግዜኡ ክሰርሓሉ ዘለና እምበር ንምንታይ ከምዚ ኢልኪ እዚ ትበሊ እዚ ትበሊ ኢሉ ሓደ ትግራዋይ ንትግራዋይ ክምህሮ ኣይክእልን እዩ መቸስ። ምክንያት ኣለዋ ድሓን። ኣብዛ ክነግረኪ ክብርቲ ሓፍተይ። ስለዚ እዚ ፅቡቅ ኣይኮነን እዩ። ነንሕድሕድና ኣታክ ኣይንገባበር። ነንሕድሕድና እንድሕር ተኸባቢርና ጥራሕ ኢና ፅባሕ ንትግራይና ኣለና ልኪ ክንብላ ንኽእል ይብል ፈቱ። ብዝተረፈ የቐኒየለይ ስለተሃበኒ ዕድል። ነግረና ምክንያት ትህልዋ ከውን። እሺ ዝሓፍተይ የቐኒየለይ። ቻው ቻው። ኣበባ ተዛረቢ ቁሩብ ካልእ ስጋብ ዝእቱ። ማለት ንሳሲ ኤርትራዊ ዓርኪ ስለ ዝሓዘት እያ ኢሎማ። እታ ሮዛ ሕጂ ዓርኪ ኤርትራዊ ስለ ዝሓዘት እያ ትጣበቀሎ ዘላ፣ ነቶም ኤርትራውያን ጠበቃ ትኸውን ዘላ፣ ንዓና ከዓኒ እንታይ ሽሙ ትገብር ዘላ ማለት እዩ። ብጣዕሚ ሓዚና ኣላ። ንትግራይ ወኪላ ንሳ ለባም ለባም ክትፃወት፣ ንሕና ከዓኒ ካብ እስታዝ ሓፍትና፣ እስታዝ ሱዓድ ሓፍትናን ካብ በዓል ጅጂ ድልብም ከማን የለን። ምክንያቱ እሳተን ንህዝበን ጋሻና መኸታ ኮይነን ድከላኸላ፣ እሳ ከዓኒ ንኤርትራዊ ውሽማ ትከላኸል ስለ ዘላ፣ ሮዚ ኣብዚኣ ከዓኒ ምስ ሰብኣይኪ ኮቦርታ ኣነ ይበልኩን፣ ኣነ ይበልኩን፣ ኣነ ይበልኩን። ዝገርመኪ ደዊለ ድማ ኣነ ኣይሰማዕክዎን እቲ ቪድዮኣ፣ ተዘራሪበ እየ ምስኣ፣ ኣረዲአያ እየ። ኣረዲአያ ንምንታይ ኣነ ከምኡ ዝብል ዘለኹ። መሰላ እዩ፣ ወፂኣ ብዛዕባ ቪድዮ ክትሰርሕ ኣይትስርሒ ኣይብላን እየ፣ መሰላ እዩ፣ ክትሰርሕ ትኽእል እያ። ግን ኣነ ሕርርቲ ትግራወይቲ እሞ ካባይ ንላዕሊ ንሳ እውን ትቃወም ኢለ ስለ ተፀበኽዋ፣ ከምኡ ኢላ ወፂኣ ምዝራባ ብዙሕ፣ ዋላ እኮ ኩሉ እቲ ቪድዮ ብምሉእ ተዘይሰማዕክዎ፣ ግን ሓደ ሓደ ነገር ኢላ ዝሰማዕክዎ ግን ደሓን ፀገም የብሉን። ጓል ዓደይ ስለ ዝኾነት፣ ሕርርቲ ትግራወይቲ ወላ ተዘጋጀየ ክፍነላ እየ፣ ሓፍተያ። ፀገም የብሉን። ሸለል ኢልና ኢና ንሓልፋ ንዓ። ቀንዲ ካብኣ ዝዓብዩ ፀላእቲ ዘለውና፣ ንሳ ቅድሚ ሕጂ ኣብ ናይ ኣድሒን ከማነይ ምስ ፈለጠታ ኣፋ ሒዛ እያ። ንሳን በረኸትን ማስረጃ ምፀልና ንጎፋንድሚ ኢሎም ጠጠው ኣቢሎማ እዮም። እዚ ዘይርሳዕ ታሪክ እዩ። ስለዚ ኣነ ሮዚና ንፍዕቲ ጅግና እየ ዝብላ። ሕጂ ዋላ ዝኾነ ብዛዕባ ጌጋ ተተዛረበት ካልእ ሰብ ከምኡ በሊልዋ ክኸውን ይኽእል እምበር ሮዚና ንዓይ ከም ተኽብረኒ ከም ዘኽብራ እየ ዝፈልጥ። ፀገም የብሉን። ደዊለልካ እኮ ዳዊት ኣይትምልስን ዘለኻ። ኦኬ፣ ስለዚ ንኻልእ ከንህብ። ሰሎሞን እውን ደዊለልካ ኣይትምልስን ዘለኻ። ኣይ ፅቡቅ እዩ መልእኽቲ። ሃሎ ሰላም። ነቲ ኤፍሬም ከዓኒ ንቐደም ኣብ ሓንሳብ እወ ይዛረበሉ። ኦኬ ተዛረብ። ሰላም ሰላም፣ ተዛረብ። ሰላም ስዒዳ፣ ከመይ? ከመይ፣ ደሓን ዶ? ከመይ? እሺ ፅቡቅ ኣልሓምዱሊላህ። ተዛረብ፣ ሰምዐካ ኣለና። ኣነ ብዙሕ እኮ ዝዛረቦ የብለይን፣ መምሓሾ የብለን። ማለት እዚ ንዓኺ ስዒዳ ናይ ብሓቂ ስዒዳ ሓፍትና ማለት እዩ። ብጣዕሚ ኢና ነመስግነኪ፣ ብጣዕሚ ኢና ከዓ ነኽብረኪ ማለት እዩ። እወ ትገብርዮ ዝፀናሕኪ፣ ትገብርዮ ዘለኺ ኩሉ ነገራት ማለት እዩ ቃልሲ ቀሊል ኣይኮነን። ስለዚ ብጣዕሚ ክነመስግነኪ ንደሊ፣ ኣጆኺ እየ ክብለኪ ዝደሊ ባዕለይ። ኣብ ጎንኻ ኣለና፣ ኣጆኺ። እዛ ኣበባ ሓፍትና ቁሩብ ንፍዕቲ እንድያ፣ ቁሩብ ሓይሊ ከምዚ ከማኺ ብዛዕባ ህዝብና ስቓይ ዝረኽቦ ዘሎ ዘይኮነስ ብዛዕባ እቲ ሓይለስ ናብ ፀርፊ ኮይኑ እና ፀርፊ ቁሩብ ደሓን ክትቅንስ እያ፣ ፀገም የብሉ። እወ ግን ኣጆኺ ብጣዕሚ ኢና ነመስግነኪ ነኽብረኪ፣ ኩሉ ግዜ ኣብ ጎንኻ ኣለና ክብለኪ። እሺ ኩሉ ሰብ እንታይ መስለካ፣ ኩሉ ሰብ ሓደ ኣይኮነን። እቲ ትግራዋይ ኩሉ በብመልክዑ እዩ እምበር ሓደ ዓይነት ኩን ኣይበሃልን እዩ። ስለዚ እሳ ድማ ከምኡ ዘግብራ ዘሎ ምክንያት ስለ ዘሎ እምበሺ ንሳ ዝገርመካ እቲ እሳ ዝሰርሐቶ ስራሕ ፈጥፈጥ ፈጥፈጥ የቢልዎም። ኣነ እዚ ኩሉ ዓመትን ገለን ዓዕ ክብል ከለኹ ንሳ ብሓፂር እዋን እያ ኣብ ቦስቶ መትሒዛቶም። ስለዚ ብጣዕሚ ፅቡቅ ስራሕ እዩ። ካብ ፀርፊ ዝርከብ እኮ የለን፣ ምክንያቱ እቲ ዝብለ ንዓና ዶ ስማዕ እንዶ፣ ንዓና ንተጋሩ ፀርፊ ነውሪ፣ ፀርፊ ፅያፍ፣ ኣይፅረፍን፣ ዝዓበየ ካባኻ ተኽብሮ። እዚ ናይ ባዕልና ስነ ልቦና እዩ፣ ናይ ትግራይ ስነ ልቦና፣ ናይ ተጋሩ ስነ ሱቕ በል፣ ንዒቕካዮ ኺድ፣ ኣይትመላለስ፣ እዚ ናህና ስነ ልቦና እዩ። ግን ዘለኣለም ድማ ከምኣ ኢልካ ኣይትነብርን ኢኻ። ትግራዋይ እውን ይቕየር እዩ ክነግረካ። እቲ ኩነታት ክቕየር ከሎ ስነ ልቦና ናይ ትግራዋይ እውን ይቕየር። ሕጂ ናብ ፀረፍቲ ተፀራፍቲ ክንከውን ማለተይ ኣይኮነን። ግን እዛ ሰብ እዚኣ ንዓኣቶም ነቶም ሓሳብ ክተብፅሓሎም ዝደለየት ህዝቢ በዚ ከምዚ መልክዕ ናይ ኣበባ ጥራይ እዩ ዝበፅሖም። እምበሺ ዝገርመካ ንኣበባ እዮም ጅግና ዝብልዋ ትፈልጥ? ወላሂ እብለካ ኣለኹ ኤርትራውያን ብምሉኡ ኣበባ እኮ ሓንቲ ጅግና ዘላቶም እዮም ዝብልዋ። እመን ኣይትእመን ሕተቶም ንኩሎም ኤርትራውያን። ተፃራፊት ኣይብልዋን እዮም። እዞም ካልኦት እዞም በዓል እንዳ ስልጣነ እንዳ መንከሽከሽ ስለ ሓቆም ዝወፀ ከምኡ ዝብሉ ዘለዉ እምበር እመን እቶም ካልኦት ሓንቲ ጅግና ኣላቶም። ብቐዳማይ እታ ቲቲ ከምኡ ኢላ ወላ ንኤርትራውያን ትፃረፍ እምበር ጅግና እያ፣ ሓንቲ እሳ ጅግና ኣላቶም እዮም ዝብልዋ። ምክንያቱ ብኸምኡ እዮም ዝኣምኑ። ስለዚ ንሳ እያ ጅግና፣ ንሕና ኣይኮናን። ተረዲእካ? ስለዚ ፀገም የብሉን። ኣብ ጦርነት እንኳን ዶ ፀርፊሲ ክቐትለካ ዝመፀ ከማን ትቐትሎ ኢኻ። ስቕ ኢልካ ኣይትቕተለሉን ኢኻ። ያ። ስለዚ ኣነ ንዝፀረፈና ወየ ስለ ዘይጥቀም እየ እምበር ኣነ ከም ኣበባ ተዝኽእል እውን ነይረ መሸንበብ ኩሎም ግን ኣይመፀለይን። ዘይኽእል ፀሪፈ ኣነ ኣይክእልን ክነግረካ። እወ፣ ኣልማማ እንዲ ኮይኑ እሞ ስዑዲ ሓፍትና ናኻሲ ኣልማማ ኮይኑ፣ ምክንያቱ እሳቶም እውን ኣልማማ እዮም ዝብሉ። ኣይትሰከፍ፣ ኣልማማ እዮም ዝብሉ። እሳቶም እውን ኣልማማ ተጋሩ እዮም ዝብሉ። እዞም ተጋሩ እዞም ዓጋመ እዮም ዝብሉ ክነግረካ። ኣልማማ ዕድሚኦም ሙሉእ ኣልማማ እዮም ዝዛረቡ። ስለዚ መሰልና ኢና። ኩሎም ዝብሉ እሞ ስዑዲ ሓፍትና ኩሎም እኮ፣ ኩሎም ማለት እዩ እሞ። ስማዕ እንዶ፣ ዝበዝሑ ኢልናካ እኮ 99 ካብ 100 ከምኡ እዮም ዝሓስቡ። 1 ካብ 100 ኣሎ፣ ንስኻ ሓደ ካብኣቶም ትኸውን ትኽእል ኢኻ። የቐንየልና፣ የቐንየልና። እሺ ኣበባ ቀፅሊ። ኣልማማ ድብል ድነበረስኒ እዚ ወዲ ብመጀመርያ ኤርትራዊ እንድዩ፣ ትግራዋይ ኣይኮነን እዩ፣ ክገርመና ኣይክእልን እዩ። ግን ተረዲእና እኳ፣ ተረዲእና። ባልማማ ድብል ደሎ ደሞ ህዝቢ ኤርትራ ተፀሪፍዎ እንድዩ። ኣነ ከዓ ባልማማ ህዝበይ እንታይ እዮም ዝሕስዉ? ግን ንምንታይ እዮም ዝሕስዉ? ኣነ ኤርትራዊ ኢሎም ዘይኣትዉ ንምንታይ እዮም ዝሕስዉ? ንምንታይ ድዮም ዝሕስዉ መሲልኪ? ንዓይ ወይ ከዓ ንዓኺ ከጥቅዑ ወይ ከዓ ከምዚ በዓል ሰልጠነ ዝለኣኽዎም፣ በዓል ገለመለ ዝለኣኽዎም ስቕ ኢሎም ተለኣኣኽቲ ስለ ዝኾኑ፣ ናይ ርእሲ ምትእምማን ከዓ ደየብሎም ድሁላት ስለ ዝኾኑ እምበር ኤርትራዊ እንድዩ። ባልማማ ትፀርፍ ድብል ህዝቡ ኤርትራ ስለ ዝፀረፍኩሉ እዩ። ስለዚ ኣነ እንኳን ብህዝበይ ባልማማ ኣቲኻ ኣብ ገዛ ስድራ ኣቲኻ ጨፍጪፍካ ዘርኢ ደይብላ ኣትሪፍካ ንዘርእኻ ትፍረስሲ ተመሊሱ ከዓ ካዛርበና ከዓ ደልዩ። እዋ ጉድ ረኺብና ኣንቲ ጓለይ። ኣነ ደኣ እሞኒ በቲ ንዕኦም ዝርድኦም በቲ ናታቶም ኣዘራርባ እኳ ተዛሪበዮም እምበር እታ ፀርፊ እኳ ኣይኮነትን ተፃሪፈ። እታ ሓቂ እየ ተዛሪበ። እታ ኣብ መሬተይ ኣብ ህዝበይ ኣብ ዓደይ ተገበረተይ ተዛሪበ እምበር ኣይወሰኽኩ ኣይቀነስኩ። እዚኣ ሕጂ ንምንታይ ንህዝባ ነገረት ኣንቀሐቶም? ህዝቢ ትግራይ እንዳንጨብጨበ እንዲ ነይሩ ምሳና፣ እንዳቀተልናዮ ሓውና እንዲ ድብል ነይሩ እዩ። ሕጂ ናይ ባዕላ ድሕነት ሕርቃን ይወፅእ እኳ ኣሎ፣ ይግንፍል ኣሎ እኮ ከም ስዋ ንላዕሊ። ስለምንታይ ቅድሚ ሕጂ ህዝቢ ትግራይ እንዳተጨፍጨፈ እንዳቀተልናዮ ኣብ ላይፍ ወፂና 10,000 ተኸታሊ ነይርና፣ ባንዴራ ትግራይ ሒዝና ፈተውቲ መሲልና ናይ ጥቕሚ ግን ዝነበርና፣ ሕጂ ንምንታይ ነገረትልና ኣበባ እዩ? ንምንታይ ህዝባ ኣንቀሐቶ ወይ ከዓ ህዝባ ንምንታይ ፈለጠና እዩ? ፈረንሳይ ሳን ፍራንሲስኮ። እወ ቀፅሊ። እቲኦም ዘይርድኦም ሲ ብኸመይ ገይረ ከረድኦም እዩ ጠፊእኒ ዘሎ፣ ግን ክርድኦም ተስፋ ገብር። እዚ ግን ኤርትራዊ እዩ። ህዝቡ ከዓኒ ባልማማ ፀሪፋትለይ እንዲ ድብል ኣሎ። ባልማማ ህዝበይ እንዳጨፍጨፍካ ደኣ እሞ ህዝብኻ ተፀሪፉ ክገርመካ ይብሉን። ዋ ጉድ ረኺብና። በቃ ፅብቕቲ መልሲ እያ። ንሳቶም እኮ ኣትዮም ብኣልማማ ህዝቢ ትግራይ ጨፍጭፎሞ ሲ ሕጂ ብኣልማማ ህዝቢ ኤርትራ ኣይተልዕሉ ዝብሉ ሲ ደሓር ከዓ ናብ ወታደር ምፅጋዕ ናብ ገለ ምፅጋዕ ኩሉ ወላ ንሳቶም እውን እቲ ኣብ ደገ ዘሎ ህዝቢ እቲ ኣብኡ ተቐቢሉ ንብረት ተቐቢሉ ዝነብር ዘሎ ህዝቢ ከማነይ እትው እዩ እዩ። ተዛረብ ክቡር ሓወይ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ሰላም ዶ? ከመይ ኣለኻ ኣበባ? ሰላም ዲኺ? ሰላም እየ፣ ሰላም እየ ክቡር ሓወይ። ይስማዕ ኣሎ ኡስታዝ? እወ ይስማዕ ኣሎ። ሰላም ኢላትካ። ማሻኣላ። ብጣዕሚ ወላሂ ኣብዚ ናይ ሎማዓንቲ ኣልዒልክዮ ዘለኺ ናይ በዓል ተስፎም መሓሪ ኣግኣዝያን ማለት እዩ፣ ዋላ ናይቶም ካልኦት ዘለዉ ብዙሕ ቪድዮታት ናቶም ሲ ኣነ ኣትየ ርእየዮ ቅድሚ ሕጂ ዋላ ኣብዚ ሕጂ ሰዓት እውን ኩሉ ግዜ ንሳቶም ዝሰርሕዎ ቪድዮታት መደንዘዝ ከም ዘለኪ ንህዝቢ ትግራይ ሲ መደንዘዚ እዩ ዝሰም ዝጥቀሙሉ ቪድዮታት ኩሉ ተሪእኽዮ ኣብ ፅልኢ ናይ ሃይማኖት ፅልኢ ይሰርሑልካ፣ እንደገና ስለ ናይ ብሄራት ፅልኢ ይሰርሑ። ኩሉ እዚ ዝገብርዎ ዘለዉ ልኡኻት ናይ ሻዕብያ እዮም። ከመይ ምስሊካ ኣነ ከምኡ ዝብለኪ ዘለኹ ቅድሚ ሕጂ እዚ ተስፋጽዮን ሲ መን ምዃኑ ንኽፈልጦ ኣነስ ቢያንስ ዳርጋ 2 ዓመት ወሲድለይ። መን እዩ ተስፋጽዮን ሲ ናይ መን ልኡኽቶ ሒዙ መፂኡ መን ኢለዮ ሪኣ ኣለኺ ኣብዛ ኲናት ናይ ትግራይ ሲ መን ምዃኑስ ጎሪኡ ወፂኡ። ባዕሉ ኢሉ ሻዕብያ ኣነ ሻዕብያ እየ፣ ኣነስ ኣብ ጎኒ ሰራዊት እየ ዘለኹ፣ ኣነ ሻዕብያ እየ ኢሉ ወፂኡ መን ምዃኑ ፈሊጥናዮ ማለት ኢና። እዞም ሕጂ እዎ ህወሓት እዚ ክጠፍእ ኣለዎ። ኣነ ግን ካብ ዝገረመኒ ብጣዕሚ ዝሓዘንኩሉ ኣብ መቐለ ከይዱ ምስ በዓል መሓሪ ዮሃንስ ከይዱ ምስቶም ናህና ሓደ ሓደ ዘለዉ ፍርቆም ኤርትራውያን ዝኾኑ ብፍርቂ ኤርትራውያን ፍርቂ ከዓ መራሕቲ ናይ ትግራይ ዘለዉ ምስኣቶም ከይዱ ርክብ ገይሩ ዝመፀ ሰላይ ናይ ሻዕብያ ምዃኑ ግን ኣይፈለጥዎን ነይሮም። እዚ ኩናት እዚ ግን ተፈሊጦም ወፂኦም ኣለዉ እሞ በዓል ተስፎም መሓሪ ከዓ ዝሰርሕዎ ቪድዮታት ሓንሻዕ መደንዘዚ ንህዝቢ ትግራይ መደንዘዚ ዝዛረብዎ ዘረባ ኣለዎም እዩ። እንደገና ከዓኒ ንሱ ምንም ለውጢ የብሎምን፣ ኩሎም ሓደ እዮም። ናይ ህዝቢ ትግራይ ንምድንዛዝ ዝጥቀምሉ ቪድዮታት ዝሰርሕዎ እዩ። ኣግኣዝያን ኮይኖም እዚኣቶም ምስሓቶም ምስቶም ኣብ ኤርትራ ዘለዉ ኣሓትና እዮም ዝብልዎም ምስኣቶም ስምምዕ ገይሮም ተስማዕሚዖም ክነብሩ ዘይኽእሉስ ንህዝቢ ትግራይ ታሪክ እዮም ጥራይ ዝደልይዎ። ኤግዛክት ትሪኦ እንደለኻ ድሮ መፅሓፍ ቅዱሳት ካብ ቤተክርስትያን ዝወሰድዎ፣ መፅሓፍቲ ካብ ነጋሺ ዝወሰድዎ እኮ ይሸጥዎ ኣለዉ ኣብ ኔትወርክ ኣብ ኢንተርኔት እቶም ብክንደይ ዶላራት። ዝገርመካ እዚኦም ርጉማት። እዎ ሕጂ ኣበባ ከዓኒ ብጣዕሚ ጎበዝ ኢኺ፣ ቀፅልዮ። እንደገና እንዲያምን ኣነ እንታይ ክብላ ደሊ፣ ካልኦት ተጋሩ ሲ ከም ኣስተያየት ናተይ ሲ ዩቱበራት ሲ ተጋሩስ የብልናን ብትግርኛ። ቢያንስ ኣብ መዓልቲ 2 ሰዓት 3 ሰዓት ሲ ጎበዛት ኣሓትና ተጋሩ ተሃልዮም ሲ ዩቱበራትስ ክህልው ኣለዉ፣ ኣጀንዳ ዝህቡ ኣጀንዳ ንዝኾነ ነገር ሲ ዩቱበራት ተጋሩስ እስታዝ የብልናን ብዙሕ ኣይትርእይን ኢኺ ኣብ ዩቱብ። እቶም ደቂ ተባዕትዮ ናትና ንፉዓት ዩቱበራት ኣለዉ ዝበሃሉ ኩሎም ለቕለቕቲ ናይ ኤርትራውያን እዮም፣ ደገፍቲ ሕቆ ናይ ኤርትራውያን እዮም። ኣግኣዝያን እዮም በቃ እሳቶም ኣግኣዝያን እዮም። እቶም ዘለዉ ትብልዮም ኣግኣዝያን እዮም፣ ናይ ተስፋፅዮን ልኡኻት እዮም ንሳቶም። እዎ ሕጂ ትሰምዕዮ ትሰምዕዮ ትፀንሕ እሞ ከይዱ ከይዱስ ናይ ተስፋፅዮን ናይ በዓል ተስፋ መሓሪ ናይ በዓል መሓሪ ዮሃንስ ዓድዋ እንተኸደት ንኤርትራ ባድመ እንተኸደት ንኤርትራ እናበለ ዝዛረቡ እንታይ እዩ ዕላምኦም? ምንም የብሎም። እዚኣቶም መደንዘዚ እዮም ዝበሃሉ፣ ንህዝቢ ትግራይ ኣደንዚዞም ኣብዚ ሽግር እዚ ክወድቕ ዝገበርዎ ስለ ዝኾኑ ምንም ትግራዋይ ከይኑ ብትግራውነቱ ዝኣምን ብኢትዮጵያውነቱ ዝኣምን። ኣነሲ ትማሊ እንታይ ኢለኪ ነይረ መሲልኪ ስታዝ? ብዙሓት ሰባት ኣለዉ ንመሳርሕተይስ ይሓቶም፣ ንሕናሲ ቅድሚ ኣብ ጦርነት ግዜ ዲና ወያነሲ መዓዝ በዲልኩም ዝብል ሕቶ ኣቕሪበሎም ብዙሓት ኣለዉ ምሳይ መሳርሕቲ። ኣብ ግዜ ጦርነት ማለትሲ ኣብ ቃልሲ ድዩ በደል በዲልኩምስ ወይስ ኣብ ድሕሪ ናፅነት እዩ በዲልኩም ወያነ ህዝቢ ትግራይሲ መዓዝ እዩ ኢለ ነጊረዮምሲ ካብ ኩሎም ሲ እንታይ ድየ መልሲ ረኺበ መሲልኪ? ኢትዮጵያ ንስኻትኩም ክትመርሕዋስ የብልኩምን ዝብል እንተዘይከይኑ እዚኣ ኣብ ግዜ ቃልሲ እዚኣ እዚኣ በዲልኩምና፣ ድሕሪ ናፅነት ከዓኒ እዚኣ እዚኣ በዲልኩምና ኢሉስ ዝተዛረበኒ ኤርትራዊ የለን። ሓደስ ሕተትዎ፣ ማንም ትግራዋይ ይሕተት። ንምንታይ ኢኹም ትፀልኡና ንወያነ ህዝቢ ትግራይስ ንምንታይ ኢኹም ትፀልእዎ ኢልኪ ተሓቲትክዮ ሓንትና ሓንቲ እንታይ ይብለኪ? ኢትዮጵያ ብኣኻትኩም ክትመሓደር የብላ። በቃ እዚኣ እያ ዝብሎ። ምንም ወላ ሓንቲ እምበር እንታይ እዩ ሕጂ ኣነ ጨኒቕንሲ ከምዚ ክትብልዮ ኩሉ ግዜ እንታይ ኢና ገይርናዮም እስኪ ክሓቶም እየ ካብ ስኺ ኢለ ብፅልኢ ዘብልሲ ክሓቶም እየ እስኪ ኢለ ሓቲተዮም ብዙሓት ሓቲተሲ ኣነ እንታይ መብለኪ እየ ዝሃበኒ መልሲሲ ኢትዮጵያ ንስኻትኩም ክትመርሕዋ የብልኩምን። ንሕና እኮ ኢትዮጵያ ሲ ምምራሕ ኣይኮነት። ኣማዕቢልናያ፣ ኣበፂሕናያ፣ ዓለም ፈሊጥዋ። ንሳቶም ድማ ኣትዮም ክመርሕዋ ድማ ትሕቲ መሬት እትዮማ ኣፍሪሶማ ኣፍሪሶማ። በቃ እዚ እኮ እቲ ፍልልያትና እኮ እዚ እዩ። ንሕና ሃነፅቲ ኢና፣ መፍረስቲ ይኮና። ንሳቶም ግን ኩሉ ግዜ መፍረስቲ እዮም፣ ዘለዓለም መፍረስቲ እዮም ክብለካ። ሕጂ እንታይ ድየ ክብለክ ደልየ፣ እቲ ህዝቢ ትግራይ ሲ ፅልኡ እውን ሲ ምንም የብሉን። ሓደ ክልተ ሰለስተ እዚኣ ጌርኩምና ኢኹም ኢሉ ዝነግረካ ኤርትራዊ እውን ከ የለን። ንሱ ንክፈልጥ ኢለ እየ። ተደሊኹም ይሕተትዎም። ማንም ብቀረባኻ ዘሎ ኤርትራዊ ትግራዋይ እንተሓቲትካዮ ሲ ዋላ ሓንቲ እዚኣ ምኽንያት ኢሉ ሲ ከቕርበልካስ ኣይኽእልን እዩ፣ የብሉን። ጥራይ እንታይ እዩ ዘለዎ ንሱ እንተልክኒ ካብቶም ሻዕብያ ኣትያ ኮይና ዋላ ዝፀረየ ዋላ ዝኾነ በቃ ፀሊት ኣለና ንሕና ሙሉእ ህዝቢ ኤርትራ ንህዝቢ ትግራይ ፀለዩ ኢላ እኮ መፅያ ተዛሪባ እኮ። ሰብ ዝርድኦ እንድሕር ኮይኑ ካብኡ ላዕሊ ምስክርነት የለን መቸም። የለን። እንድሕር ባዕሉ መፂኡ ሚድያ መፂኹም ኢሉ እንድሕር ዛረበካ ትኮይኑ ምንም ክትገብሮሲ ኣይትኽእልን ኢኻ። ሕጂ እዞም ሓደ ሓደ ዘለዉ ከዓኒ ኣግኣዝያን ኢና እንታይ ኢና እናበሉ ዝመፁ መደንዘዝቲ እዮም። ኣደንዚዞምና እኮ ምሽ ኣደንዚዞምና፣ መራሕትና ኣደንዚዞም፣ ህዝቢ ትግራይ ኣደንዚዞም እኮ ምሽ ዝግበር ኩሉ ገይሮሞ። ሓታ ሕጂ እውን እኮ ኣብ ትግራይ ኣትዮም እንታይ ይገብሩ ኣለዉ? ኣደንዚዞምና እኮ። መጀመርያ እኮ በዓል ተስፎ መሓሪ በዓል ተስፋጽዮን መጺኦም እኮ መደንዘዚ እኮ እዮም ወግኡና ነይሮም። ንኸይንነቅሕ ኣደንዚዞም ኣደንዚዞም። በተለይ ኣብዚ ኣልዒልክዮ ዘለኺ ናይ ተስፎ መሓሪ ኣሎ ሓደ ኣብ ሱዳን ኣይዓበየ ዝብል ሓደ ኣዳም ዝበሃል ኣሎ። ጥላቻ ጥራይ እዩ ዝሰብኽ፣ ፎብያ በቃ። ኣነ እንታይ ዓይነት ሰባት እዮም እንድዒ እዚኣቶም። ናቱ ቪድዮ ምፀያ ነይረ። በቃ ዘየለ ኣብ ኢትዮጵያ ሲ ዓረብኛ ሕጂ እትዮም ኢሉ ሲ ሓሳዊ። እዚ ናይ ዓረብኛ ናይ ፋና እንታይ ሽሙ ከዓ ጋና ብኢህኣደግ ተጀመረ እዩ ዝገርመካ። ዓረብኛ ብጣዕሚ እዩ ኣብ ኢትዮጵያ ጀሚሩ ነይሩ። ሕጂስ ኣሕሚምዎም በቃ ዓረብኛስ ከመይ ገይሩ ኣትዩ? ዓረብ መፂኦም ዶ እስልምና ምስ እስልምና ስለ ዘተሓሕዝዎ እዚኦም ኩሎም ካብ በዓል ዳንኤል ክብረት ኣይፈላለዩን እዮም ክነግረካ። ዳንኤል ክብረት፣ በዓል ተስፎም፣ በዓል ሰልጠነ፣ በዓል እዚ ኣዳም ትብሎ ዘለካ ተስፋጽዮን፣ እዚኦም ኩሎም ኣብ ሓደ ዝኣትዉ እዮም። እዚኦም ከዓ ኣይ ንርእሶም ኣይምዕብሉ፣ ንሰብ ኣየማዕብሉ፣ ንባዕሎም ሰላም የብሎም፣ ንመጻኢ ሰላም ኣየምጽኡ። ካብ ቀደም ካብ ኣንድነት ዝበሉ ጀሚሮም እዮም ክነግረካ። ኣንድነት ምስ ኢትዮጵያ መታን ኣስላማይ ከይመጽእ እንዳበሉ ሕማም ናይ እስላማይ ዘለዎም መሳኪን ዝሕዝኑኻ እዮም እምበር ማንም ሕብረተሰብ ርኢኻዮ ኣስላማይ ክርስትያን ኩሉ ተኸባቢሩ መንግስቲ ሕጊ ገይሩ ይነብር ኣሎ። እዚኦም ግን ዓንቶ እንታይ ይብል ነይሩ? ኩሉ ዓለም ክምዕብል፣ ንሕና ንድሕሪት ተሪፍና። እወ ከምዚ ከማኻ ከም ተስፎም ስለ ዘሎ እኮ እዩ። ከም በዓል ተስፎም፣ ከም በዓል ሰልጠነ፣ ከም በዓል እዚ ኣዳም እዚኦም ስለ ዝኾኑ እኮ እዩ ንድሕሪት ንምለስ ዘለና እምበር ኣብ ምዕብል ዓለም ደኣ ኩሉ ሰብ ተኸባቢሩ። እሱ ከማን ንባዕሉ ጴንጠ ኮይኑ ሕጂ ኦርቶዶክስ ገዲፉስ ጴንጠ ኮይኑ። መሰልካ እዩ ጴንጠ ክትከውን። ኣማ ንኻልእ እስላማይ ክተጥፍእ ክትውዕል ጀኖሳይድ ናይ እስላማይ ክገብር ግን ኖ ኖ ኖ ኖ፣ ከም ቀደም ከይመስለኩም የለን፣ ኣይፍቀድን እዩ፣ ኣይከውንን እዩ። ወላ ኩላና ብሓደ ንጠፍእ እምበር ንስኻትኩም በይንኹም ክትነብሩ ንእስላማይ ክተጥፍኡ ትሓልምዎ ዘለኹም ዘይሳኻዓልኩም እዩ። ዝኾነ ኮይኑ እዚኣቶም ሕማም እዮም በጃኻ ኢለካ የቐንየለይ። ካልእ ሰብ እውን ዕድል ክህብ። ብጣዕሚ ብጣዕሚ እዎ ካላስ በቃ ንኣበባ ከዓኒ ብጣዕሚ እየ ዘመስግነኪ። ቀጽሎ፣ ንስኺ እውን ብጣዕሚ ጠንካራ ኢኺ፣ ጎብዛ ክብለኩም ደልየ። ንካሊእ ሓሳባት ሃብዮም። ያላ በርትዓ፣ ቻው። ንሕና ተጋሩ ኢና ሪኢኹም። ጅጂ መፂ ኣብዚ ሓሳባት ትገልፅ። ኣነን ኣበባን ዝፈላልየና የብልናን። ንዓድና፣ ፍቕሪ ዓድና፣ ፍቕሪ ህዝብና ብዘየግድስ እሳ ብእምነታ ኣነ ብእምነተይ ተኸባቢርና ንኸይድ ህዝቢ ኢና። ኣብ ትግራይ እዚ ትራዲሽናል ከምኡ እዩ ባና ስኢልካ ከምቲ ንስኻትኩም ተካፍእዎ ኣይኮነን። ዘሚካኤል ብዙሕ ግዜ ደዊለልካ ሓደ ሓደ ኢልካኒ ግን ኣይትምልስን ዘለኻ። ያ ሕጂ ይሰርሕ ኣሎ። ሃሎ ሃሎ። ሃሎ ኡስታዝ። ሰላም ሰላም። ደዊለልካ እኮ ብዙሕ ኣቢኒ። ያ ሃሎ። ሃሎ፣ ሕጂ ይስማዕ ኣሎ፣ ተዛረብ። ሰላም ሰላም። ከመይ ሰላም? ስማዕ ኣለኻ። መጀመርታ ብጣዕሚ ከየድነቕኩ ክሓልፍ ኣይደልን እየ። ጎበዛት ብጣዕሚ በርትዓ። እዞም ሰባት እዚኦም ከማና ዝበለ ትግራዋይ ሒዞም እዮም ንዓና ንጥፍኣትና ዝሰርሑ ዘለዉ። እውን ብትኽክል መደንዘዝ ክብል ገይሮምልና ክብል ፀኒሑ። ትኽክል መደንዘዝ እናገበሩ ፀኒሖም እዮም። እናተቃወምናዮም ፀኒሕና። ያው ተጋሩ ከዓ ንዓና ይፀርፉና፣ ከምዚ ናይ ኣምሓራይ ትውልዲ ስለ ዘለካ እዩ እንታይ ዶ ከመይ ዶ እናበሉ ሰብ የፀልሙ ፀኒሖም እዮም ማለት እዩ። እቲ ዋና መደንዘዝ ገይሮም ትግራዋይ ሲ ኣምሓራይ ኮይነ ኤርትራዊ ታሪኹ እምበር እቲ ህዝቢ ኣይደልን፣ ከጥፍኦ ጥራሕ እዩ ዝደሊ። ኩላ ትግራወይቲ ከም ህዝቢ ክነብር፣ ከም ህዝቢ ክትነብር፣ ከም ሰብ ክትነብር ኣይደልይዋን እዮም። ህዝቢ ትግራይ ክነብር ኣይደልይዋን እዮም። ስለዚ ሓንቲ ሃገር ክትህነፅ ከላ ከም ጓል እያ ትፅዋዕ፣ ሓንቲ ውድብ ክትፅዋዕ ከላ እውን ከም ጓል እያ ትፅዋዕ። ምክንያቱ ሃገር ኣዶ እያ፣ ቋንቋ እውን ኣዶ እያ። ኩሉ ግዜ ናይ ማዘር ታንግ ወይ ከዓ ማዘር ላንጉጅ ይበሃል ብትግርኛ እውን፣ ናይ ኣዶ ቋንቋ ናይ ኣደ ልሳን እዩ ዝበሃል። ሕዚ ንሕና ከም ህዝቢ ትግራይ ሲ ንጥፍኣትና ዝሰርሑ ዘለዉ ሓይልታት እቶም ፀላእቲ ኮይኖም ዝመፁና ዘለዉ በቃ ተዳለዉ ተዋግኡና እዮም ዝብሉና ዘለዉ። ንዋግኦም ኣለና፣ ንምክቶም ኣለና። እቶም ኣሕዋት ኮይኖም መፂኦም ንዓና ከጥፍኡና፣ ኣሕዋት መሲሎም ንዓና ከጥፍኡና ዝፅዕሩ ዘለዉ ግና ክነቕሐሎም ኣይከኣልናን። መብዛሕትኦም ከዓ ናትና ሰብ ሒዞም እዮም ዝመፁና ዘለዉ፣ ናትና ሰብ ኣምሪሖም እዮም ዝመፁና ዘለዉ። ንሶም ብድሕሪት ብቅድሚት ከዓ ናትና ገይሮም እዮም ዝመፁና ዘለዉ። ስለዚ ክንቃለስ ኣለና። ንስኻትክን ቀዲምክን ነቒሕክን ትቃለሳ ኣለኽን፣ ብጣዕሚ ዝነኣድ ቃልሲ ትገብራ ኣለኽን። ንሕና ከዓ ኣብ ጎንኽን ኣለና። ህዝብኽን እውን ዝበዝሕ ደጋፊኽን እዩ። ስለዚ እዞም ህዝቢ እዚኦም እዞም በዓል ስልጣን እያ ዶ ወዲ ስልጣን እያ ዶ ዝብሉ ቅድሚ ሕዚ ፈላሶታት ኣለዋ ኣብ ትግራይ ክፈርሳ እየን ዝብል ነበሩ። ገሊኦም በቃ ብዝተፈላለየ ኣስላማይ መሲሎም ይዛረቡ፣ ክርስትያን መሲሎም ይዛረቡ። ባዕሎም እቶም ክርስትያን ናይ ኤርትራ እዮም። ባዕሎም እዞም ኣግኣዝያን ዝብሉ ባዕሎም ንተስፋጽዮን፣ እዞም ኣብ እስራኤል ዘለዉ፣ እዞም ኣብ ኣሜሪካን ኣውሮፓን ዘለዉ ባዕሎም ዝገበርዎ እዩ። እዚኦም እዮም ሰሪሖም ንህዝብና መደንዘዝ ገይሮምሉ። ብኦንላይን ህዝብና እኮ ፈሪሱ እምበር ኤርትራዊ ጸላኢ ምዃኑ ህዝብና ኣብ ገጠር ዘሎ ይፈልጥ እዩ። ኣብ ከተማ ዘሎ ግና ናይ ኦንላይን ናይ ኢንተርኔት ተጠቃማይ ምዃኑ ስለ ዝፈልጡ ንሱ ከዓ ብኢንተርኔት ገይሮም ሰቢኾም ሰባቢኾም ስነ ልቦናኡ ሰዊሮም ኣብ ማእኸል ህዝቢ ትግራይ ፈንጂ ክፍንጀር ገይሮም እዮም። እስካብ ህዚ ኣንታ ሓራዲኹም ኢና ተባሃሉስ በቃ ክስካብ ህዚ እናተሓረዱ ሱቕ ኢሎም ኣሕዋትና ዝብሉ ተጋሩ እኒኦም። ስለዚ ነዚኦም እንታይ ክንምክቶም ክንቃለሶም እዩ ዘለና። ካብ ሕዚ ብጸላኢ ዝጠፍእ ትግራዋይ ከይህልወና እቲ ትገብሮ ዘለኽን ጻዕሪ ንሕና እውን ኣብ ጎንኹም ኮይና ክንቃለስ እዩ ዘለና። ምኽንያቱ ሓንቲ ኣብ ዓለም ጀጋኑ ተፍሪ ትግራወይቲ ኣዶ እያ። ኣብ ዓለም ከዓ ደካማ ሃገር ዘይብላ ኩሉ ግዜ ብስንፍና ኩሉ ተበሊፁላ ዝኸይድ ከዓ ኣዶ ትግራወይቲ እያ። ደቃ መስዋእቲ ከፊላሲ ሃገር ዘይብላ ክስካዕ ሕዚ ትነብር። እዚ ኩሉ ታሪክ ወኒና ቅድሚ ሞንጎልያ እያ። ሞንጎልያ ሕዚ መበል ሳልሰይቲ እያ። ትግራይ መበል ካልኣይቲ እያ ኣብ ዓለም። ትግራይ ግን ሃገር የብላን። ብድሕሪያ ነበረት ሞንጎልያ እኳስ ሃገር ኣለዎም ሞንጎላውያን። ሃገር ኣለዎም። ንሕና ግን ሃገር የብልና። ትግራይ ሃገር ዝሓዘት ሕዚ ብጣዕሚ ሕዚ ሪኢኹም ሞንጎልያ ባሕሪ የብላን ንባዕላ። 3 ሚልዮን እዮም እቶም ህዝቢ። ንቻይናውያን እዮም እውን ዝመስሉ መልክዖም። እቶም ኣብ ጎረባብትና ዘለዉ ዋላ ብመልክዕ ንዓና ተመሰሉ ዋላ ብቋንቋ ንዓና ተመሰሉ እቶም ሞንጎላውያን ዝበሃሉ ቻይናውያን እዮም ዝመስሉ መልክዖም። ስለዚ ንምንታይ ንሕና ክንታለል ክኢልና? ንምንታይ ናይ ባዕልና ሃገር? ሞንጎል እኮ ሰፊሕ ግዛት ይገዝኡ ነይሮም። ንሕና እውን ሰፊሕ ግዛት ንገዝእ ነይርና። ትኽክል። ሞንጎላውያን እውን ኣሌክሳንደር ዘግሬት ግሪካውያን እውን ንሶም እዮም ብቅድመናን ብድሕርናን ነይሮም። ሰፊሕ ግዛት ዝነበሮም እዮም። ሎሚ እዞም ሞንጎላውያን 3 ሚልዮን ሒዞም፣ እዞም ግሪካውያን 10 ሚልዮን ሒዞም፣ ንሕና 7 ሚልዮን ህዝቢ፣ 7 ናብ 8 ሚልዮን ዝፅጋዕ ህዝቢ ሒዝና ሃገር ዘይብልና እናተጨፍጨፍና ንነብር ኣለና ዘመናት። ንሕና ድኽመትና እዩ። በቃ ኣብታ ትግራይ ድና ዘይንኣምን ኮይና ንኢሳትና ድያ እታ ትግራይ እንታይ እዩ? ትግራይ እኮ ዓባይ እያ። ትግራይ እኮ ሃብታም እያ። ክትንእስ ንገብራ ዘለና እውን ባዕልና፣ ክትጠፍእ ንገብራ ዘለና እውን ባዕልና። ኣብ ዝተኻየደ ውግእ ንሰላም ተባሂሉ መሬት ይወሃብ። ኣብ ዝተኻየደ ፖለቲካ በቃ ንምርድዳእ ተባሂሉ መሬት ይወሃብ። በብዓመቱ ዝመፀ ውግእ፣ በብዓመቱ ዝመፀ ግጭት ናይ ትግራይ መሬት ሒዛ እያ ትኸይድ። ሓደ ከባቢ መሬት ትግራይ ቆሪሳ እያ ትኸይድ ትግራይ። እዚ ብውግእ ኣይኮኑን ዝወስድዎ፣ ብሰላም ብምርድዳእ እናተባሃለ። እዚ ኣብ ፖለቲካ ዝወደቕና ተታለልቲ ምዃንና፣ ከምዚ ሕዚ ኣታሊሎም ኤርትራውያን፣ ብኤርትራውያን ተታሊለን ኣብ ክንዲ ኤርትራውያን ወጊነን ዝመፃና ዘለዋ፣ ዝመፁና ዘሎ ኣብ ዝኾነ ይኹን ውግኣት ተዓዊትና ንተጋሩ ዝስዕሩና ብምንታይ እዮም? ብመልሓስ ለመፅመፅ። ሓደ እንዲና፣ ትግርኛ ተዛረብቲ እንዲና፣ ሓደ እንዲና፣ አንድ እኮ ነን፣ ሓበሻ እኮ ነን ይብሉ ኣምሓሩ እውን። እምነትና ኢትዮጵያውያን እኮ ነን፣ ኢትዮጵያ እንደዚህ እኮ ነን ይብሉ። በቃ መሬት ይወስዱ። ዋላ ኩሉ ከማያ ኣብ ኩሉ ናይ ትግራይ ማለት ብኩናት ዝተወስደ መሬት የለን። ብሰላም እናገበሩ ግና መሬት ናይ ትግራይ ቆራሪሶም ሕዚ እውን ሰፈር የብልካን ክትነብር ኣይትኽእልን ኢኻ ተባሂሉ ህዝቢ ትግራይ። ትዝገርመኒ ግን ንምንታይ እዮም እዞም ናትና ኤሊትሲ ዝናትና ሕብረተሰብ ዘይሓስብ ንምንታይ? ምክንያቱ ክፋል ናይቲ ሕብረተሰብ እንዲዮም እዞም ከምዚ ዝገብሩ ዘለዉ፣ ኣንፃር ህዝቦም ዝኸዱ ዘለዉ፣ ህዝብና እናጠፍአ እናሃለዉ ኣንፃር ዝኸዱ ዘለዉ ክፋል ናይቲ ሕብረተሰብ ናይ ትግራይ እዮም። ደረጃ ክልተ ተጋሩ እውን ተባሂሎም ተገሊፆም እዮም። ትኽክል እዩ፣ ደረጃ ክልተ ተጋሩ እዮም። ምክንያቱ ብሄር የብልናን ክብሉ ዋላ መንነቶም ተጋሩ እናሃለዉ ሲ ህዝቢ ሓደ እዩ ዝብሉ፣ ናይ ድሌታት ናይ ህዝቢ ኩሉ ሓደ እዩ ዝብሉ፣ ናይ ማርክስ ሌኒን ዝብል ኣተሓሳስባ ዘለዎም ልክዕ ከም ቻይናውያን ማለት እዩ። እዚ ፀገም ሓደጋ እዩ ንህዝቢ ትግራይ። ብጣዕሚ ዘይባህልና ዘይመንነትና ሓደ ኮሚኒስታውያን ካሊእ፣ ንሕና ግን እምነት ኣለና፣ ባህሊ ኣለና። እምነት ክልተ እምነት ኣለና፣ ሓደ ባህሊ ኣለና። ሕዚ ንዚ ንምንታይ ዘይናትና ዘይኸውን ዝሓስቡ ኣለዉ፣ ዘይኸውን ዘንባህቁ ኣለዉ። በቃ ዘይዓቕሚ ተዓፂዎ ድዩ? ብኩሉ ይቕጥቅጥ በቃ። ብኩሉ ይቕጥቀጥ፣ ብኩሉ እዩ ዝቕጥቀጥ። ንምንታይ ከምዚ ሕዚ ደረጃ ሓደ ዝበሃል ከማኻትክን ከም ኣበባ ሓፍትና ከም ስታዝ ኣደታትና ኩልኽን ከማኻትክን ደረጃ ሓደ ዝበሃል ትግራዋይ እንታይ ማለት እዩ? ደረጃ ሓደ ማለት ትግራይ ሲ ናይ ማንም ሓገዝ ኣየድልያን። ትግራይ ሲ በይና ርእሳ ትኽእል ኣለዋ። ንሕና ሲ ናይ ባዕልና ሃገር ክትህልወና ኣለዋ። ንሕና ሲ ኣብ ናይ ባዕልና ሚካኤል ክነግረካ፣ ትግራዋይ እኮ ኣብ ዝኸዶ ቦታ ኣልሚዑ ድሕሪኡ ገዲፍዎ ዝኸይድ እዩ። ክነግረካ፣ ኣልሚዑ ገዛ ሰሪሑ ብድሕሪኡ ዝገድፍ፣ ትካል ገይሩ ብድሕሪኡ ከይዱ ዝገድፍ፣ ምክንያቱ ኣሕዲጎሞ ነታ ህይወቱ ከድሕን ኢሉ ዝወፅእ ትግራዋይ ሲ ኣብ ዝኸዶ ቦታ ኣልሚዑ ተዘይኮይኑ ናይ ታሽሙ ኮይኑ ይፈልጥን እዩ። ከምዚ ፅግዕተኛ ናይ ኢኮኖሚ ናይ ገለ ኮይኑ ይፈልጥ። እንኳን ዶ ንትግራይ ሲ ነታ ኢትዮጵያ ትበሃል እኮ ኣልሚዕዋ። በዓል ኣዲስ ኣበባ ክነግረካ ጋና ክኣትዉ ከለዉ ናይ ረሳሓት ኣፍንጫኻ ሒዝካሉ ትኸይድ ከተማ እዩ ነይሩ። ሕጂ ኣዲስ ኣበባ ከይድካ ረኣዩ እንታይ ይመስል ኣሎ። ተጋሩ ዶ ኣይኮኑን? ስማዕ እንዶ፣ ሰራሕተኛ እኮ ኣብ ኣዲስ ኣበባ እንዳ ተጋሩ ክኣትዋ ኣይፈትዋን እየን ክነግረካ። ንምንታይ ትፈልጥ? በቃ ፅሬት እዩ። እንዳ ተጋሩ ፅሬት ኣሎ፣ ስራሕ ኣሎ፣ ዕረፍቲ የብለንን። ኣብ ካልእ ግን ወላ ሓንቲ ገፈጥፈጥ እንዳበላ ስለ ዝነብራ ናብ ካልእ ክመርፃ እየን ዝኸዳ። ስለዚ እዚ ትግራዋይ ፃዕረኛ፣ ካብ ቀደሙ ሰራሕተኛ፣ ርሂፁ ዝሓድር፣ ይዕበ ይንኣስ ወላ ንእሽተይ ነገር ገይሩ ዝዓቢ፣ ቀስቀስ ኢሉ ዝዓቢ እንተዘይኮይኑ ሲ። ስለዚ እታ ትግራይ ሲ ንምንታይ እዩ ዘየልምዐላ? ስለተሰደደ እኳ እዩ ዘየልምዓ እምበር ኣብዛ 30 ዓመት ከዓ ተዓፅዩ በይኑ ድማ ኣልሚዕዋ እዩ። ከመይ እያ ኮይና ትግራይ ርኢኻያ? ብመጠኑ ሲ 100,000 ካብቲ ቀደም ዝነበረቶ ሲ ለሚዓ፣ ምሁራት ፈጢራ፣ ክንደይ መንእሰይ ኣሸንዳ ርኢኻ ዓይኖም ደም ዝመለአ እዚ ኩሉ ኣሸንዳ ደቂ ኣንስትዮ ንሳተንን መልክዐንን ሪኦም ንዐን እኳ እዮም ብቪድዮ ዝረኣይዎ እኳ እዮም ንትግራይ ክደፍርዎን ከይዶም እዞም ሕማቃት ክነግረካ። ብትኽክል። ኣብዚ ክውስኸልክ ስታዝ፣ ንሕና ትግራይ ሃብታም እያ። ንትግራዋይ ካብ ዓዲ ክወፅእ ዝገበሮ ኣብቲ ውሽጢ ትግራይ ኮይኑ ዝሰርሕ ነበረ። ንሱ ካብ ዓዲ ኣውፂእዎ፣ ኣባርርዎ፣ ክባረር ካብ ዓዲ ወፂኡ ኣብ ዓዲ ማ ተልሚዑ ክሕረድ ዝገበሮ። ሕዚ ፈቐዱ እዩ ዝሕረዱ ዘለዉ። 20 30 ሽሕ ዝኾኑ ብሓደ 1000 ዝኾኑ ኣብ ገዛ ዓፅዮም ፈንጂ እናለኮሱ ዝቐትልዎም ዘለዉ ካብ ዓዲ ዝተባረሩ እዮም። ካብ ትግራይ ብሰናይ ምሕዳር ድዩ ብገርፈጥፈጥ ድዩ ዝተባረሩ እዮም። ወዮ ኢትዮጵያ ናትና እንድያ ዝብል ኣይዲዮሎጂ ዝነበሮም ንፅቡቕ ድዩ ዋላ ንሕማቕ መወዳእታኡ ንጥፍኣትና ኮይኑ ዘሎ። ንሶም ንፅቡቕ ሓሲቦም መወዳእትኡ ግን ንጥፍኣትና ኮይኑ ዘሎ። ንሶም እዮም ኣባሪሮሞም። ኪዱ ናብ ካሊእ ስርሖ፣ ኪዶም ኣብ ዓድኹም ኣይትሰርሑ ተባሂሎም ኣብኡ ከይዶም ሰሪሖም። ያው ናይ ጥፍኣት መንገዲ ኮይኑ፣ ናይ ጥፍኣት ኮይኑ ኣብ መወዳእታኡ ማለት እዩ። ዝኾነ ይኹን ትግራዋይ 7 ዓመታት ምስ ኤርትራ ሰላም ዝኾነሉ ነይሩ ማለት እዩ። እታ ምስ ኤርትራ ሰላም ዝተነበረታ ካብ 83 ካብ 90 ክሳዕ ኩነታት ዝለዓል ማለት እዩ። ትግራይ እንታይ ነይሩ? ትግራዋይ እንታይ ነይሩ? ትግራይ ከ እንታይ ነይራ? ጥራሓ ተሪፋ ብድኽነትን ብጥሜትን ትፍለጥ ትግራይ ኮይና። ትግራዋይ ወላ ደይሓርስ እንድዩ? ጥሪት የፍሪ እንድዩ? የፍሪ ነይሩ። ብኤርትራውያን ብኮንትሮባንዲ መኻዝን ናይ ኤርትራ መሊኡ። ኤርትራ ሲንጋፖር ተባሂላ ብናይ ትግራይ ምህርቲ ከተማታት ናይ ትግራይ ጥራሐን ተሪፈን ከይለምዓ እውን ካበይ ከምፃ ቀረፅ ካብቲ ገባሬን ካብቲ ዕዳጋ ዝረኸባኦ ሓረስታይ ትግራይ ሓሪሱ ካብቲ ገጠር የምፅኦ ናብቲ ከተማ ክሸጦ። እተን ከተማታት ከዓ ብቲ ቀረፅ ገይረን መዘጋጃ ቤት ዝተፈላለየ ህንፃ። ሕዚ እዚ ከይሃንፃ ግን ኤርትራ ከይዱ ተኸዚኑ ትግራዋይ እውን ትምህርቲ ገዲፉ ናይ ኤርትራ ተሸካሚ ብሎኬት ኮይኑ ሓረስታይ ኮይኑ ናይ ኤርትራ። ትግራወይቲ እውን ናቶም ሓፃቢት ሰራሕተኛ መፍልሒት ፀብሒ ሓዛሊት ቆልዓ ኮይና። እዚ ዝረኣዩ ተጋደልቲ ንሓየሎም ኣርኣያ ንጀነራል በርሀ ሻዕብያ ንስየ ኣብርሃ ይኣክል ተቃሊሱ ዘይተረብሐ ህዝቢ ኢሎም ዓፅዮሞ ሑመራ መኻዚን። ሑመራ ህዝቢ ሞይቱ ትብል ኣላ። ሓደ ቤተሰብ እዩ ዝኣባዲ ኣባዲ ሑመራ ሞይቱ ድያ ዝበለት ዋላ ኣብ ተከዘ ኣትዮማ ዝበለት ሰሚዐ ሕዚ እንድዒ ገሪሙ። ቤተሰብ እዩ ባይዘዋይ ሑመራ ኣብቲ ድልድል ሑመራ እዮም መሊሶም ተስፋይ ዓድዋ እና ሓደ ኤርትራዊ ኮይኑ ሜድ ኢን ኤርትራ ኢሎም ሰሊጥ መሊኦም ፅዒኖም 1988። ካብኡ ንደሓር ይኣክል ተቃሊሱ ዘይተረብሐ ህዝቢ ኢሎም ዓፅዮሞ ደውታ ተባሂሉ ተዓፅዩ ብጅቡቲ መስመር ተቀይሩ ህዝቢ ትግራይ ቤት ትምህርትታት ክህነፆ ክእል፣ ከተማታት ትግራይ ምህርተን ኣብ ከተማአን ክኽዘን ክኢሉ፣ ጥሪት ናይ ትግራይ ኣብ ከተማ ኣብ ዕዳጋ እንዳ ጥሪት ቀረፅ ከፊሎም የእትውወን፣ ቀረፅ ከፊሎም ይሸጥወን። እተን ከተማታት እውን ካብ ገባረን ቀረፅ ክረኽባ ክኢለን፣ መዘጋጃ ቤታት ከማዕብላ ክኢለን። ናይ ትግራይ ተኣኪቡ ንደገ ክኸይድ ክኢሉ። መቐለ ትበሃል መርከብ ተዓዲጋ ንቻይና ተፃዒኑ ክኸይድ ክኢሉ። ትግራይ ዝተፈላለየ ኢንዱስትሪን ዝተፈላለየ ፋብሪካታትን ክትገብር ክኢላ ብዓቕማ ክንዲ ዝድለ እኳ ተዘይኮይነ ከምቲ ወርቂ ዘምርት ከምቲ ዝተፈላለየ ማዕድን ዘለዋ ክንዲ ዝድለ ምህር ክንዲ ዝድለ ምዕባለ ዋላ ይትግበር ግን ኩሉ ትግራዋይ ክመሃር ክኢሉ። ካብ 1990 ንደሓር ኩሉ ክመሃር ክኢሉ። ኩሉ እቲ ንኤርትራ ዝኸድ ነበረ ተዓፂሉ ኩሉ ትምህርቲ ይመሃር ተባሂሉ ኩሉ ተማሂሩ PhD ሰቒሉ ዲግሪ ማስተር ፕሮፌሰር በፂሑ ትግራዋይ። እዚ እንከሎ ግን እንታይ ነይሩ እቲ ስሕተት? ስሕተታት ዓብዪ ስሕተታት ነይሩ። ሓደ መከላከሊ ሰራዊት ዝበሃል ናይ ትግራይ ኣይተሃንፀን ነይሩ። ኣብቲ ናይ ኢትዮጵያ ዝእመን ነይሩ። ኢትዮጵያውያን ከም ዘይለዓሉልና በቃ ፀላእትና ከም ዘይኮኑ ተረሲዑ ብዙሕ ነገራት ትግራይ ሲ ዝኩሉ ዝሃነፀቶ ሓይሊ ንኢትዮጵያ ሂባቶ ጥራሓ ተሪፋ። እዚ ግን ግዜ ሓልዮም ኣዳቂቖምና ዘይኮነስ ኣጥፊኦምና ሓመድ ኣልሒሶምና ኩሉ ትካላትና ፀላኢ የብልናን እናበሉ ድዮም ፀኒሖም። ዝኩሉ ናይ ድኽነት ድኽነት እዩ ፀላኢና ተባሂሉ። ድኽነት እኮ ይቐትልን ሰሪሕካ ትከላኸሎ ኢኻ። ዋና እቲ ድኽነት ከይነጥፎ ኣጥፊኦምና ወሪሮምና ዘሚቶምና ህይወትና ኣጥፊኦሞ ማለት እዩ። እዚ ኩሉ ናይ ቅድሚ ሕጂ ተረሲዑ ድማ ርኢኻዮ። እዚ ናይ ዓመት ከይገበረ ከዓ ሕጂ ተረሲዑስ ፒስ ኤንድ ላቭ ኢሎም ድማ ብሓደ ኮንሳር ምስ ፀላእትና ክደርፉ። እዚ ሰብ እዚ ናብኡ ክመፀኪ እየ ስታዝ። እዚ ሰብ እዚ ፊልም መን ኣማረ እዩ ዝበሃል? ዝክሪ ኤፍሬም ኣማረ። ኤፍሬም ኣማረ፣ እዚ ኤፍሬም ኣማረ ኢሉ መፂኡ ዘሎ ንዕኡ እንታይ ዓይነት ውርደት ኣምፂኦምሉ ነይሮም? ንዕኡ ንባዕሉ ሲ ኣብ ነብሱ እንታይ ዓይነት ውርደት ኣብፂሖምሉ ነይሮም ኤርትራውያን? ነቲ ትግራይ እሞ ይግድፎ ድሓን። ንነብሱ ሲ እዛ ሮራ ትበሃል ደርፊ ትግራዋይ ደሪፍዋ መጀመርታ። ካብ ኤርትራዊ ክልተ ግዜ ኤርትራውያን ደጊሞማ። ራብዓይ መበል ንሱ እዩ ዝደርፋ ኣሎ ዘሎ ሮራ። ሮራ ዝበሃል ኣብ ትግራይ የለን ኢሎም። እዛ ደርፊ ግን ናይ ትግራዋይ መጀመርታው። ሮራ ዝበሃል ኣብ ትግራይ የለን ኢሎም ክንደይ ሰራቅ እናበሉ ኣብ ውርድ ኣቢሎሞ። ሕዚ እንታይ እዩ ምስ ኤርትራውያን ዕንክሊል ዘብሎ ዘሎ? ምስ ህዝቡ እንታይ እዩ ዘባእሶ ዘሎ? እንታይ እዩ ቅሬታ ዘይሕትት ሒዝዎ? ብጣዕሚ ዝገርም እዩ። በቃ ካብ ነብሰ ምትሓት፣ ብጣዕሚ ብነብሰ ምትሓትን ብምድሃልን ወዲቆም ስለ ዘለዉ እዩ ዘርኢ እዚ ኣከያይዳ እዚ። ስለዚ ንሕና ከም ህዝቢ ክንነብር ተኮይና ፀላእትና እንተለሊና እዩ። ካብ ኤርትራ ጥቕሚ የብልናን፣ ክሳራ እምበር። ንሕና ኤርትራ ተዓፅዩ ምስ ሱዳን ዘለና ዲፕሎማሲ እንተሐይልና ትግራይ ለማዒት እያ። ካብ ጫፍ ሑመራ እስካብ መቐለ ብጣዕሚ ለማዒት እያ። ትግራይ ከዓ ሃፍታም እያ። ኩሉ ማዕድን እዩ ተእማን። ብሒርካዮ እውን ማይ ፅሩይ ማይ ዘውፅእ እዩ። ኣጠቃላይ ኣብዚ ክንገብሮ ዘለና ጠቕላላ ንዞም ኤርትራውያን ኣየድልን፣ ኣይንቅረቦም፣ ንከላኸሎም። እዘን ምስኦም ኮይነን ዝቃለሳ ዘለዋ ንዓና ኣንፃርና ንጥፍኣትና ዝሰርሓ ዘለዋ እውን ክንምክተን ኣለና። ናብ ልብኽን ተመለሳ ክበሃል ኣለወን። እንተዘይኮይኑ ግን ካብ ፀላኢ ፈሊኻ ክረኣያ የብለን። በቃ ካብ ፀላኢ ፈሊኻ ይረኣያን እየን። ንዓና ብሃይማኖት ክፈላልዩና ብዝተፈላለየ ነገር ዘይገብርዎ ነገር የለን። ቀንዲ ቀንዲ ንዓና ኣድማዒ ንተጋሩ ክነጥፍኦምና ኢሎም ዝሓንፀፅዎ ኣብ ሃይማኖት ምፍልላይን ኣብ ኣግኣዝያን እናበሉ ኣብ መንጎ ትግራዋይ፣ ኣብ መንጎ ሓደ ትግራዋይ፣ ኣብ መንጎ ክልተ እምነት ክፈላልዩ ዝሓስቡ ጠንቃማት ፀላእቲ ኣለውና። ብመን ገይሮም እዮም ከምዚ ዘራምድዎ ዘለዉ? ብትግራዋይ ገይሮም። ትግራዋይ መቐዲሞም ባዕሎም ዝሓንፀፅዎ ፕላን እዩ። ትግራዋይ መቐዲሞም። እሺ ሓወይ፣ ነዚ ዝነቃሕኽን ኣሕዋትና በርቲዕኽን ትቃለሳ ኣለኽን፣ በርትዓ፣ ኣብ ጎንኽን ኣሎ ኩሉ ህዝብና። እሺ ዝሓወይ። ክብረት ይሃበልና፣ ይቐንየልና። ኣጆኹን በርትዓ ዘን ኣሓተይ፣ ኣብ ጎንኽን ኣለና። እሺ ዝሓወይ፣ የቐንየልና። ኣበባ እውን ብዙሕ ስለ ዝሓዝናያን ፅባሕ እውን ኩላህና ስራሕ ስለ ዝኾንና ናይዛ ቅንፊዝ ንእሽተይ እሞ ክንሰምዕ ዝብሉ ከመይ ትውፃእ ንዓይ ክሪዶሞም ዝፈልሖም መዓት እዮም ዘለዉ ኣብዚ። ኣበባ ኣውፅያ ንኣበባ ኣውፅያ ይብሉኺ። ከመይ ዓይንኹም ትውፃእ ደቀይ? ኣነስ ኣይወፅን እየ። ሓሳዳት ዋ ጉድ ረኺበ። መቕርብትለይ እዚኣ ክንሰምዓ እሞ መልሲ ክትብያ እዘን ቪድዮታት ኩለን ከስምዐኪ እየ። ክንደይ ኪሎ ሜትር ኣብቲ ሕምበብ ይወስድ። ክንደይ ኪሎ ሜትር ኣብቲ ሕምበብ ይወስድ። ኪሎ ውሰድ እየ ንብረትኪ። ኤርትራ ንሕና ንኾይኑ ኣይትውሰድ እየ ንብረትኪ። ኣነ ስደተኛ እየ፣ ወስዕቲ እየ ንባዕለይ ተሰዲደ ደቀይ ንዓኺ ክሕግዝ ደቀይ ተሓዲገ ኣለኹ ብትግራወይቲ ከማኺ ሰበይቲ። ኣብዚ መፂኹም ትዛረባ፣ ኣነ ስዲ የብለክን ኣለኹ። ስዲ መንፀሮር ከትሕዘክን እየ። ኤኒወይ፣ ሰናይ ምሸት ኣሕዋተይ መዓረይ። ፅቡቅ ሓደ ፅንሒ ደኣ ክንቅፅል ኢና። እዞም ለተን ሰሰዲድልና ዘሎ። ወይ ጉድ። ይገርመኪ እዩ። ሰሚዕኽያ ዶ እንታይ ትብል ኣላ? እዋ። ንሻዕብያ ትከላኸለሎም ዘላ። ትማሊ እንታይ ትብል ነይራ? ይዝከረኪ ዶ? ኣንቲ ሰራቕቲ ማንታ ሽሙ፣ ኣንቲ ብሻዕብያ ኢላ እዚ ኩሉ ትግራይ ትዕወት እንዳበለት። እስከ ዘኻኽርዮም። ሕጂ እንታይ ክብላ ደሊ መሲልኪ? ብመጀመርያ፣ ኤርትራውያን እቶም ብማንነቶም ዘይደራደሩ ኤርትራውያን ብዙሓት ኣለዉ። ወላ ምስቲ ቀታሊኦም፣ ምስቲ ቀታሊ ሓዎም ከማን ኮይኖም፣ ጸላእትና ዕሉላት ኮይኖም፣ ግን ጸላእትና ኣይልምኑና። ክጸርፉና እንተወዓሉ ዘይገርመና፣ ምኽንያቱ ጸላእትና እዮም እያ። በዓል ኣቶ ሰልጠነ፣ በዓል ኣበባ፣ በዓል ኡስታዚ፣ ካብ ንዓይ ድጸርፋሲ ንበዓል ክስቶ ደይጸርፋ፣ ካብ ሂግደፍ ድገደዳ ድብለና፣ ኣንሕና እኮ ሞኒካ፣ ንበዓል ሞኒካ እወ። ዘይጸረፍናሉ። እወ፣ ንበዓል ሞኒካ፣ ሞኒካ ጸግዓ ድሓዘት ዕልልቲ ጸላኢትና፣ ዓገግ ትብል ተጋሩ ክትብል 24 ሰዓት፣ እዚኦም ቦትኦም ድሓዙ እዮም ጸላእትና፣ ጠንቂቕና ፈሊጥናዮም ኢና፣ ኣይልምኑና፣ ኣያታልሉና፣ ኣይስልሉና። ሰሊሎም ከዓ ተወሳኺ ተጠናቂቖም እዮም ወረደ ዓዲ። ምኽሪ ነቶም ተጋሩ እውን ሂባቶም፣ እዚኦም ኣይትእመንዎም፣ እዚኦም ሰረቕቲ ኢላ እኮ ምኽሪ እውን ሰዲዶምልና እዮም። ምኽሪ ሰዲዶምልና። ብዙሕ ግዜ ከማን ክገርመኪ፣ ኣነ ሞኒካ ሓደ ዝኾነ ቪድዮ ኣጋጣሚ ሰሚዐዮስ፣ እንታይ ኢላሲ፣ ብኣቱም ተጋሩ እንታይ ኢኹም ኮንኩም፣ ባዕላ ድሕነት ክፃወትልኩም፣ ህዝብኹም እንዳጠመየ፣ ወላ እቶም ጸላእቲ፣ እቶም ቀተልቲ ከማን፣ እቶም ኣሕዋቶም መፂኦም ደጭበርብሩና፣ ስለምንታይ እዮም በዓል ሰልጠነ፣ በዓል ኣድሕነት ዘጭበርብሩኩም? ወላ እዚ እድሪስ ሕጂ ክንደሳዕ ይዛረብ እዩ። ኣቱም ተጋሩ እንታይ ኢኹም ኮንኩም እዮም ድብሉ። ስለዚ እቲ ጸላኢ፣ እሱ ጸላኢ ኮይኑ ጸጉዕ ሒዙስ፣ ንቲ ሰራቂ ሓዉ፣ ንቲ መጭበርበሪ ከም በዓል ኣድሕነት፣ ከም በዓል ሰልጠነ፣ ከም በዓል ቴድሮስ፣ ከም በዓል ተስፎ መላጣ፣ ክንደይ ኢልና ክንጽውዖም? ምድረ ዲቃላ፣ ምድረ ዲቃላ እንድዮም እዚኦም፣ ሰብ ድርብሹ። ኣይ ኤርትራውያን ኮይኖም፣ ኤርትራውያን ተባሂሎም ክጽውዑ ደይደልዩ ኣይኮኑን፣ ከማን ዝከሓዱ ዓዶም እዮም። ካሕዳማት ኢና ንብሎም። ክልተ ካራ ዝበልዑ ኣብ ትግራዋይ እንኳ ቦታ ይብልኩምን፣ ኢድኩም ንላዕሊ። ኣብ ኤርትራ ግን ኣታሊልኩም ሰሪቕኩም ብወንጀል ትሕተቱ። ኣብ ትግራዋይ ከዓ ቦታ መጺኹም ክተታልሉ፣ ነቲ ትግራዋይ ክተፍዝዙ፣ ክተደንዝዙ፣ ሽዑ እስኻትኩም በዓል ገዛ፣ በዓል ዋና፣ ፈረድቲ፣ ጎመድቲ ኣንሕና ኣለና ንብለኩም። ኣነ ከዓ ኣነ ኣለኹ፣ ስቶስ ሰዓድ ኣላ፣ ጅጃ ኣላ፣ ጓል ዓጋመ ብዙሓት ከዓ ኣለዋ። ስለዚ እዚ ከዓ ኣነ ድየ ንስኺ ድኺ ጅጂ ድያ ካልኦት ድየን ምሕላፍ ምስ ከላእናዮም፣ ንህዝቢ ትግራይ ኖ ከምዚ ዓይነት ንዓና ክፃወተልና ኣይክእልን ኢልና ክንዛረብ ምስ ጀመርና ከዓ ኣፍና ትሒዞምና፣ የዕፅዮምና፣ ንዝከኣሎም ከዓ ኣባሪሮሞም፣ ንዝከኣሎም ከዓ የዕፅዮም። እዚታት እዩ ዕላምኦም። እቲ ቀዲሙ ዝፈለጦም ፅቡቕ፣ ድሒሩ ዝፈለጦም ከዓ ፅቡቕ። ተጋሩ ኣሕዋተይ ግን ኣብዚ ክብሎም ዝደሊ ብምሉኦም ክብረት ተጋሩ ኣሕዋተይ ኣብ ልዕሌኹም ሙሉእ ክብረት ኣለኒ። እቶም ጸላእተይ ጸግዖም ዝሓዞም ከዓ እቶም ኣነ 5 ድዮም 3% ኤርትራውያን ደገፍቲ ድዮም ሰላም ደለይቲ ክህልዉ ይኽእሉ እዮም። እዚኦም ኣይከሓድክዎምን እየ። ኣነ ግን ህዝበይ ተተንኪፉ ኣደይ እንዳነብዐት ህዝቢ ትግራይ እንዳነብዐ ግን ን3% ን5% ካቀባጥር ግዜ የብለይን በሃሊት እየ እምበር ኣለዉ እዮም 5%። 95 ግን ኣንጨብጫቢ ቀታሊ በላዒ እዩ። ዝተሰረቐ ዝበልዕ እዩ። 5% ግን ጥዑይ ኤርትራዊ ክህሉ ይኽእል እዩ። ሰላም ዝደሊ ተሰረቐ ዘይበልዕ ክህሉ ይኽእል እዩ። እዞም ሓሙሽተ ግን ንዓይ ኢንተረሳንት ኣይኮኑን። ንዓይ 95 ህዝበይ ዝቐተለ፣ ዝጨፍጨፈ፣ ዝሰረቐ፣ ዝበልዐ እሱ ስለ ዘገድሰኒ እየ ብኡ ዝዛረብ እምበር ሓደ ክልተ እኮ ከይሃለዉ ኣይተርፉን እዮም። ያ ስለዚ እቶም መደናገርቲ ከዓኒ ስለምንታይ እዛ ሰብ እዚኣ ስለምንታይ ወካ እዘን ሰባት እዚአን ስለምንታይ ንህዝቢ ትግራይ የንቅሖ ኣለዋ? ከም ድሌትና ዘይንፃወተሉ። ንኣብነት ሕጂ እዚ ተስፎም ርእሶም ከምዚ ገይሩ ዘዕገርግሮ ዘሎ፣ ኣንሕና ሓቂ ደላ ስለ ዝነገርና ንህዝብና ስለ ዘንቃሕና እዮም ኣንፃርና ተሲኦም እምበር ቅድሚ ሕጂ ደኣኒ ገበል ኮይኑ ጸጥ ኢሉ እንዲ ጸኒሑ ነይሩ። ሕጂ እንታይ ኣሎ ዘዕገርግሮ እንተኮይኖም ሕጂ? ሓዙኒ ልቐቑኒ እኮ እዮም ድብሉ ደለዉ። በቃ ስዋኣ ዝጸበቐላ ሰበይቲ ኮይኖም በቃ የዕገርግሩ። ንምንታይ ተፈለጥና እዩ? ንምንታይ ተነቃሐልና እዩ? እምበኣር ከዓ ተነቂሕልኩም እዩ ድሕሪ ሕጂ። ድሕሪ ሕጂ ደላትኩም ኣማራጭ ቤላ ሮባ ኢልኩም ዕዳጋ ወሪድኩም ሸቂጥኩም ብልዑ። በርበረ ድኹም ጎሾ ድኹም ክትሸጡ I don't care። ስለዚ ንምልማን ካብ ትግራዋይ፣ ምጭብርባር ካብ ትግራዋይ ግን ጠጠው ኣብሉ ንብለኩም። ሕጂ ጠጠው ተብሉ። ብደም ትግራዋይ ዝቅልድ ኤርትራዊ ዲቃላ ዲቃላ እዮም እዚኦም። ንኤርትራ ማይ ውክሉን እዚኦም። ንምንታይ ተልክኒ ካብኦም ተባሪሮም ተሓቂቖም ፈንቂቖም ወፂኦም እዮም። ንኾም እዮም ኣብ ትግራይ ኣትዮም ፖለቲካ ዝሕምዝቑ። ተስፎም ርእሶም፣ ሰልጠነ፣ ቴድሮስ ገለመለ፣ እስኹም ናይ መንነት ቅልውላው ዘለኩም፣ ብርእስኹም ዘይትተኣማመኑ፣ ሰልፍ ኮንፊደንስ ደይብልኩም ምድረ ድርባይ፣ ንዓድኹም ንህዝብኹም ዝከሓድኩም ንዓና ክትኮኑ ኣይትክእሉን ኢኹም። ኔቨር ኔቨር። ኣነ ክነግረኩም፣ ተጋሩ ዓድና ዘይንክሕድ፣ ህዝብና ዘይንክሕድ፣ ኣንሕና ግን ንህዝቢ ትግራይ ንውክል። እስኹም ግን ንኤርትራ ይትውክሉ። ኣብ ትግራይ ኣቲኹም ከዓኒ ንትግራዋይ ክትሕምሱ ኣይነፍቅደልኩምን። ኪዱ ቦታኹም ድለዩ። ስለዚ ንምንታይ ከም ድሌትና ዘይኮና፣ ንምንታይ ንዚ ህዝቢ ትግራይስ ከም ድሌትና ዘይተፃወትናሉ እዩ ሕጂ ሕርቃኖም ኩሉ ወፂኡ ዝዓፍር ዘሎ ዝፃረፍ ዘሎ። ኣነ ዕጥጥ ኣይመፀኒን፣ ምክንያቱ ጠንቂቐ ስለ ዝፈለጥክዎም። ውሽጡ ሰብ ምስ ፈለጥካዮ ሽዑ እዩ ዝዛረብ፣ ሕርቃን እዩ ዘውፅኡ ዘለዉ። ስለዚ እዚኦም እንኳዕ ከምዚ ጌርና ጎርጊርና ርእሶም እንኳዕ ኣናወፅናዮ። እስኺ ከዓኒ ኩርዒ፣ ብጣዕሚ ኮሪዐልኪ። ንጅጂ ኮሪዐላ፣ ንጓል ዓጋመ፣ ንብዙሓት፣ ንበዓል ሚዙ ብጣዕሚ ኮሪዐለን። ክቡራት ተጋሩ ኣሕዋተይ፣ ምክንያቱ ንከምዚ ዝኣምሰለ ዝፈለጥናዮም ስእልና እንተሓዙ ቪድዮ እንተሓዙ ክንኮርዕ ጥራሕ እዩ ዘለና። ኡስታዝ ሱዓድ ብጣዕሚ እየ ድኮርዐልኪ፣ ዋላ ንጅጂ ሓፍትና ብጣዕሚ እየ ድኮርዐላ፣ ንበዓል ፌቡ፣ ንበዓል ጓል ዓጋመ፣ ንበዓል ሚዙ። ንኾም እዮም ከዓ ሕጂ ዋጭ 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 ድብሉ ዘለዉ። ስለዚ ህዝቢ ትግራይ ካብ ሕጂ ብማንም ዘይተምሃረ ደንቆሮ ራብዓይ ክፍሊ ድዮም ተባሃለ ሰልጠነ። ዋይ ጉድ! ራብዓይ ክፍሊ ተማሂሩ እኮ ሰልጠነ። ካልእ ታሪኩ ዝነገረኒ ሳይመፀን ባዕሉ ክዛረቦ ደልየ ነይረ፣ ኣይጠዓሞ መስለኒ እምበር ክንደይ ታሪክ ኢና ሰሚዕና። ግን ደሓን ከምኣቶም ንሕና ብናይ ፐርሰናሊቲ ኣቲና ሕማቕን ፅቡቕን ኣይንዛረብን። ግን ኣይኮና ናይ እሳቶም እኮ ሓደ ተሸነፈ ሰብ እዩ ብሰብ ክዛረብ ድውዕል ወይ ከዓ ደይ ማንነቱ። እሳቶም ግን እቲ ድነገሩና ኢና ከኣማን ተዛሪብና። ብቐዳማይ ድበሉና ኣሕዋቶም ኤርትራውያን እዮም ኣለዉ፣ ከኣማን ሓቂ ድነግሩ ኣለዉ። ክንደይ እንዴ ኣንሕና የለውን ክንብል ኣይክን፣ ኣለዉ እቲ ሓቂ ድነግሩና። እዚኣቶም ኣይፈለጥኩም፣ ንስኻትኩም መሳኪን ኢኹም ተጋሩ፣ እንጀራ ተብስሉ ሰሪሕኩም ትበልዑ፣ እሳቶም ካብ ተንኮል ነርና ኢሉ ሓደ ተዛሪቡ። ሰልጠነ ከምዚ ዝኣምሰለ ስለ ዝኾነ ሕጂ ግን ድሕር ሕጂ ማንም ማንም ዓዲ ደይብሉ ክሒዱ ድመፀ ዓዱ ዲቃላ ከም በዓል ሰልጠነ፣ ከም በዓል ተስፎም መላጣ ርእሶም፣ ከም በዓል መን ክንብለኩም፣ እስኹም ኣፍኩም ኢድኩም ሓዙ። እስኹም ብመጀመርያ ንዓድኹም ነዛ ኤርትራ ትበሃል ተመሲሕኩም ዘይትድረሩላ፣ ካብ ዓድኹም ተባሪርኩም ዝመፃኹም ብሓፁር ዘሊልኩም ብኖርማል ከማን ኣይመፃኹምን። ከማይ ኣየር ደይብኩም፣ ከም በዓል ኡስታዝ ብኣየር ደይብኩም መቸም ኣይትዋንኩም፣ እዚኣ ትፈልጡ ኢኹም። ተባሪርክን ዝመፃኽን ተረፍ ዓሳ ካብ ዓሳ ሞሊቅክን ዝመፃኽን ኣብዚ ሰብ ኣይትረብሻ። በዓል ተስፎም በዓል ሰልጠነ ናይ ዓሳ ሙላቕ ኢኹም ንስኹም፣ ካብ ዓሳ ሞሊቅኩም ሃዲምኩም ዝመፃኹም። ኣንሕና ብኣየር ኢና ንመፅእ ተጋሩ፣ ተተሰዲድና ከማን ብኣየር። ትግራዋይ ብዓዱ እዩ ዝዛረብ። ኣብ ናይ ፖለቲካ ኤርትራ ኢድና እቲና ኣይንፈልጥን። እስኻትኩም ግን ዓድኹም ክሒድኩም ዓዲ እንዳማትኩም ከዓ ትሕምዝቑ፣ ታባልሹ፣ በዓል ገዛ ክትኮኑ፣ ወነንቲ ክትኮኑ፣ ፈረድቲ ክትኮኑ፣ ሓለፍቲ ክትኮኑ ኔቨር ኔቨር። እዚ ሕልምኹም ክኸውን ይኽእል እዩ፣ ግን ናይ ቀትሪ ሕልሚ እዩ። ኔቨር፣ ኣይከውንን እዩ፣ ኣይከውንን እዩ። ስለዚ ሕጅም እንተኾነ ሕድሕድ ትግራዋይ ክሰርሐሉ ዘለዎ ንከምዚኦም ገና ክንሰርሐልኩም ኢና፣ ንከምዚኦም ገና ክነቃልዐኩም ኢና። ቻንስ የብልኩምን። ሕጂ ከዓ ሽሙ ቀይሩ መፅዩ 600 ዶላር ሃቡን ኢሉ ብካልእ መገዲ ብኤርትራውያን ኣምሲሉ ጎፈንድሚ እንደገና ከፊቱ ሰልጠነ። ክገርመካ ሰልጠነ 600 ዶላር ንድራር ዶ ንቆልዑ ትግራይ ትብሎ ኤርትራውያን፣ ኣነ 100 ፐርሰንት ርግፀኛ እየ ንሰልጠነ ናይ ድራር ዶ 600 ዶላር ኢሉ ደውፅእ ኤርትራዊ የለን እዩ። ይፈልጥዎ እዮም መን ምዃኑ ሰልጠነ። መጭበርበሪ እዩ ካብ ኤርትራ ጀሚሩ ናይ ሕሶት ቀሺ ኣጣል ዝሰረቐ። መን ክቦ ንሰልጠነ? ኤርትራዊ ድዎ የለን፣ ቀያሕ ሳንቲም ኣይርእይዎን። መን ደኣ? ትግራዋይ ምሽኪናይ ተተንኮሉ በቃ ንትጋሩ ቆልዑት ንህፃውንቲ 600 ዶላር ረኣዮ ቦቱ። ኣነ ከይነከ ቀዳማይ ሰልጠነ ሹም ጥራሕ እዩ ዝቕይር እምበር እታ ጎፈንድሚ ጠጠው የብላ እንዳበልኩ ከምኣ ከዓ ገይሩ። ተጋሩ ኣሕዋተይ ሰልድኹም ድሕሪ እታ ባሕሪ ከዓ እታ ዩቱብ ስለ ዝዘሓለት ርኢኽዮ ዶ? ሕጂ ነቲ ተስፎም ንዓ ተዛረበለይ ኢሉ መፂኡ ከዓ ብናህና ገይሩ ከዓ ሕጂ ንዑ ሰብ ክሰምዕ ይመፆ ማለት እዩ። ምስኪናይ ንሕና እኮ ኣብዛ ፌስቡክ ኢና ኩሉ ግዜ ንገብሮ ንገንዘብ ስለ ዘይኮና፣ ንሱ ግን ገንዘብ ውሒዳቶ ቀንያ። ውሒዳቶ ሕጂ ወሪዱ እንድዩ። የለን ዕዳጋ። ዩቱብ ሕጂ ድኽተሎ ስኢኑ ሰልጠነ ቀደም 4000 ይብለካ ኣለኹ ይጉረነሉ ነይሩ። በቃ ከምዚ ኢሉ በቃ በጠጥ ይብል ነይሩ። በቃ ሕጂ ግን 4000 ኣይኮነን 400 ከማን ብክንደይ ማርያም ማርያም እያ ትመልእ። የለን። ሕጂ ደላቶ ናተይ ፎቶ ናትኪ ፎቶ ናይ ጂጂ ፎቶ ሒዙ ክሰርሕ ጥራሕ እዩ ዘለዎ። ምክንያቱ እቲ ትግራዋይ ትፉ ኢልዎ ፈሊጥዎ እዩ። ንኸምኡ እዩ ከዓ እንደገና ሕጂ ተመሊሱ ወይ ባባይ ወይ ብኣኺ ክዛረብ ኣለዎ። እቲ ቁሩብትለይ ትገዝኡ ቁሩብትለይ ከዓ ሞቅ ሞቅ እንተበለ ግን ኔቨር የለን። ድሕር ሕጂ ፈሺላትካ እያ። ካብ ድሕር ሕጂ ደሞ ንዓኻ ዝኽተል ትግራዋይ የለን። ንዓኻ እስኻ ትፃወተሉ ትግራዋይ የብልናን። ክነግረካ እቶም ኣብ ለንደን ኣብ ኣሜሪካ ከዓኒ ደርፊ ክትደርፉ ደሊኹም ዘለኹም ተጋሩ ብጣዕሚ ሓዚናልኩም ኣለና። እንተኾነ ኣይትድረፉ፣ ጠጠው ኣብልዎ። ኣብኣ ደኣቱ ትግራዋይ የለን እዩ። ንዚኣቶም ከዓ ብእግሪ መገዲ ክነግሮም ኣለኒ። ምክንያቱ ትግራዋይ ኣብዚ ሕጂ ሰዓት ምስ ኤርትራዊ ኮይኑ ዝጭፍረሉ ግዜ ኣይኮነን፣ ድስዕስዐሉ ግዜ ኣይኮነን እዩ። ንስዕስዐሉ ግዜ የምፀሉ ህዝቢ ትግራይ ምሽኪናይ። ሰላም ደኣሞኒ ሰላም እኮ ሰላም ደለይቲ እኮ ኢና ነንስኽን ከማን ግን ዓድና ሰላም የላን፣ ህዝብና ሰላም የለን። እቶም ሰላም ንኸይትኸውን ገይሮማ ደኣ ንዓና ሕጂ ሰላም ዘምሩ ይብሉ እዚኦም ሓሰውቲ። ናይ እንዳመን ሓሰውቲ እዮም በጃኺ። ያ ስለዚ ሕጂ ከማን ሓፍ ሓፍ ድብሉ ደለዉ ሓፍ ሓፍ ኣይትበሉ። ኦረዲ ሕጂ ተፈሊጥኩም ኢኹም። ምንም ታምፅዎ ነገር የለን እዩ። ወላ ፌስቡክ ኣይተዕፀኹሞ ወላ ሓንቲ ኩሉ ሰብ ፈሊጥኩም እዩ፣ ጠንቂቑ ፈሊጥኩም እዩ። የለን ድሕር ሕጂ ንፃወትሉ ትግራዋይ የለን እዩ። ንኣድሐነት ከዓ ክብላ ኣድሐነት ከዓ እሳ ከዓኒ ከምዚ ሕጂ ሰልጠነ 10 ጎፈንድሚ ከፊቱ ዘሎ ዝልምን ኣድሐነት እዚ ዕድል እዚ ክትጥቀም ቻንስ ኣይሃብናያን ኣይሃብናያን። ኩሉ ነገር ተዓፃፂዋ ሕጂ እንታይ እያ ትኸውን ዘላ? በቃ እዚኣ ተኣሲራ ዝነበረት ከልቢ ከመያ ክትፍታሕ ካላ ዋሕ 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 እንዳትብል ከምኡ እያ ሕጂ ኣድሐነት። ከምኡ እያ ትኸውን ዘላ። ተኣሲራ ነበረት ከልቢ ሕጂ ተፈቲሓ ዋሕ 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 ትብል ዘላ። ኣድሐነት ዋሕ ዋሕ ኢልኪ ትተርፊ ከም ኣመልኪ ተልባ ቢንጫጫ ባንድ መጎጫ ኢላ ኣምሓራይ እስኺ ጫዕጫዕጫዕ እንተበልኪ ሓንቲ መጎጫ እያ ትኣኽለኪ። ግን ክንደየናይ እቲ ትግራዋይ ከም ዝነዓቐኪ እቲ ኤርትራዊ ቀደም እዩ ንዒቕኪ ይፈልጠኪ። እቲ ምፅራፋት ኣትማንዶ ገለ ምፅራፋ ግን ብጣዕሚ እንኳዕ ንዕኡ ብፀሓና። ብጣዕሚ እዩ ዘሐጉሰካ። ምክንያቱ እዚ ኢና ንፅበ ነርና ንሕና እውን እዚ ፅንሑ ቁሩብ ፅንሑ ጥራይ ኢና ንብሎም ነርና። ያው በፂሕናዮ እዚ ጋና እንኳዕ ብህይወት ከለና እንኳዕ ሰማዕናዮ እቲ ሓቅና እንኳዕ ወፀና። ኣቲ ንኣዱ ኣይትፅረፍያ ገለ ድብሉ ሕጂ ናይ ኢድኩም ከም ዝረኸብኩም ተስፋ ገብር። ኣዱ ኣዱ ትብልዋ ናይ ኢድኩም ሂባትኩም ኣላ። መብሩክ ንብለኩም ኣንቱም ደድሕሪ ኣዱ እንዳበልኩም በቃ ናይ ኢድኩም ናይ ስራሕኩም ሂባትኩም ኣላ። ስለዚ ኣንሕና ግን ኣንሕና ኩሩዓትን ሕቡናትን ተጋሩ ንሌባ ደይናቃባጥር ንጆኖሳይድ ኣካይድ ደይናቃባጥር ኣንሕና ግዳ እንዶ ኣግዳ እንተኣሽሙ ጌርና ፍሒርና ፈሓሒርና እቲ ተንኮል ኣንቲ ክፍኣት ኣንቲ ፈለጥና ከማን ባዕልና ንባዕልና ንሓዋትና ንዘን ንፉዓት ከማን ነመስግነን ብጣዕሚ ንኾርዐለን። ንበዓል ኡስታዝ ሱዓድ ብጣዕሚ ንኾርዐልኪ ንሕበነልኪ ንሕበነልክን ኩለኽን ተጋሩ ኣሕዋተይ። ትሕሽዮ ዳ ትሕሽዮ ትሕሽዮ። ጥራሕ የድለኪ። ሓራይ ዝሓፍቲ ኣበባ ድማ መጫትና ኣላ። ሰላም ኣበባ ድማ ኣበባ ኩለን ኣበባ ጀጋኑ እየን ዝገርመኪ። ኣበባ ዘቦአን ኣበባ ዓሊ ኣበባ ኣብርሃ እተ ስማትና እውን ሓደ እዩ ርኢኽ ዶ? ኣበባ ኣብርሃ ኣበባ ዓሊ። እሺ ቀፅሊ ኣበባ ኣበባ ዓሊ። ወረሕመቱላሂ ወበረካቱ። ደሕና ዲኽን ደቂ ዓባይ ትግራይ? ጀጋኑ ጀጋኑ። ወዓለይኩም ሰላም። እዛ ዓባይ ትግራይ ናቶም ድያ ወላስ ዓባይ ትግራይ ናህና እያ? በጃኺ ለኪ ተስምዕና እዛ ናቶም። ዓባይ ትግራይ ናይ ባዕልና ትግራይ። ኣፅሊኦምና እኮ እዚ ናይ ሕማቕ ትምኒት ዓባይ ትግራይ ዝብልዎ እኮ ኣፅሊኡና በቃ ዓባይ ትግራይ ከይኑ። ናይ ባዕልና ናይ ባዕልና ምስ ካልእ ዘይኣትዋ ያ። ምስ ቀይሕ ባሕሪ ማለት ምስ ናይ ነጋሺ ባሕሪ ማለት እዩ። ናይ ትግራይ ክብለክ ከለኹ እስከ ኣለዋ ምላሽና እስከ ባሕሪ ኣታ በጃኺ ለኪ እዚ ቀይሕ ባሕሪ ዝበሃል ኣይተልዕልና ካልእ ዘረባ ተዛረቢ። ይትረፈና ቀይሕ ባሕሮም ኣይንደሊ ዋላ መንደፍ ኣይንደሊ። ስማዕ ኣላ ኣበ ፅቡቅ። እወ እወ። ቀፅሊ እወ። ኣብ ኣዲስ ኣበባ እኮ ናይ ቀደም ካርታ ሒዞም እኮ እዮም ሰላማዊ ሰልፊ ዝወፁ ዘለዉ ጥራይ ዝተባህሉ ዘለዉ ቀይሕ ባሕሪ ሲ መለስ ዜናዊ ነው የተረገመ መለስ ዜናዊ ሰጣቸው እንጂ ለኤሪትራ የኤሪትራ አይደለም የእኛ ነው። ዓለም በሙሉ እንገዛ ነበረ። ኢየሱስ ክርስቶስም እኛ ጋር ነው የተወለደው እያሉ ናትና ገሪኦም ከዚ ሲ ከመይ እዮም ዝገብርዋ እዛ ቀይሕ ባሕሪ ሲ ንትግራይ ምሃቡ ይሕሾም ነይሩ። ቢኮዝ ካሕሳለ ስለ ዘለዎም ኩላ ደም ስለ ዳፍሰሱ ንትግራይ ብሰላም እንድሕር ሂቦማ ብሰላም ክገላገሉ እዮም። እንድሕር ካልእ ሓይሊ ብሎም ግን ሕና ትግራይ ደሞ መዓስ ሰላማ ንዕእቶ ይብልና ኣህለን ወሳህለን ብልና ከምዚ ገዛና መፂኦም ዳፍረሱና ቀስ ኢልኩም ኣስመራ ጥራሕ ክዱ እምበይ ላባና ኣይትምፅኡና ኢልና እቶም ዓዲ ኣምሓራ ድሕገዝ ተኮይኑ ሓጊዝና እቶም ባሕሮም ክምልሱ እዮም እንድሕር ሕና ደይደለናዮም ማለት እዩ። ኤክስኪውዝ ሚ በቃ ማለት if they want ማለት እንድሕር እሶም ደልዮም ኣይ ብሰላም ደኣም ናይ ባሕሪ ነጋሽ ናይ ተጋሩ እያ ኢሎም እንድሕር ህቡና ኮይኖም ብቐልሉ ጥይት ዘይተኮስና ይሃቡና ንብረትና። ኣይንህብ ተበሉና ግን በቃ እዚኦም ቀይሕ ባሕሪ ቀይ ባሕሪ ቀይ ባሕሪ ድብሉ ንኣቶም ምእንታ ክወስዱ ንሕግዞም ኢና። ሓጊዞሞም እንዲዮም ንብረትና ወሪሶምና። ንሕገዝ ሓይሊ እንድሕር ሃልዩ ንሕግዝ ኢና። ሸይጣን ንምንታይ ይኾን ጥራሕ እሳቶም እዛ ስቃይ እዚኣ ሲ ኣብ ትግራይ ትተርፍ መሲልዎም። ሓደ ሰብ ሎማዕንቲ ካብ ዓዲ ደዊሉ እንታይ ኢሉኒ መሲልኪ ስፓስ ኢትዮጵያ በጣም ተርበዋል፣ መድኃኒትን ታጥተዋል፣ ብዙ ችግር ደርሰዋል። ኢትዮጵያ አዲስ አበባ በተለይ አዲስ አበባ ጥራሕ ኢትዮጵያ አልመስላቸው የሚመስላቸው ኢትዮጵያ ማለት አዲስ አበባ ብቻ አይደለም። ኢትዮጵያ ማለት ከጫፍ እስከ ጫፍ ኢትዮጵያ ነበረ። ግን ኢትዮጵያን ዩኒየን ወይ ደግሞ አፍሪካን ዩኒየን ወይ ሐበሻ ዩኒየን ላረጉን ከሆነ እንጂ ከእንግዲህ በኋላ ኢትዮጵያ እንደፈረሰች የታወቀ ነው። ግን ምን አለ መሰለሽ፣ ምግብ ታጥተዋል፣ ብር ነው የሚበላው አለ። ኦኬ ብርስ ይበላ፣ ብሩስ ከየት ይምጣ? አይ ዶንት ኖ ለምን እንደሆነ አላውቅም፣ ብቻ ግን ምናምን ስሙ አልኳቸው። በፊት ተናግረን ነበረ፣ እኛ ትግራኖች ተናግረን ነበረ። ተዉ፣ ይሄ ጦርነት ትግራይ ላይ ተጀምሮ ይኸው ወላጆቻችን የሞቱ እነ ስዩም መስፍንም ተናግረዋል። ዛሬ እዚህ ቢጀመር የትም አያቆምም፣ እስከ አፍሪካ ይሄዳል ይሄ እሳት፣ ይሄ እሳት መጥፊያ የለውም ተብለዋል። እነሱ ግን አይ ምንም ችግር የለውም ትግራይ ብቻ ትጨረስ፣ ትግራይ እንጨብጣለን ብለው ጀመሩት። ምን ሆኑ? አሁን ቀስ በቀስ እሳቱ እየተቀጣጠለ እየተበላላ የትግራይ ህዝብ ምድር አመድ እየሆነ እነሱ ደግሞ እየተቀጣጠለ አዲስ እሳት ወደዚህ እየመጣ ነው ያለው። አሁን እሳት ሲያቃጥላቸው ምን አሉ? ተቃጠልን፣ ተለበለብን፣ ራበን፣ ሞትን፣ ኑሮ ተወደደብን። ኦፍ ኮርስ እንደዛ ላይሆን ነው እንደ የትግራይ ሄዳችሁ የተኮሳችሁ፣ የትግራይ ሄዳችሁ ያቃጠላችሁ፣ የትግራይ ህዝብ ርዱኝ ሲል እንደ ኢትዮጵያዊነት ኧረ ወገኔ ርዳኝ፣ ወገኔ ተራብኩ፣ መድኃኒት አጣሁ ሲል የት አባት የትግራይ እናትማ በረሃብ እንኳን ሙታልን እንኳን ሙታ በእግዚአብሔር ከሞተችማ በጣም ለእኛ ቀላል ነው፣ ገብሱ ዕዳ ነው። ከዛ በኋላ ወደ ኦሮሞ እንሄዳለን እያሉ እየፈከሩ የነበሩ ትግራይ ሀገር የሚቆም መስሏቸው፣ አሁን ግን ወዴት ሄደ? ወደ ሙሉ ኢትዮጵያ ውስጥ ገባ። ረሃቡም ገባ፣ መደፈሩም ገባ፣ መሞቱም ገባ፣ መታረዱም ገባ፣ መገደሉም ገባ፣ ሁሉ ድሮንም ገባ። ትግራይ ውስጥ የደረሰ ሁሉ ቦታ ትደርሳለች። ኤኒሃው ትደርሳለች። ቢቆይም ይቆያል፣ የሰዓቶች ጉዳይ ነው እንጂ። ለምን መሰለሽ፣ ቁመሽ ወንድምሽ ሲቃጠል፣ የጎረቤትሽ ቤት ሲቃጠል ውሃ ካላርከፈከፍሽ ያ እሳት እኮ አንቺ ቤት ይመጣል። ጎረቤትሽ ያ ኦኬ ጥንቁራሪት ምን አለች መሰለሽ? ሁሉ ጊዜ ደግመዋለሁ። እሳት ሲቃጠል አይታ ሳቀች አሉ። እንዴ አንዷ ጥንቁራሪት ጠየቀቻት። ምን ሆነሽ ነው የምትስቂ ጥንቁራሪት አለቻት። ኧረ እኛማ የውሃ ሰዎች ነን። እኛ በውሃ ውስጥ የምንኖር እንስሳዎች ነን። እነዚህ በቤት የሚኖሩ ሰዎች ግን እየተቃጠሉ ነው ብላ ሳቀች። ስሚ አለቻት፣ አንቺስ ላትቃጠይ ምን አይነት ዋስትና አለሽ? ዋስትና አለሽ? አማርኛም እየጠፋኝ ነው ባይዘወይ። በቃ እኛ በቃ ብቻ አማርኛ እየጠፋን ነው። ቢካዝ ውስጣችን ስለተቃጠለ ቋንቋም ሊጠፋ ነው። እና እኔ ዋስትና የለንም፣ እኛም እኮ ዋስትና የለንም አለች ያቺ ልባሟ ጥንቁራሪ። ለምን ስትላት ዩ ነቨር ኖው ምን እንደሚመጣብን አናውቅም፣ በእሳት ባንሞት በሌላ እንሞታለን ስትል ያችኛ እኛ በቃ ውሃ ውስጥ ስለሆነ ችግር አይገጥመንም ብላ ስትለፈልፍ ያ ሰውዬ ባለቤቱ ውሃ ማፍሰስ ማድረግ የተቃጠለው እሳት ላይ ውሃ ማርከፍከፍ ነበረበት። በውሃ በጀሪካን ሲቀዳት ያቺ የምትናገረው እሳት ውስጥ ገባች። ገባሽ? ስትፈክር ነበረች። እኔ ውሃ ውስጥ ነኝ ያለሁት ኢትዮጵያ ነኝ ያለሁት እና ትግራይ ብቻ ገባሽ? ትግራይ ስትቃጠል ምንም አልመሰላቸውም። ልክ እንደዛ ጥንቁራሪቷ። አሁን እሳት ውስጥ ሲገቡ ግን እሳት ለሁሉ እንደሚያቃጥል አወቀች አይደለ? እሷ እንስሳ የለ ምን የለ እሳት ያቃጥላል። የትግራይ እሳት ሁሉ ያቃጥላል። ገና አላለቀም፣ ገና እየጀመረ ነው። መስሏቸው ግን የትግራይ ሞት ላይ ውስኪ ከፍቶ የጨፈሩ ሂሳቡ እየከፈለች ነው። የኤሪትራ እዚኦም ናይ ኤሪትራ ደሞ ደገፍቲ ኢና እናበሉ ትግራይ ክትወድቅ ቀትሪ ምስ ለይቲ ዝሰርሑ እሳቶም እውን ዋግኦም ክኸፍሉ እዮም። ረቢ ንዓለም ሱቕ ኣይብል። ረቢ እኮ ትበቃል እኮ እዩ፣ ክብቀል እኮ እዩ ረቢ ንዓለም። ምስቲ ርሕሩሕ ህዝቢ እኮ ደው ኢሉ ክብቀሎም እዩ። ትርኢ ኣለኽ እንዶ ሕጂ ትማሊ ትግራይ ትዕወት ትብል ዝነበረ ሕጂ ኣንቱም ኣትማን ኢላ ትፃረፈላ፣ ኣንቱም ኣትማን። እንደ ቀኒ ኣላ መዓዝ ሕዚ ድዩ? ፀኒሓ ኣላ፣ ፀኒሓ ኣላ። ኣነ ክንደይ ዘመን እየ ዝሰምዓ። ቀደም ብ50 ብንትእሸጉ ኢኹም ተጋሩ ዓጋመ ቆማላት እናበለ ኣነ ኩሉ ነገር እኮ ይርኢ እየ፣ ብድሕሪኡ እኮ እየ ገዲፈያ ኣለኹ። ልሰብ ወዲ ሰብ ኤሪትራዊ ስለ ዝኾነ ይኾነ ኡስታዝ፣ ኣምሓራይ ስለ ዝኾነ ይኾነ፣ ኣማራም ቢሆን ኤሪትራዊም ቢሆን ኦሮሞም ቢሆን የሰው ልጅ የሰው ልጅ ነው። ትግራዋይም ቢሆን ለሰው ልጅ ካላዘነ አንድ ሰው ሰው አይደለም። በሰውነት ነው ማዘን ያለብሽ። ይሄ ይሰጠኛል፣ ይሄ ያደርግልኛል ብለሽ አይደለም። ለሐቅሽ ነው የምታዝኚው። ቂያማ ቀን ስትጠየቂ አላህ ቃል መናገር ቃል ሰጥቼሽ ነበረ እንድትናገሪ፣ ተናገርሽ ወይ? ኣይሰማዕክዮ እንዲኻ? ኣብ ናይ ኣምሓርኛ ክንገብር ኢና እምበር ሓደ ወፂኡ ትግሬ ጀነት ይገባል ብሎ እኮ ተናግረዋል። ሰማሽው? እዛ አዎ ሰምቼዋለሁ፣ ልኬልሻለሁ አይደለም የራሴ በጀነት ውስጥም ልንጨቃጨቅ ነው አለ። ስማ የትግራይ ህዝብ መጨቃጨቂያ አይደለም። የትግራይ ህዝብ ትሁተኛ ትሁት የሆነ ረሱል ሰለም እኮ ሰሓባ ሲልክ እኮ ፍትሐኛ መንግስት ያለባት፣ ፍትሐኛ ንጉስ ያለበት፣ ፍትሃዊ የሆነ ዲሞክራሲ የሆነ የተባለ እኮ ትግራይ ምድር ላይ የነበረ እንጂ አዲስ አበባ ምድር ላይ የነበረ አይደለም፣ ወይ ሱዳን ምድር ላይ የነበረ አይደለም። ትግራዋይ ፍትሃዊ እንደሆነ በሐዲስ ላይ ተጽፈዋል። የትግራዋይ ማህበረሰብ ፍትሃዊ ነው። ይሄ ጀበርቲ ማለት ደግሞ ጀበርቲ ማለት የትግራይ ህዝብ ክርስቲያኑ ሙስሊሙ ጀበርቲ ጀበሩና ጀበሩና አስተናገዱ፣ ሆስፒታሊቲ አደረጉን ነው። አረብኛ እናውቃለን። ጀበርቲ የሚባል ሃይማኖት የለም። ኤሪትራ ውስጥ ያለው እስላም ነው እንጂ ሙስሊሞች ናቸው እንጂ ጀበርቲ አይደለም። ጀበርቲ ማለት የትግራይ ቅርስ ነው። ለትግራይ ክርስቲያኖች በዛን ሰዓት የነበሩ የትግራይ ክርስቲያን አማኞች አረቦች የተንከባከቡላቸው እንዴት አረጋችሁ ብሎ ረሱል ሰለም ሲጠይቋቸው ጀበሩና ሆስፒታሊቲ አደረጉልን፣ ተቀበሉን፣ አበሉን፣ አጠጡን፣ መተኛ ሰጡን፣ ተንከባከቡን። ጠላቶቻችን ሲመጡ ወርቅና ዳይመንድ ይዞ አሕመድ ነጋሽ አልቀበልም አለ ለቁረሾች። እሱ የተቀበላቸው የረሱል ሰለም እነዚህ ሰሓባዎች ኑ ቃላችሁ ስጡ፣ ምን ሆናችሁ ነው የመጣችሁ? ፍትህ አጠን፣ እንደዚህ ብለን ተንከራትተን በሀገራችን ሃይማኖታችን ማስፋፋት አቅቶን እኛ ገዳዮች አድርጎን ያስገድሉን ነው፣ ለዛ ነው የመጣ ነው ብሎ ሲናገሩ ተቀብሎ ሲንከባከቧቸው ጀበሩና ጀበሩና የተጋሩ ነው። ጀበሩና የሚባል እስልምና የለም። ይሄ መናገር አለብሽ ኡስታዝ። እስልምና ታውቂያለሽ። እኔ የማውቀው ነገር የለኝም። በቋንቋ በገባኝ ነው እኔ የተናገርኩት። ጀበሩና ማለት ሆስፒታሊቲ አደረጉልን፣ አበሉን፣ አጠጡን። ለትግራይ ህዝብ ነው። ለትግራይ ህዝብ፣ ኖት ለትግራይ ሙስሊም፣ ለትግራይ ህዝብ። አሕመድ ነጋሽ የሚያምነው የነበረው እምነት በዛ የነበሩ ትግራያኖች ጀበሩና ማለት ለነዛ ህዝቦች ነው እንጂ የጀበርቲ ኢና እኛ ሙስሊሞች ነን የኤሪትራ ጀበርቲ ኢና የሚባል ነገር የለም። የሰው ታሪክ አትውሰዱ። ምን መሰልሽ፣ እንታይ ይመስለኪ፣ ኩሉ እቲ ታሪክ ናይቲ ትግራዋይ ብምሉኡ ወላ በቲ ወላ በቲ ኩሉ ብጣዕሚ ተዛቢዑ ብካልኦት ዝዝረብ ብካልኦ እንታይ ሽሙ ስለ ዝኾነ መቸም ለዓሉ ኸይር ይበሃል። ከምዚ ፀገም ክመፅእ ከሎ ለዓሉ ኸይር፣ ምናልባት ልክዕ ብጉድኣት እዩ ዘጋጥመና ዘሎ ብዓቢ ነገር እዩ፣ ግን ኣይፍለጥን። ይምክን እዚ ህዝቢ እዚ እዚ መሬት እዚ ብጣዕሚ ብዙሕ ስለ ዝሃበ ንኩሉ እስከ ሕጂ ግዲኡ ክኸውን ወላ ብፀገም ዳ ይምፃእ እምበር ምናልባት ዝፅበዮ ዘሎ ብጣዕሚ ብርሃን ዝኾነ ህይወትን እንታይ ሽሙ እንታይ ዝበሃል ላይፍን ክመፅእ እዩ ንመፃኢ። ትግራዋይ ይግብኦ እዩ፣ ብዙሕ ነገር ገይሩ እዩ። እስኪ ተስፋ ንገብር እሞ እቲ ታሪክና ርኢኺ መፃሕፍትና ወሲዶም ዝሸጥዎ ዘለዉ ሕጂ ንዕኡ ናብ ምምላስ የብቅዓና፣ ባዕልና ታሪክና ክንዛረብ የብቅዓና። ክምለስ እዩ እሱ፣ እሱ 100% እዩ ልምለስ። እዚ ወላሂ ልዓዚም ትግራዋይ እኮ ልትሰበረ እምኒ ልመለሰ ጅግና ህዝቢ እኮ ትግራይ ኣብ ትግራይ ውሽጢ ልትፈጠረ መለስ ዜናዊ ይረእይዎ እምኒ እግደፈልና ኢሎም ጣላይ ማለት ክብርናኦም ከይንከይ ማለት ፈራሓት ከይኮኑ ወይ ታሪክ ናይ እማቶም ሰሪቆም መፂኦም ሰረቕቲ ከይበሃሉ ግደፎ ገንዘባት ንበካ ብቢልየንስ ብልየንስ ዶላር ንበካ ኢሎሞ። ኖ፣ እቲ እምኒ ናተይ ገንዘብ ኢልዎ። እቲ እምኒ ኣብ እምኒ ለሎ ታሪክ ኣስኻትኩም ኣይፈለጥኩሞ እዩ። ልትሰበረም ይኹን ልትበላሸ ይኹን ኣብ ዓዲ ክመፅእ ኣለዎ ኢልዎ። ሓቁ እዩ። እዚ ትግራዋይ ትግራዋይ ዝሰርሖ ኣብ ኤርትራ ለኣተይ ወዮ ኣብ ዓለም ለኣተይ ና ትግራዋይ ነገር ቅርሲ ትግራዋይ ጥራይ ይትረፍ ብሂወት ይፅናሕ እምበይ ክምልሶ እዩ። እዚ ልትፈለጥ ኣብ ዓለም ልትረአየ እዩ። ኮይኑ ግን እዚ ጀበርቲ ኢና ገለመለ ናበልኩም ናይ ኤሪትራ ኣሕመድ ነጋሽ ሰሪሕና ኢልኩም ኣብ ቀይሕ ባሕሪ ናይ 10 ዓመት ዕድመ ለለዎ ኣሕመድ ነጋሽ ሰሪሕኩም ናይ ሰብ ታሪክ ትሰርቁ ናብ ላዕሊ ታሕቲ ትብሉ ለለኹም። ኣብ ትግራይ ደሞ ትግራይ ትግርኚ እስልምና ቀቲልካ እስልምና ኣጥፊእካ ናይ እስላም ታሪክ ናይ ትግራዋይ ዝኾነ ቅርሲ ኣጥፊእካ ትግራይ ዓዲ ክርስቲያን ንምግባር ንትስዕርዎ ለለኹም ኤሪትራውያን ትግርኛ ተናገርቲ ዓገብ ክንብለኩም። ይግበአና እዩ። ብኸዚ ሰዓት ትግራዋይ ክርስቲያን ክነቅሕ ኣለዎ፣ ትግራዋይ ሙስሊም ክነቅሕ ኣለዎ። ሓደ ካብኣቶም ዝተስፎም ዝዛረበሉ ዘም ሰብኣይ። ክንቀሐሉ ኣለዎ። እዚ ታሪክ እዚ፣ እዚ ናይ እዚ ታሪክ ወለዶ ትግራዋይ፣ እቲ ናይ ኣሕመደል ነጋሲ ታሪክ እቲ ክርስቲያን ትግራዋይ፣ እቲ ናይ ኣሕመደል ክርስቲያን፣ እቲ ናይ ትግራይ ክርስቲያን ናይ ኣሕመደል ነጋሲ ደቂ ሙስሊማት ናታቶም ታሪክ እዩ። እና እዚ ታሪክና ኣነ ፅዮን እንድትድፈር ኣይደሊ። ንምንታይ? ፅዮን ናተይ ታሪክ እያ፣ ወለደይ ላፅንሑለይ። ክርስቲያን ስለዝኾነት ናይ ቤተክርስትያን እምነት ስለለምልኹሉ ይኾነ እቲ ቤተክርስትያን ጥራይ፣ ቤተክርስትያን ጥራይ ኣይኮነ፣ ታሪክ ለለዎ ቅርሲ ንዓይ ንግስቲ ሳባ ተቐቢላቶ። እቲ ሃይማኖት ንግስቲ ሳባ ክርስትና ትቕበል ተላ፣ ኣሕመደል ነጋሺ፣ ንጉስ ነጋሺ ደሞ እስልምና ተቐቢሉ። እዚኦም ታሪካት ኣጠቓልለይ ኣበባ ሓፍቲ፣ ኣጠቓልል ኣቢልኪ ወዲእኺ ኢኺ። እወ ቀፅሊ። ያ። እስልምና ናትካ ታሪክ እዩ፣ ክርስትና ናትካ ታሪክ እዩ። ናይ ቀደም ዕሽነትካ ስኹም ክትቆሙ ኣለኻ። ኣስላም ብዓረብ እዩ፣ ክርስቲያን እዩ፣ ክርስቲያን ካብ ዓረብ ኣብ ዝተሰዲዱ እዩ መፂኡ። ወላ ክርስትና ወላ ይሁድና እውን ካብ ኢየሩሳሌም እዩ መፂኡ ብዕብሪ ቋንቋ። እዞም ጸዓዱ ኢየሱስ ጻዕዳ ገይሮም ተሰኣልዎ ሲ ኣበባ ጻዕዳ ኤሮጳዊ ተግብርዎስ ኤሮጳዊ ገይሮም እዮም ዝመስሎም ሓታ ከይተረፈ። ኣነ ብጣዕሚ እዩ ዝገርመኒ። እወ። እወ። ድምፂ የለን። ኣብይ ኣሕመድ ንምንታይ ለይትወስድ ኢሎም ጠይቆሞ፣ ኣነ ክወስደልኹም ኢልዎ። ኣብዚ ስምዑ ተጋሩ፣ ኣብ ሰመን ጦርነት ስለለሎ ዓዶም ስለዝፈረሰ ገንዘብ እንድሕር የብሎም ኣብ ላዕትዮም ቦታ ስለለየለ ገንዘብ ክፈሉኒ ኢሉ። ናይ ባዕሎም ህዝቢ ሓበሻ ትግራዋይ እኮ ንእሽተን ኢለ ኣሎ ኣብቲ እስር ቤት ሜቢ 25% ክኾን እዩ። ካልኣት ካልእ ብሄራት ኣሎ። እሳቶም ግን ብናትና ስም ብናትና ስቃይ መነገጃ ክገብርዎ ይንቀሳቀሱ ኣለዉ። እሱ እውን ክንሰርሐሉ ኣለና ኣብ ትዊተር። እሺ፣ ብኣምሓርኛ ክንኣቱ ኢና፣ ብኣምሓርኛ ክንዛረበሉ ኢና። እሱ እቲ ጉዳይ 10 ግዜ ትግርኛ ኣቲና ምክንያቱ ስለ ዝነበረ እምበር ከምኡ ክንገብር ኢና። እንደገና ደሞ ላብ ዓዲ ላብ ባህርዳር መስለኒ፣ ባህርዳር ድዩ ኣብኡ ዝኾነ ኣሕመድ ነጋሲ ዝበሃል ሰንተር ዓብዪ መስጊድ እናሰርሑ እዮም ዘለዉ። ታሪክና ከም ዝደለይዎ እናገበሩ እዮም። እዚ ታሪክ ከም ታሪክ ክፅበይ ኣለዎ። ፅቡቅ ዝሰርሐ ፅቡቅ ክረክብ ኣለዎ። እቲ ትግራዋይ ፅቡቅ ይሰሪሑ እምበይ ሕማቅ ኣይሰርሐ ኢሉ እስላም ንክርስትያን እቲ እውን ተቀቢልዎ ብክብሪ። እተን ሃይማኖት ተቀቢሉ ብክብሪ ላቕመጠ እምበይ ትግራዋይ ክውቅዐሉ ይኾነ ኢሉ ተቀበሎ። ክኽበረሉ እዩ ነይሩ። ከይክበረሉ ግን ደቁ ኣብ ውሽጢ ለለዉ ጥላቻ ዝሓዙ፣ እስልምና ዝፀልኡ፣ ክርስትና ዝፀልኡ ክንደይ ኣለዉ እዮም። ክንደይ ጉድ ኣለና። እና እቲ ጉድ ክፀሪ ግን ኩልና ኢድ ኢድ ተተሓሒዝና ናይ ባዕልና ክብርታት ንሰብ ኣሕሊፍና ለይምሃብ ብሓደ ክንስለፍ ኣለና። እዚ ክብል ዝመፃእኩ ሎማዓንቲ። ተንኪ ብጣዕሚ ኡስታዝ ትገብርዮ ዘለኺ። ኣብ ሓፍትና እውን ብጣዕሚ ጅግና ኢኺ ዋዕሮ። ኩሉ ነገርኩም ትናገርዎ ፍረ እሺ፣ እሺ፣ ኣባ የቐንየልና፣ የቐንየልና ዝሓፍቲ። እሺ፣ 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 ቻው፣ ቻው፣ ቻው። ሰላም ዓለይኩም። ንመጨረሻ ክንእቱ እሞ ብዙሕ ግዜ ዝሓተተ። ኦኬ፣ ጃዌ፣ ጃዌ፣ እትወካ ኣለኹ ግን ኣይትምልስን። ያ፣ ኦኬ። በቃ ኣበባ ክነጠቓልል ኢና። ዝረሳዕናዮ ሰብ የለን። ኩሉ ዳርጋ ኣዛሪብናዮ ኢና። ጽቡቕ፣ ጽቡቕ። ሓድነት ክትገብሩልና መፂኣ። ኣብዚ ሰምዐ። ማራ ስዲ ኣነ ሕጂ ምኻ ብዶኩሜንት ጥራሕ ድምልሰልኩም፣ ብዶኩሜንት ጥራሕ ድምልሰልኩም። ምክንያቱ ኩላ እታ ርእስኩም ዘላ ኩላ እታ ዶኩሜንትኩም ኣብዚኣ ላፕቶበይ ኣብዚኣ ላፕቶበይ እያ ዘላ። ኩሉ እቲ ዶኩሜንትኩም ኣብዚ እዩ ዘሎ። ምስኣ ዝብሉ ዝነበሩ ኣብ ኮምፒውተር እያ ኣላ ትብሎም ኣላ። ራእየ በሉ ተጸበዩ። ተፈራርሑ እኳ ደላ፣ ተፈራርሑ እኳ ዘላ ኣይገርመክን? ሓንሳብ ጽንሒ፣ ሓንሳብ ስምዒ። ክሰምዑ ተን ተጋሩ። ክብረት የብለይ ካብ ሕጂ ተፃዋሪነተይ ትሕቲ ዜሮ እዩ። እዝንኽን ደጊፈ ፅርውርው ክሳዕ ዝብለክን ፌስቡክ ምሒልክን ክሳዕ ትገድፎ እየ ዝገብረክን። ዓዲ ብሊና እያ ኣነ። ተጢልኪ ከይዲ ማዳምኪ ከይትመፀኪ ካብዚ ረሓቕ ውፂ። ኣቑሑተይ ኣቑሑትኪ ተሰሪቕኪ ኢሳያስ ከዓ ኢሳያስ ኢልኪ ሚሳይላት እየ ወሲደ ኢልኪ፣ ሚሳይላት፣ ታንክታት፣ 60 ዓመት ዝኣከብክዮ ታንክታት እየ ወሲደ ኢልኪ፣ 30 ዓመት ዝኣከብኩሞ ታንክታት እየ ወሲደ፣ ሚሳይል፣ መድፍዓት፣ ተወንጫፊ ሞርታራት እየ ወሲደ፣ ቡምባታት እየ ወሲደ። ማንካታ ክገብረለይ ኢልኩም ኢሳያስ። ኣነ ስደተኛ ኣነ ምሳኻ ጠጠው ክንዲ ዝበልኩ ኣብዚ መፂእ ክትፀርፍኒ ዘለኽ ግን ሓፂበ ፅርውርው ክሳዕ ዝብለኪ ክሳብ ኣነ ሸውዓተ ዓሌት ፀርውርው ዘብለካ ኣነ ኣዱ ብሊና እየ። ፈጢዮ መልሓሲ ኣብ መፂእክን ፀፍ ትብላ ዘለኽን ኣዱ ብሊና እየ ኣነ። ድምፂ የለን። ካብ ንዓይ ትፀርፊ ክብረት ተዝህልወክን እዩ ኣነ ኣይፅርፍን፣ ተፈታዊ ኣይፅርፍን። ክብረት ተዝህልወክን ላዕለዎት ዝንጉስ ኣይፅርፍን እዮም። ብክልተ ሓዊ እንዳነደድና ንሕና ብክልተ ሓዊ እንዳነደድና። ሕጂ ክትሰምዕዮ ኣለኺ? ሕጂ ዋ፣ ሕጂ ዋ። ኦኬ። በዚ ብኤርትራውያን ኣሕዋትና ንነድድ፣ በዚ ብኣኻትክን ንነድድ፣ በዚ ብዓዲ ብመንግስቲ ሎሚ ደረኹብና ፅባሕ ረኹብና ፈቆዶ መገዲ እንዳተሃረምና ካብ ኩሉ ቤተሰብ ተነፂልካ ፅቡቅ ሰናይ እናገበርካ ተመሊስክን ክትፃረፋ ትውዕላ፣ ክትፃረፋ ትውዕላ። ክንዲ ይገበርክንን ተፈታዊ ዝገበሮ ይኹን ኣነ ዝገበሮ ወዲ ንጉስ ክንዲ ስምና ይገበርክና ዝመፅእ ገሻ ኣነ ክንዲ እዚኣ ኤርትራዊ ንህዝቢ ትግራይ ክንዲ ዝገበረሉ ክንዲ እዚኣ ኣይገበርክን። እንተን ኣብዚ መፂእክን ትዛረባ ክንዲ እዚኣ ክንዲ ፅፍሪ ጭዳር ፅፍርክን ኣይገበርክናሉ። ኣነ ከዓ እዝንክን ደጊፈ ደስማዓክን ተፃዋርነተይ ትሕቲ ዜሮ። ኣብዚ ማንካና ማንካና ኣይትበሊ። ማንካኺ ኢሳያስ ይወሲድዎ። ማንካ እንድሕር ተወሲዱ ኢሳያስ ግን ኢልኪ ሚሳይላት የወሲደ ኢልኪ፣ ቡምባታት፣ ሚሳይላት፣ ሓደሽቲ ታንክታት ተቐቢረን ዝነበራ የወሲደ ኢሉ። ማንካታ ክገብረለይ ኢልኪ። ኩላ ቡምባን ፈንጂን ዘርእይዋ ኣሎ። ሕጂ ኩሉ ዕምብረ ገይርዎ ኣሎ። ኩሉ ሚሳይላት ተኺሉ ረመፅ ገይርዎ ኣሎ ምድረ ሰማይ ንኩናት። እሞ ኢሳያስ ኩናት ንኩናት ኢሳያስ ኩናት እዩ። ኣብዚ መፂኹም ግን ንሰናይ ግብሪ ዝገብር ንዓና ነቶም ፅቡቅ ንገብር ኤርትራውያን ግን መሊስኩም ደምና ይተፍልሕዎ። ኣነ ብለኩም ኣለኹ ድሕሪ ደቀይ ምንም ነገር ተኣሽሙ የብለይ። ኣነ ተፃዋርነተይ ትሕቲ ዜሮ እዩ። ኣብ ሰዓት 11ን 45 ደቂቃ ዘላ ተፃዋርነተይ ማለት እዩ። ርብዒ ሰዓት እየ ኣነ ዝፃወርክን ካብ ሕጂ ንብል ኣብ ድብሊና ኣነ ሰብ እየ ከዓ ሰብ እየ፣ ሓፂን ኣይኮንኩን፣ ቴንዲኖ ኣይኮንኩን። ብ10 ምስማር እናተወጋእኩ እውይ ሳሚ ሓቅኻ እውይ ሳሚ ኣምናን እኳ ብስሩ ኣነ እኮ ኣሚነኪ ምሳኻ ከይድ ነይረ። ኣነ እኮ ኣሚነኪ ክንደ ክንደ ንብዓት ክነብዕ ነይረ ለይቲ ምስ ቀትሪ ብስሩማ ኮይነ ኣምናን እማ ሳሚ እማ ንዓኻ እማ ብርእስና ንሰቕለካ። ኣነ ከመ መን ከ ንዓኸ ዋ እንታይ ምስ ሓተትኩ ከ ኣነ ጓል ኣነ ንዓኺ ክኸበርክን ክበራ ኣንስቲ ባንግላዴሽ ኣብ ፈቆዶ ቲክቶክ ኣብ ፈቆዶ ገለ ትዛረብኦ ዘለኽን ኣነ ስዴ ብጣዕሚ ስዴ ኣነ ኣነ ስዴ ማራ ስዴ ነቃጼ ሓገዝ እንድሕር ደሊ ኣነ ንዓኺ ይብለክ ጎፋንድሚ እማ ክፈተልና እናበለት ኣሸጊራትና። እንታይ ክፍት ንዓይ ጎፋንድሚ ትኸፍትለይ ኣብ ሽግራ ኮንኪ ክበራ ትዛረብ ኩሉ መፅኢ ንሰምዓክን ቲክቶክ እየ ዝውዕል ዘለኹ ኣነ ንነብስኽን ኩና መጀመርያ ኣነ ከ እንታይ ምስ ኮንኩ እንታይ ምስ ኮንኩ እንታይ ምስ ኮንኩ ኣነ ንዓኺ ክልምነኪ ያ ጀማዓት ኣልኸይር ኣነ እኮ ሰብ እየ ሰብ እኮ። ኣንቲ ከመይ ገይራ ረሲዓቶ ድያ? ይዝከረኪ ዶ ኦክያለ ገይራ ዓጋመ ኣሕዋተይ ለኣኻለይ ይዝከረኪ ዶ? ኣሎ እኮ እዩ ኣለና እቲ ኩሉ ቪድዮታት። እቲ ቪድዮ ኣሎ እንዲ ኣሎ እኮ እቲ ቪድዮ እኮ ሒዝናዮ ኢና። እኮ እዩ። ቀዳም ስለ ዝኾነት ለኣኻለይ በቲ ኣካውንት ለኣኻለይ እንዳበለት ትዛረቡ ዶ ትፈልጡ እያ ኣንቲ ጓለይ መዓረ? ሕጂ ኖ ሕጂ እኮ እቲ ዝለመደቶ እተን መሳኪን ተጋሩ የሕዋትና ኣብ ዓዲ ዓረብ ደለዋ ንፉዓት ሰሪሐን ድነብራ ስድረአን ድሕግዛ እሳ በዚ ለማጭ መልሓሳ ሓንቲ ናይ ቡና ብስእላ ገይራ ናይ ኣዱ ቢሌና ስእሊ ጠቂዓ ትሰደላ፣ ሓንቲ እንታይ ክትብልዮ እዚ ብሩር ገለመለ ይሰዳላ ሽፎናት። ሽዑ እዋይ ደቂ ትግራይ መዓረይ፣ ደቂ ሽኮር መዓረይ፣ ስኻትክን ደየለ በቃ ሰማይ ምድሪ ደየለ ገለመለ በቃ ሞትክልክን ተሰጣሕኩ ተዘርጋሕኩ ትብለና ነይራ። ኣይኮነን ንሳተን ኢለኪ ኣብቲ ሶሻል ሚድያ ንባዕሉ ክንደይ ወዲ ልዛይ ወዲ እዩ፣ ክንደይ ልዛይ ወዲ እዩ በቃ። እዚ 30 ሜክኣፕ ገይራ ትመፅእ ምስኪን ሰብኣዊ ልቡ ስልብ ኣቢላቶ 10,000 ይሪኣ ንግስቲ ኢላትና መጨረሽኡ። ደሓን ፀገም የለን ንግስቲ ድኺ ብረድስቲ ድኺ እስኪ ንረኣያ ኢና ኢላ መጨረሽኡ ከዓ መቦኮርያ ድያ ስልጣንያ ድያ ኮይና ሕጂ ረኣዮ ሓሙኽሽቲ ተቐይራ ኣላ። ካብዚኣ ምሓረና። ኣነ ግን ክብላ ዝደሊ ብመጀመርያ ኣድሐነት ብመጀመርያ ሕድሕድ ትግራዋይ ጠንቂቑ ስለ ዝፈለጠኪ እዚ ኩሉ ሓፍ ኮፍ ትብልዮ ደለኺ ሕርቃን ኣለኪ። ሕርቃንኪ ከዓ እንታይ እዩ? መከረኛ ሰልዲ ዋይ ሰልዲ ዝገብር ዘሎ ዋይ ሰልዲ ዝገብር ዘሎ ሰሪሕኪ ብልዒ። ግን ንዘን ተጋሩ ኣሕዋተይ ተፃወትክለን ብጣዕሚ እየ ድሓዝን። እቲ መጀመርያ ክንነግረን ከምዚ ንዓና እንተኣሽሙ መሲልወን ግን ድሒሩ ተረዲእወን። እስኺ ከዓ ሕጂ እቲ ሰልዲ ምድሰኣንኪ እቲ ሓቀኛ መንነትኪ ትግራዋይ ከዓ ልክዕ ልክዕኺ ምስ ነገርናኪ ሕጂ እቲ ሓቂ እታ ኦሪጂናል ኣድሕነት ኢኺ ተፋሊጥናኪ ዘለና። ኦሪጂናል መን ምዃንኪ እዩ። ፃዕዳ ልቢ የብልኪ፣ ፃዕዳ ጅኒ ዕፍሪት የብልኪ። እስኺ መን ምዃንኪ እታ ናይ መጨረሻ እታ ናይ መጨረሻ ድሕነት ሓቀኛ ድሕነት ናይ ሰልዲ ናይ ጥቕሚ ንዓዳ ንህዝባ ንኤርትራ ድሸጠት ድለወጠት ድመተረት ኣብ 80 ድተርተረት ሓቂ ሕጂ መን ምዃንኪ ባዕልኺ ተናጊርካ ኣለኺ። መባእ ኣባጋብር ድበልዐ ባዕሉ ለፋለፍ ትለፋለፊ ኣለኺ። እንታ ንሕና ተጋሩ ንሕና ካብ ቀደሙ ከማን ነጊርና ኢና። እቲ ኩሉ ትግራዋይ ከዓ ነቒሒልኪ እዩ። እንተ እቲ ህዝቢ ኤርትራ ትብልዮ ሕጂ ፅግዕ ፅግዕ ትብልዮ ዋ ብጥራጥክም ኣይስሕቅን እሱ እብለክ ኣለኹ። ህዝቢ ኤርትራ ብጥራጥ ናይ ኣድሕነት ኣይስሕቅን ሕጂ መሲልኪ እምበር ህዝቢ ትግራይ ከዓ ብናትኪ ድምፂ ሓፍ ኣይብል፣ ብናትኪ ድምፂ ትሕት ኣይብል። ትግራዋይ ካብ ቀደሙ ሓቦኛ እዩ። ትግራዋይ ካብ ቀደሙ ብቅልፅሙን ብማንነቱን ዝተኣማመን እዩ። ኣይኮነን ንስኺ ቶልፋስ ኣብ ድውዓልክዮ ዘይትሓድሪ ዝበልክዮ ዘይትደግሚ ካባይ ካብ ካልኦት ከማን ደይፅበይ እቲ ትግራዋይ። ኣንቲ ድህልቲ ከምዚ ጌርና ንነግረኪ ንተን መሳኪን ኣሕዋተይ ካ ይኣኽለኪ ድበላዕክየን ተኸዲንኪ ወላ ተሸሊምኪ ከማን ይኣኽለኪ። ድሕሪ ሕጂ ግን ቶባ ሕጂ ድሕሪ ሕጂ እንተዓፈርኪ ምድረ ሰማይ እንተተዛረብኪ እንተተገበልኪ ነጊርክና ኢኺ። ብቐዳማይ እንታይ ትብል ነይራ? ፅንሑ ተጋሩ ከርእየኩም እየ ኣብዛ ልዕሊ መሬት እሲ ምፍጣርኩም ስጋዕ ትፀልኡ ኢላትና። ዋ ጓለይ ካብዚ ድኸፍእ ካልእ እንታይ ክመፀና? ሕጂ እንታይ ካልእ እያ ትእውጅ ደላ? ሕጂ ግን ንዓይ መሲሉ ዝርድኣኒ መሲሉ ዘይኮነስ እቲ ከምኡ እዩ ከዓ ሕጂ ሰልዲ ስለ ደይወሰደት ኩሉ ትግራዋይ ስለ ዝነቐሐላ ኩሉ ኤርትራዊ ኣኽትፉእ ስለ ዝበለላ ናብ ብሌን ተኸደት። ምፁ ተበለቶም እሶም ከዓ መሳኪን ኣብዮማ ወላ ተንቢሎም ከም ወላ ብሌን ሞክሮፎን ገይራ ብሌን። ብሌን ሕማቕ ኣይሰማዕናሎም፣ ገለ ይሰማዕናሎም። ብሌን ብኣ እዮም ዝዝከር እምበር ብማንም ናይ ብሓቂ ብሌናዋይ ሰሚዕናሎ ሓንቲ ቃል ሕማቕ ኣይንፈልጥን። መሳኪን ወሪድዋ ንሳቶም። ኣበይ እዚኣ ካበይ መፂኣቶም? ንሶም ንባዕሎም ሰንቢዶም ኣለዉ፣ እመንኒ። መሳኪን ሰንቢዶም ኣለዉ። እሳቶም ዝፈልጡ ምስ ኩሉ ተሓባቢሮም እዮም ዝኸዱ። ኣነ ይፈልጦም እየ፣ ኣብ ከሰላ ትምህርቲ ቤት ስለ ዝፈልጦም። እቶም ብሌን መሳኪን እዮም፣ ይፈልጦም እየ። ከምኣ ኣምሰለት ግን እዚኣ ግን ካብ ገለ ነጢባቶም። መሳኪን ብኣኣ ተዋሪዶም ኣለዉ። ግን ጨኒቕዋ እንድዩ መኸዲ ዘይብሉ ሰብ። ኦሪጂናል ብሌን ኣይኮነትን፣ ፌክ ብሌን እዩ፣ ፌክ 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 ፌክ። እወ ማለት መኸዲ ደይብላ እንደ መኸዲ ደይብሉ። ካብ ቀደም እኮ ፀገም እኮ እዚ እኮ እዩ። ኣይ ንኤርትራውያን ከምኡ ኣዋሪዳ ኣባና ከዓኒ ክትበልዕ እንድያ ደልያ ነይራ። ሰልዲ ከም ዝሰልጠኒ ድለማምኖ ደሎ ኣይሰለጣን ኣይሰለጠንን እኮ ኢላ። ኣይሰለጣን እሞ እንታይ እሞ ክትገብር ሕጂ? ረኺብናያ። ወዲ ፈሊጥናያ። ሓጂ ኢልዋ ምዞም ተጋሩ ረሓቕ እምበር ሓፍትና ኢኺ እንታይ ዶ ምንታይ ኢሉ ክንደይ ቀባጢሩላ መስኪናይ። ኣይተመሰለሉን ኣይተመሰለሉን። እሱ ደኣ እንታይ ድዩ ዕላምኡ ነይሩ መሲልኪ? ንሱ ትግራይ ትዕወት ክትብል ካላ ከምዚ ንዓና ሞራል ዝሃበትና እንዲ መሲልዎም። እቶም ሓደ ሓደ ኣለዉ ስቕ ኢሉ በቃ ብእንታይ ሽሙ ዝኣምን፣ ብሆ ሆ ዝኣምን። ኣነ ካብ ቀደመይ ኤርትራዊ ሆ ኢልለይ ኖ ኖ ኖ ኖ እየ ድብል። እዚኦም ብሆ ዝኣምኑ ዝነበሩ ግን ንዕኦም ሕጂ ኤርትራውያን ብእንታይ ሽሙ እዮም ዝኸዱ? ኮንፊደንስ ስለ ደይብሎም። ሕድሕድ ኤርትራዊ ኮንፊደንስ የብሉን። ኮንፊደንስ ናታቶም እንታይ ኣብ ዘረባ እዩ፣ ኣብዚኣ እዮም ዝኣምኑ። ንኸምኡ እኮ እዮም ንዓይ ድፈርሑኒ። ጅግና ኢሎም ንዓኺ ደኣ ጅግንነት ተፈሪሙልኪ። ንዓይ እኮ ብኸምኡ እኮ እዮም ድፈርሑኒ። ንምንታይ መሲልኪ? እሳቶም ብዘረባ ስለ ዝኣምኑ ኣነ ሕጂ ክነግሮም ከለኹ ንዕኦም የሕምሞም ኣሎ። ኣድሐነት ሕጂ ንዕኦም ከምዚ እንታይ ሽሙ እያ በቃ ተተዛሪባቶም ሓቂ ትመስሎም። ንትግራዋይ ከምኡ መሲልዋ ነይሩ ኣድሐነት። ትግራዋይ ዳ ከምኡ ዶ ኣይኮነ? ምስኪናይ ትግራዋይ ከምኡ ኣይኮነን። ኣድሐነት ብናትኪ ሞራል ብናትኪ ፀርፊ ፈሊጡኪ ኩሉ ትግራዋይ። ካብ ድሕር ሕጂ ከዓ ታታልልዮ የለን። ካብ ድሕር ሕጂ ከዓ ድበልኪ ተበልኪ ኣድጊ ተሓፂቡ ኣብ ሓመድ ዳንከባልል ትፈልጢ ድኸ? ኣድሐነት ከዓ ኣድጊ እያ ተሓፂባ ኣብ መሬት ታንከባልል። እዚኣ ከም ሰብ ማይ ቆፅራና ተሓፂባ ኣብ ሓመድ ታንከባልል ስለ ድኾነት ንህዝባ ደይትኸውን፣ ንህዝቢ ኤርትራ ደይኮነት። ኣድሐነት ነታ ኤርትራ ትበሃል ዓዲ ኣብ 80 መታቲራታ ሰልዲ ክረክብ ኢላ እኳ ካብ ተጋሩ ትፈልጢ ድኸ? ኣቤት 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 ሽዑ ድነበረ ፓወር ኳ 10,000 እኳ እዩ ድሪኣ ነይሩ። ኤርትራ ኣብ 80 ትመታተር ክትብል ካላ ሓቂ መሲልዎም እኮ እዩ። እንታይ ትብል ነይራ መስለኪ ንዓና? 10 ሰብ ሒዝክን ኮፍ ኢልክን እንዳሓደርክን ትብለና። ወይ ጉድ። ትብለና ነይራ። እዋ ንዓይ እኳ እዩ ንዓይ ነይሩ እሱ ንዓይ ነይሩ። እዚኤን ሓሙሽተ ሒዘን ቃሕመ ዝብላ ንዓይ እዩ። ደሓን ፀገም የለን። ግን ኣነ ሓሙሽተ ግን ኣበይ ኣበይ ኣብፂሐያ ኣለኹ ፈሊጣ ኣላ። ጠንቂቓ ትፈልጥ እያ ኣድሐነት። ናተይ ሕጂ ሽም ኮይተልዕልን። ሕጂ ብዓዲ ዓረብ ኣብ ገይራ በዛሕ ትፃረፍ ኣይኮነን ዘላ። ናይ ብዙሓት ኣይኮነን፣ ናይ ፅሬት እዩ። ኢትዮጵያውያን ከማነይ ሓሙሽተ እዚ ዮኒ ማና ሰሚዕክዮ 5 ሚልዮን ዝኣክል ሲ ነዚ ኩሉ ህዝቢ ኢትዮጵያ ሚእትን ገለን ማዕሮ ከምዚ ገይርዎ ኢሉ ክዛረብ ክሰምዕዮ ከለኺ ብጣዕሚ እዩ ዝገርም። እቲ ጅግንነትካ ፀላኢኻ ክዛረበልካ ከሎ ብጣዕሚ እዩ ዘዝብለካ። ኣብ ኤርትራዊ ግን ኣብዚኦም ከም በዓል እዚኦም ግን ወላ ጅግንነት ብዓይኖም እንዳረኣዩ ተረዲእኪ የለን እዮም ዝብሉኺ። የለን ጅግንነት ፍፁም። ብጣዕሚ እዩ ዝገርመኪ። ምስ ካልእ ፀላኢ ግን ክነግረኪ ካልእ ፀላኢ ይኣምነልካ እዩ። በመዓት መዓት ኦሮሞ ተዛሪቦም፣ መዓት ኣምሓሩ ተዛሪቦም ወፂኦም ክነግረኪ ተማሂርና ካብ ተጋሩ ኢሎም ሓድነቶም፣ ቆራፅነቶም ንዓድና ኢሎም ንህዝብና ኢሎም ህይወቶም ምሕላፎም እዚኦም እዮም ናይ ብሓቂ ጀጋኑ ዝበሃሉ ኢሎም ወላሂ ብለኪ ኣለኹ ኣሚኖምልና ኢልና ኤርትራውያን። ኤርትራዊ ሓደ ሓደ ኣፉ ውፂኡ ይዛረብ የለን። ትማሊ ትማሊ በዓል እዚ ጋህታፍ ተስፎም ከምኡ ኢሉ ይዛረብ ነይሩ። ኣስተማቕርዎ ትግራውነት። ንሕና እኮ ተጋሩ ብመንነት ኤርትራ ብዜግነት ምናምን ገለመለ እዚ ዓይነት ይዛረብ ነይሩ። መጠረሽትኡ ርኢኽዮ ሕጂ ክፃረፍ። እንታይ ኢና ንመሳሰል ምስኣቶም? ንሕና ንመሳሰል ነገር የብልናን ግን ያ ቀፅሊ። እሳቶም ንምንታይ ዶ መሲልኪ ሕጂ በዓል ተስፎም ኣነ ካብ መጀመርትኡ ኩሉ ተዓዚቢ ንክኸውን እዩ። ኣነ ካብ መጀመርትኡ እዚኦም ኤርትራውያን ብምሉኦም ዲቃሉ ማዕገርገርቲ ኣብ ሶሻል ሚድያ ትግራይ ትዕወት ድብሉ ኣነ ናታቶም ኣንፃሮም እየ። ካብ መጀመርያ ጀሚረ ኣብ ኩሉ ቪድዮ ኣላ ኩሉ ድምስክር። ስለምንታይ እንተልክኒ እዞም ሰባት እዚኦም ፈተውቲ መሲሎም ወይ ከዓ ከሓልቲ መሲሎም መንቆርቲ ስለ ዝኾኑ ኣብ መጨረሻኡ ቅድሚ ሕጂ ሰልጠነ ባዕሉ ሽረን ዓዲግራትን ሆቴል ተኻሪ ስላሉ ኣጠናቂቁ ኣያታትናን ክንደይ ነገር ድዋዕዋዕ ዳበሉ ስለ ዝኾኑ ንከምዚኦም ንጠንቀቕ። ሕጂ ዳግም እንደገና ናብ ጌጋ ክንዝፎቕ የብልናን ኢለ ስለ ዘበልኩ እየ። ሕጂ ከማን ኣነ ብጣዕሚ ኩርዕቲ እየ። ህዝቢ ትግራይ ብምሉእ ሙሉእ ዓለም ዝርከብ ትግራዋይ ብጣዕሚ ኮሪዐልኩም ብጣዕሚ። ምክንያቱ ሕጂ ኩሉ በሪሂልኩም ኩሉ ፈሊጥኩሞ ብጣዕሚ እየ ድኮርዕ ብእውነት እየ ድብለኪ። ሕጂ ደላቶም እዚኦም ኤርትራውያን እንታይ እዮም ሕጂ በቃ ዋጭ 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 ኣዲኦም ዝሞተቶም እዮም መሲሎም ሕጂ ኣዲኦም ዝሞተቶም በቃ ኣንሕና ተጋሩ በልዓክስ እንዳተጨፍጨፍና ስለ ዘጋለፅናዮም ሕጂ እሳቶም ብላዕሊ ኮይኖም ኡይ ይብሉ ኣለዉ። እና በዚ እንዲያውም ኣነ ሕብንቲ እየ ኩርዕቲ እየ። ምክንያቱ ፀለእተይ ከምዚ ገይሮም ክዓገርግሩ እቲ ሓቂ ፍጥጥ ኣቢሎም ካውፅዋ ከለዉ ከይተረድኦም ብሕርቃን እታ ሓንቲ ሰልዲ ስኢና፣ እታ ሓልዲ ከዓኒ ኣጋሊፅናዮም፣ እታ ሓደ ከዓኒ ንምንታይ ፈለጡና ንምንታይ ነቑሑልና ኩሎም ኣባሊዖም ኩሎም ተባሊዖም እዮም ኣባሊዕናዮም ኢና። ምክንያቱ እቲ ሓቂ ጎርጒርና ስለ ዝረኸብናዮም። እወ ናይ ብሓቂ ሓደ ሓደ ይስሕቁ ኣለዉ። ሚካ ሚካ ቃላታ ስኢነካ ክድውለልካ ዋላ ክድውለልክ ፈቲነ ኣብኒ ንእሽተይ እሞ ስምዕያ እዛ ሓሳዊት እንታይ ከም ትብል ዘላ በጃኺ ኢለኪ ኣብቲ ቪድዮ ምክንያቱ ታሪክ ክተርፍ መታን ክስማዕ ስለ ዝደለኽዎ እየ። እዚ ህዝቢ ትግራይ እውን ክርስዖ የብሉን። እዛ 150,000 መልሓሳ ብ10 ምስማር እናተወጋእኩም እውይ ሳሚ ሓቅኻ ሳሚ። ኣነ ክንዳ ክንደ ንበዓል ክነብዕ ነረ ለይቲ ምስ ቀትሪ ንስሩማ እኳ ይኣምነኒ ሳሚ ማለት ኣኽማ ርእስና ዝሰቕለካ ኣነ ከማ መን ንዓነ ዋ እንታይ ምስ ሓተትኩ ከ ኣነ ጓል ኣነስ ንዓኺ ተኸበርክን ክበራ ኣንስቲ ባንግላድሽ ኣብ ፈቆዶ ቲክቶክ ኣብ ፈቆዶ ገለ ትዛረብኦ ዘለኽን ኣነ ስዴ ብጣዕሚ ስዴ ኣነ ስዴ መራ ስዴ ነኻሴ ሓገዝ እንድሕር ደሊኣ ኣነ ንዓኺ ይብለክ ጎፋንድሚ ክፈተልና እናበለት ኣሸጊራትና። መን ኮንኪ ክስርሕ ጎፋንድሚ ትኸፍትለይ ኣብ ስዑድያ ኮንኪ ክበራ ሕራይ ትዛረብኦ ኩሉ መፀኒ እሰምዓኪ ነብ ቲክቶክ እየ ድውዕል ዘለኹ ኣነ ንነብስኹም ኩና መጀመርያ ኣነ ኸ እንታይ ምስ ኮንኩ እንታይ ምስ ኮንኩ እንታይ ምስ ኮንኩ ኣነ ንዓኺ ክልምነኪ ያ ጀማዓት ኣልኸይር ኣነ እኮ ሰብ እየ ሰብ እኮ ኣለውና ኣነ ደቂ እኮ ኤርትራውያን እዮም ደቂ ኤርትራውያን እዮም ደቂ ባንግላዴሽ ኣይኮነን ደቂ ኣቦም ኤርትራዊ እዩ ኤርትራውያን እዮም እቶም ቆልዑ ሲ ኤርትራውያን እዮም ምሳይ ዋላ ተተባእሰ ኤርትራዊ ኣብቶም ቆልዑ ባንግላዴሽ ሰብ ኣይኮነን ድዩ? ባንግላዴሽ እውን ሰብ እዩ። ንስኹም ትጨከንኩሞ ኣብ ልዕለይ ኣብ ልዕሊ ደቀይ ኤርትራዊ ከማ ኣይጭክነሎም እዩ። 24 ሰዓት ዝድውለለይ ዘሎ ኤርትራዊ እቲ ኤርትራዊ ዝበሃል እዩ ዝድውለለይ ዝውዕል ዘሎ ሕጂ። ምክንያቱ እቶም ቆልዑት ማህመካን ኤርትራውያን እዮም። ባዕለይ ብዘምፃኽዎ ሰበብ ባዕለይ ብዘምፃኽዎ መርዚ ተመሊስክን እዚ ኩሉ ልዕለይ ዝወረደ ደቀይ ስኢነ 7 ወርሒ ሙሉእ ልቕመ ስኢኽትና ዘለኽን ግን ኣብ ፈቐዶ ቲክቶክን ፌስቡክን ግን ኣነ ቅድሚ 3 ዓመት ዝኾነ ትፈልጥኒ ኢኻ ዝኾነ ፌስቡክ ትፈልጥኒ ኢኻ ምስ ኣይኮነ ንኸተው ትብልዮ ዘለኻ ኣብ ሓንቲ ዕላማ ጠጠው ኢልና ክሳብ ዘለና ፅቡቅ ስምዑ ተጋሩ። ኣብዚ መፂኻ ጋሽላዕላዕ ኣይትበል። ንሰብ ትኹን መጀመርያ ሽዑ ናባይ መፂኻ ክትኮን እቲ ኣብ ሚዛን ትበሃል ዝበለት ኣብ ኣሜሪካ ዘላ ጓል 60 ዓመት ዓንጃላት ብዘይካ ነብስኽን ገምጃዕ ነብስኽን እምበር ልቢ ዝበሃል ዘይብልክን ኤርትራዊ ዝገበሮ ደኣ እሞ ክንዲ ትምን ንብረትና ሰሪቕኩም እዮም። ተፀባፀቢ ምስ ኢሳያስ እንታይ ትብሊ ኣለኽን? ኣነ ዝመፅእ ትብሊ ምስ ኢሳያስ ተፀባፀቢ። ኣነ እታ ዓዲ ከኣትየ ኣነ እታ ምሳኺ በኸየ እምበር ኣነ እታ ምሳኺ በኸየ እምበር ንሕና እታ ምሳኺ በኺና እምበር ብክልተ ሓው ነዲድና ክሳብ ህይወትና ኣብ ቁማር ተበሊዕና ተመሊስና ከዓ ፃብስን ተኣሽሙን ክትገብሩ ዝመፂኽን ኣንቲ ብሊና ኣነ ስዴ ማራ ስዴ ኣነ ሕጂ ምኻ ብዶኩሜንት ጥራሕ እየ ዝምልሸልኩም። ብዶኩሜንት ዶኩሜንት ዶኩሜንት ጥራሕ እየ ዝምልሸልኩም። ምክንያቱ ኩላ እታ ርእስኹም ዘላ ኩላ እታ ዶኩሜንትኩም ኣብዚኣ ላፕቶበይ ኣብዚኣ ላፕቶበይ ኣብዚኣ ላፕቶበይ እያ ዘላ ኩሉ እቲ ዶኩሜንትኩም ኣብዚ እዩ ዘሎ። ኣነ ስዴ ማራ ስዲ ሰብ ንዓይ ደፋፊእኩም ኣብዘይ መንገዲ ከይትእትውን ተጠንቀቕ። ሕጂ ከዓ ትልምነና እማ ጀሚራ። ኣነስ ንዓኺ ክልምነኪ ኣነ ክትብሊና እኳ ብሌነይ ትበሃል ኣነ እኮ ብሌነይ ደቀይ እኮ ኤርትራውያን ድምፂ። ዋላ ይፃረፉ ዋላ ይራገሙ ደኣ እምበር ደቀይ ክሞቱ ደልዎም። ከምቲ ንስኺ ደቀይ መኺሐለ ደር ዝመፅያ ንዓና ትዛረበልና ዝበልክናኒ ከምኡ ሕጂ ትልምኒ እቲ ወዲ መሬት ወዲ መሬት ወዲ መሬት ወዲ መሬት ኣነ ግን ካብ ማንም ሓገዝ ኣይሓተትኩን። ሓገዝ እንድሕር ደልየ ዝሓቶ ፈልጥ እየ። ኣነ ኣዱ ብሊና ኣብ ሚድያ ሚልዮናት እየ ትፈልጥ። ኣነ ሚልዮናት ሰባት እየ ትፈልጥ፣ ሚልዮነራት ከዓ ፈልጥ። እቲ እንታይ ሓገዝ የድልየኒ ንመን ሓትት እንታይ ገብር ፈልጥ እየ ኣነ። ኣብዚ መፂኽን ንብረትናማ ሽንጣርማ ትብልዮ ዘለኺ ግና ትማል ትማሊ ዋዕረይ ሳላኺ ትብላ ዝነበርክን ኣብዚ ፈቐዶ ቲክቶክ ንዓይ ንኣድብሊና ተተንኪፍ ህዝቢ ክሳብ መንግስትኽን ትበፅሒ ኣብዚ ዘንበልብለልክን ማለት እዩ። 360 ከርግፀክን እየ ኣነ፣ ኤሌክትሪክ ከጨብጠክን እየ። ክብረትክን ተሓዝክን ሕሸክን። ካብዚ ንላዕሊ ተፃዋርነት የብለይ። ደፋራት፣ ደፋር ሰብ ፀላእኩ። ኣይትምፃኒ፣ ኣይትምፁኒ፣ ኣይትምፃኒ። ስራሕኩም ግበሩ ሕጂ፣ ስራሕኩም ግበሩ። ሕራይ ኣይትምፃኒ ናባይ ገፅክን። ኣነሲ ገሪምኒ እኳ ኣሕዋት ኣብቲ ናይ ወዲ ሓጂ ሲ ስማዕ እንዶ ወዲ ሓጅማ እዚአን ሓደ ዝብላስ ጎፋንድሚ እናበለት እኮ ተኸኽ ኣቢላትና። ኣብ ስዑዲ ኣለኹ እንዳበልክስ ጎፋንድሚ ኢላ ተኸኽ ኣቢላትና ትብለኒ ንዓይ። እምበኣር ኣነ ደኣ እሞ ብገንዘብ እትመን እዩ ኣነ ዝገበርክዎ። ብገንዘብ እትመን እዩ። ህይወተይ ብጨጉረይ ተነፂአ ኣብ ባቡርና ተደርበኹ፣ ኣብ ባቡርና ተደርበኹ። ተሓኒቐ እናተቆጥቀጥኩ ምስ ሽኮረይ ምስ ደመይ ኣፍንጫይ ኣእዳወይ ተጠውየ እናተረገፅኩ ፈቐዶ መገዲ ኣብዚ ክፅረፈ ዝውዕል መዓት ጓሓፍ። እምበኣር እሱ ብገንዘብ ይርከብ እዩ። ህይወት እምበኣር ብገንዘብ ትርከብ እያ። የቐንየለይ። ኣጋእዝያን እዮም ዲኹም ኩልኹም፣ ኩልኹም እዚኦም ኣብዚኣ ዘለኹም ሕልምኹም ኩልኹም ዓባይ ትግራይ እያ ኩላትኩም፣ ኩልኹም ኩልኹም ኩልኹም። ኣነ ግን ኣነ በዓል ማሕበርተኛ ኣይኮንኩን። ኣነ ህዝቢ ትግራይ ተበዲሉ እቲ ውሽጢ ዓዲ ዘሎ እግዚኣብሔር የርክበሉ። ኣነ ህዝቢ ትግራይ ሕማቕ ኣይዛረብ እየ። በቃ የደንግፀኒ እቲ ህዝቢ ኣብ ሽግር ወዲቑ ኣሎ። ዝኣኽለን ጥሒነንሲ በዓለ ማርያም ይብላ። ርኢኺ ድላያ ምስ ተዛረበት ተረዲእኪ ሽጣራ ርኢኽዮ ዶ? ኣነ ህዝቢ ትግራይ ወላ ሓንቲ ገለ ድላያ ትዛረብ ምሽ ከምኡ እዩ ሲስተም ናታ ርኢዮ። ፍትሒ የውፅኣሉ። እንተዚአን ኣብዛ ሃምበርገርን ሩዝን ደርሆን ናይ ዓዲ ዓረብ በሊዕክን መፂኽን ኣብዚ ክትወራዝያ ምስ ፈቲንክን ግን ኣድብሊና ኣነ ኣድብሊና ይብለኪ ኣለኹ። ትፈልጥኒ ኢኺ ፅቡቅ ጌርኪ። መናዕናዕ ኣይትበላ ኣብዚ መፂኽን ክብረትክን ሓልዋ። ኢላ ኣብቲ ናይ ጆን ብላክ መሸኒኤ መዓኮረ ይበላ ጥራሕ ክብረት ዘይብለን። ኣነ ግን ንኩሉ ህዝቢ ትግራይ ጠቕሊለ ዘይኮንክን ነተን ትዛረባኒ ግን ክሳብ ዘንፀራርወክን መፈፀርክን ክሳብ ትፀልኣ ክገብረክን እየ ንማንም። ስምዒ እስከ ነዞም በዓል ተስፎም ነዞም በዓል ሰልጠነ ይስምዕዋ እንታይ ክትዛረብ ከም ዘላ ተረዲእኪ? ንስኻትክን ፀርፊ ገለመለ ዝብሉ እንታይ ከም እስኪ ስምዕዋ ኢኹም እስከ ኣንቱም ሓሰውቲ። ኣብዚ መፂኽን ኣይትወራዝያ። በልማሚት ክዘብጠክን ምዃነ ይፍለጣ። ኤኒወይ ኣነ ኤርትራውያን እዮም ደቀይ፣ ደቂ ሰንሒት እዮም። ብሌነይቲ እየ ኣነ ከዓ ተረዲእኪ ዶ? ኣነ ብሕልና እየ ምሳኺ ጠጠው ኢለ ነይረ። ሓዚነ ሰብ ብነዳዲ ክነድድ ከሎ ብድሮን ክድብደብ ክርኢ ከለኹ ሓዚነ በኪ ነይረ። ሓሳዊት ሓንቲ መዓልቲ ሓዚና ኣይትፈልጥ። 3 ዓመት ተረዲእኪ? 3 ዓመት ከም ዓሳ ክትጭፍለቁ ኢኹም፣ ከም ሳርዲን ክትጭፍለቁ ኢኹም ተጋሩ፣ ክትፀንቱ ኢኹም፣ ክትጭፍለቁ ኢኹም እንዳበለት እዚ ኩሉ ዓመታት ዝሰርሐቶ ኣብ ተግባር ምስ ረኣየቶ ኣብ ትግራይ ታሕጓሳ እያ ዳ ትገልፅ ነይራ ወፂኣ ትግራይ ትዕወት እንዳበለት እምበር ሓዚና ኣይትፈልጥን፣ ሓዚና ኣይትፈልጥን። ንሕና ከዓ ደሓን እስከ ዝተዛረበት ትዛረብ ኢልና ስቕ ኢልና እምበር ሕጂ ኩሉ ውፅኣቶ ዘላ ሕጂ ፅቡቕ እዩ። ትግራዋይ ስምዓዮ፣ ስምዓዮ። እዚኣ ሓንቲ ሳምፕል እያ። ናይ ኩሎም ሓደ እዮም፣ ኩሎም ሓደ እዮም። ልክዕ ከምታ ትማሊ እቲ ሰልጠንያ ዝተፍኦ እዚኣ እውን ከምኡ እያ። እዚኣቶም ሓንቲ ኣማን የብሎምን። ሓደ እዮም። ኩሎም ሓደ እዮም። ኣነ ጀጋኑ እዮም ጓለ ሰብኡት እየ ኣነ። ኣነ ትርእይኒ ዘለኹ ጓለ ሰብኡት እየ። ጨካን እየ ኣነ። ስዲ እየ ከዓ። ስዲ እየ። ንዝተንከፈኒ ሰብ ስዲ እየ ኣነ። ክብረትክን ሓልዋ። ብስሩማ ክነውርዶ ኢና እቲ ቪድዮ ይርኣዮ እቲ ትግራዋይ ኮሜንት ይሃበሉ ይረዳእ። ተስፋ ካብዚ ዝዓቢ ማስረጂ የለን። ሕጂ እውን ትህድደኩም እያ ዘላ፣ ሕጂ እውን ትህድደና እያ ዘላ፣ ብዙሕ ነገር ክትገብር እያ ትብል ዘላ። እዚኣቶም ፈሊጥካ ድማ ፀላኢኻ ነዚ ኢና ፀላእትና ንፍለጥ። ፈተውትና ኮይኖም ኣይፈልጡን። እዚ ኩሉ ዓመታት ሕማቅ ክትዛረብ ከላ ሓደ ወዲ ኣዳም ኤርትራዊ ወፂኡ ግደፊ ህዝቢ ትግራይ እንታይ ገበረ ብዛዕባኡ ሕማቅ ትዛረብ ኣለኺ ዝበለ ሰብ የለን፣ ሰሚዕና ኣይንፈልጥን። ስለዚ ሕጂ እዛ ሰብ እዚኣ ኣብ ሰዓት እዚ እሞ ኣብ ኮምፒውተር ኣሎ ኩሉ ናትክን ዶኩመንት ትብለክን ዘላ ወይልኽን ምሽጥርክን ዝሃብክንኣ ወይልኹም ምሽጥርኩም ዝሃብኩማ ሕጂ ክትዝርግሓልኩም ዳያ እምበር ንሕናስ ካብ ብንግሆና ስለ ዝፈለጥና ኣልሓምዱሊላህ ፀግዕና ሒዝና ንዓና እዚ ኩሉ ሽም ኣኽፊኣትና ደቀይ ወሲዶምለይ ድያ ዘይበለት እዛ ትግራወይቲ እዛ እስላመይቲ ኩሉኻትኩም ምስኣ ኮንኩም ተንጨብጭቡ ዝነበርኩም በዚ ውሽጢ ትሰዱለይ ዝነበርኩም ኣነ ወሪዱኒ ኣይኸሰስክዋ ደቃ ወሪዱኒ ኣይወሰድክዋ ባዕላ ሸውዓተ ከልቢ መፂኦም ሸውዓተ ካልብ ፖላይስ ሒዞም መፂኦም ኣብ ገዛይ ክጨኑ መፅየ ኢላትኩም፣ ኩሉ ሰብ ክርድኦ ይኽእል እያ። እንደገና ሽንቲ መርመራ ከይደ ይገብር እየ ኢላትኩም። ንምንታይ እዩ ሰብ ሽንቲ መርመራ ዝገብር? ኣብዚ ዓዲ ሕጊ እዩ። ቆልዓ ወላዲኡ ብትኽክል እንድሕር ዘየዕብዮ ኮይኑ መንግስቲ ናይ ግድን ተኣቱ እያ። እዚ ከዓ ማንም ዝፈልጦ እዩ። ሽንቲ መርመራ ትገብር እንታይ ስለ ዝኾነት እያ? ባዕላ ነጊራትኩም፣ ባዕላ ተለፋሊፋትልኩም። ኣነ ከም ዘይወስድ ከሰድኩላ ነጊራትኩም። ወረቐት ተምፅእ ተደልያ ብዕሉ ኣውፅያ ሽመይ ተውርዶ። ሽመይ ኣነ እንተሊፍቲ ኣብቲ ክሲ ሲ ስእሊ ቀደም ስኢላስ ምሽ ዶ ናብ ፌስቡካ ናብ CNN መውረደቶ ነይራ። ግን ስለ ዘየለ እዩ። ግን ማይን ሓቅን እንዳሓደረ ይፀሪ ኣሎ ድማ ኣብ ሰማይ ዝርኢን ዝሰምዕን ጎይታ ኩሉ ይነውሕ ደኣ እምበር ሓቂ ከይወፀ ኣይተርፍን። ኣልሓምዱሊላ ሎማዓንቲ ርኢኺ ኣበባ ኣብ ፅቡቅ ግዜ መዓልቲ መፂኽና። እዚኣ ዘይትርሳዕ ታሪክ እያ። እዚ መንእሰይ ወዲ 24 ዓመት፣ መን ሽሙ፣ ኤፍሬም፣ ብጣዕሚ እየ ዘመስግነካ። እንዳተዘራብና እሱ እዩ ሰዲድለይ፣ እሱ እዩ ኣስሚዕዮ ኢሉ። ምክንያቱ ሕሙም ከማና ስለ ዝኾነ፣ ሕሙም ትግራዋይ፣ ሕራነ ዘለዎ ትግራዋይ ስለ ዝኾነ፣ ኣብ ቲክቶክ ዘለዉ ድማ ኩልኹም መናእሰይ ተጋሩ ካብዚ ንላዕሊ እንታይ ኢኹም ደሊኹም ክትሰምዑ? እንታይ ኢኹም ደሊኹም? ካብዚ ንላዕሊ እንታይ ኢኹም ክትበሃሉ ደሊኹም? ግደፉ፣ ነብስኹም ኣኽብሩ፣ ዓድኹም ኣኽብሩ፣ ህዝብኹም ኣኽብሩ እየ ክብል ዝደሊ። ኣበባ መጠቓለሊ ከዓ ተዛረቢ፣ ድሕሪኡ ክንዓፂ ኢና። የቐንየለይ። ብጣዕሚ እየ ዘመስግነኪ። ኣብዚ መፂኺ ግዜ ከጥፊእኺ፣ ሓሳበይን ሓሳብክን ሓድነት ገይሩ፣ ጠሚሩ፣ ተሳሚሩ፣ ንሕና ከምዚ ኢና ተጋሩ፣ ንሕና ከምዚ ኢና በቃ። ማንም ወላ ንኻልእ ሓውና ተነቐፍናዮ እውን ሓድነትና ዝብተን ኣይኮነን። ኤፍሬም ሕጂ እውን ብኽብሪ ኢና ነቒፍናዮ እምበር ሕማቕ ኣይተዛረብና ብዛዕባኡ፣ ኣይፀረፍናዮ፣ ኣቦኻ ኣይበልናዮ፣ ኣዴኻ ኣይበልናዮ፣ ምንም ኣይበልናዮን። ትጋገ ኣለኻ ሓውና፣ ህዝብኻ ሕሰበሉ። ሕጂ እውን ወፂኻ ይቕሬታ በል ዳኢና ዝበልና እምበር፣ ማንም ትግራዋይ እንኳን ዶ ንሕና ክነናእሶ ካልእ ሰብ ከናእሶ ከሎ ከማን ይሕመና እዩ። ናህና ናትና እዩ በቃ። ኢና ዝኣምን። የቐንየለይ እሞ ተዛረቢ። ኦኬ፣ ያ፣ ብመጀመርያ ብጣዕሚ እየ ደመስግነኪ ኣብዚ እንደገና ዓዲምክኒ መፅያ ኣብዚ ክዛረብ ድከኣልኩ፣ እዚ ዕድል ዝድሃብክኒ ኣዝየ ደመስግነኪ። ምክንያቱ ብዙሓት ኣለዉ ናተይ ፀላእቲ ንዓይ ዘይደልዩ፣ ኣብዚ መፅየ ክርእዩኒ ዘይደልዩ ጥዑያት ኣለዉ ዘዕገርግሩ። ግን ከዓ እንታይ ሞ ወላ ብርእስኹም ተተኻሉ እየ ድብሎም። ዋላ ሓንቲ ክግበር ኣይከኣልን እዩ፣ ክመፅእ እየ ኣነ ደኣ እሞ ፀገም የለን። ግን ንዓኺ ኣዝየ ደመስግነኪ፣ ብጣዕሚ ክብረት ኣለኒ ኣባኺ። ጅግና ኢኺ፣ ዋዕሮ ኢኺ። ምክንያቱ እዚ ኩሉ ከማን ተፃዊርኪ ብዙሕ ነገር ዝሓለፍኪ ዝሰገርኪ ብጣዕሚ እየ ደመስግነኪ ኡስታዝ ሱዓድ ሓፍተይ። ምክንያቱ እዚ ኩሉ ነገር ቀሊል ኣይኮነን። ናይ ብዙሕ ቮይስ እንዳሰማዕካ፣ ማንም ድረብሕ ደይረብሕ፣ ማንም ስቕ ኢሉ ክስታይ ክብለካ ከሎ፣ ግን ንስኺ ንህዝቢ ትግራይ፣ ንህዝቢ ትግራይ፣ ነቲ ውፅዕ ህዝቢ ትግራይ ኢልኪ ትገብርዮ ግን ብጣዕሚ ክብሪ ኣለኒ። እዞም ተኸታተልቲ ከዓኒ ኣዝየ እየ ደመስግኖም። ክብሎም ዝደሊ ከዓኒ እዚኦም ክቡራት ተጋሩ ኣሕዋተይ መላእ ዓለም ትርከቡ፣ ኣብ ቲክቶክ ድዩ ኣብ ዩቱብ ድዩ ጠበቅ ክንብል ኢና። ንስኻትኩም ፎሎው ትግበር፣ ኣይትሕመቑ። እንዳማትኩም ገዛ ከዓ ኣይታንጨብጭቡ። ገዛ እንዳ ገዛኹም፣ ገዛ ተጋሩ፣ ገዛ ኣሕዋትኩም ምፁ። ገዛኹም ገዛ ተጋሩ ክንገብሮ ኢና። ከማን እቲ እንዳ ዩቱብ ድዩ እቲ እንዳ ቲክቶክ ብከምዚ ጥራሕና ሕብረትናን ስምረትናን ክናፍልጥን ክንፍለጥን ንደሊ ኣብ ዓለም። እና ኣይትሕመቑ እየ ድብለኩም። ናይ ኡስታዝም ኡስታዝ ሱዓድ ይብል፣ ናተይም ኣበባ ኣብርሃ እዩ ድብል። ፌክ ኣካውንት የብልናን እና ከምዚ ኢልና ንሕና መሲልና ኢና ንመፅእ ኣብ ኩሉ ዝኸድናዮ ሚድያ። እና ቴንክ ዩ ኡስታዝ ሱዓድ ሓፍተይ፣ ብጣዕሚ እየ ዳመስግነኪ። ምሳይ ዝፀናሕኩም ከዓ፣ ምሳና ዝፀናሕኩም ከዓ ቴንክ ዩ፣ ብጣዕሚ እየ ዳመስግነኩም ክቡራት ተጋሩ ኣሕዋተይ። ቻው። ክብረት ይሃበልና። ትግራይ ትዕወት። ብጣዕሚ እየ ኣመስግነኪ። ትግራይ ደሓን ሕደሪ። ትዕወት። ቻው ማዕረ። ያ፣ ስለዚ ኩልኹም ምሳና ዝፀናሕኩም ሎሚ ምሸት ብጣዕሚ ኢና ነመስግን። እቲ ኣብዚ ሓደ ሓደ ትብልዎ ኣይረኣየንን ነይሩ፣ ናይ ክልቴና እንተኣሽኩም ስለ ዝኾነ፣ ምናልባት ዝፀናሕኩም ተሊኹም ናይ ግድን ክንኣቱ ኣለና ትብሉ እንድሕር ኮንኩም፣ ያ፣ ኣብዚ ምምሳይኩም ኩልኹም ብጣዕሚ ኢና ነመስግን። ሸር ድማ ኣይትስነፉ ኢኹም። ረዘነ፣ የቐንየልና፣ የቐንየልና። ሓቂ ይስዕር። ንሕና ንማንም ንሓደ ንሓደ ሰብ ምስዓር ዘይኮነን፣ ሓቂ ክስዕር ብጣዕሚ እዩ ደስ ዝብለካ። ምክንያቱ ሓሳዊ ሰብ ክቃላዕ ኣለዎ ናይ ግድን እዩ። ምክንያቱ ንምንታይ ብደም ህዝቢ ትፃወት? ሰብሲ ንምንታይ ብደም ህዝቢ ይፃወት? ንምንታይ ብናይ ካልእ ኩነታት? ኣነ ንስኻ ሕማቕ በፂሑካሲ በቲ ናትካ ሕማቕ ዝበፅሐካ ኣነ ንዓይ ጠቕሚ ክገብሮ ፅቡቅ ኣይኮነን። ረቢ ይፈትዎን ሰብ ኣይፈትዎን። ማንም ፈጣሪ ኣይፈትዎን። ስለዚ ንሕና ህዝብና ኢና ነንቅሕ ዘለና፣ መሰልና እዩ ድማ፣ መሰልና ስለ ዝኾነ ንሳቶም ኣብዚ መፂኦም ገጭ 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 ክብሉ ከለዉ ንዕቐት እዩ። ኣብቲ ህዝቢ ትግራይ ንዕቐት ስለ ዘለዎም ኩሉ ግዜ ናታቶም ተለኣኣኽቲ መሲልዎም ከምኡ እዮም ዝሓስቡና ዘለዉ። ግን ንሕና ስጋብ ሕጂ ሲ ሓንቲ ሕማቕ ኣይተዛረብና። ሕማቕ ኣብ ህዝቢ ሕማቕ ይውረድ ኣይበልና፣ ገለ ይበልና፣ ከምቲ ግቡኡ። ያ፣ ጉድ ናይት፣ ጉድ ናይት ዘምዘም በሽር፣ ጉድ ናይት። ስለዚ ንሕና ንኩሉ ሰብ ሰላም ክረክቡን ንመፃኢ ሰላም ክረክቡን ከም በዓል እዚኣቶም ክቃልዑ ኣለዎም ኣብ ኩሉ ሕብረተሰባት። ምክንያቱ ንሕና ኩሉ ግዜ እቲ ተስፋና ውዒልና ሓዲርና ሓደ መዓልቲ ሰላም ንኩሉ ክመፅእ ከም ምኳኑ እዩ ተስፋና እምበር ማንም ህዝቢ ኣብ ጦርነት ዘለኣለም ክንነብር ድሌት የብልናን ንሕና። ሰላም ሰላም። ሄሎ። ሃሎ ሃሎ። ደዊልኪ እሞ ኣብዚ ኣበባ እኮ ሕጂ ደሓን ሕደር ኢልና ዓፂና ኢና። ሄሎ። ሰላም ሰላም፣ ከመይ ኣምሲኺ? ንእሽተይ ቅድሚ ምዕፃውና ክእትወኪ ኢለ እየ፣ ብዙሓት ካልኦት እውን ፅሒፈ ነይረ። ያ ኣዜብ። ያ፣ ሕጂ እንደ ሕጂ ወፂእኳ ስራሕ ነይረ፣ ርእየክን ስለ ኣቢለክን መሊሸ ኣቢለዮ። እወ። እንዳዘወርኩ ነይረ። ኣበባ ክትርብሸና ኣትደርፃ እምበር እስከ በሊ። ደሓን ከይከፈትክያ ወላ 2 ደቂቃ ተዛረቢ። ኣነ እኳ እቲ ትሰርሓ ኣለኹ ፅቡቅ። ያ። ቀፅላሉ፣ ህዝብና መፃወቲ ይገብርዎ ኣለዉ። ያ። ናይ ጂጂ እውን ክሰምዖ ፀኒሐ። እወ። ብዝኾነ እቲ ኮንሰርት ከመይ ገይሮሞ? ብዛዕባ እቲ ኮንሰርት ክሓተት ትደሊ ኣለኹ። ንፅበ ኣለና፣ ንፅበ ኣለና። ይቕሬታ ኢሉ ክገድፍዎ ኤፍሬም። ያ፣ ኣነ እውን እኮ ብዛዕባ ናይ ከተሕልፍዎ ኢለና እኮ ዝምልከቶም ናይ ዳላስ ኣባላት ሸር ኢለ ኣለኹ፣ ሰዲደሎም ኣለኹ። ያ ያ፣ ሓንሳ ኣጥፍያ፣ እታ ናይ መኪና ኣጥፍያ፣ ኖርማል እሞ ተዛረቢ ስጋብ ትውድኢ። እንዳ ዘይትኽእል ኮይና ፀንሐት። ኣሃ። ሰዲዳ ፀገም። ኦኬ፣ ምስኡ ተተሓዘ እሞኒ። ኦኬ፣ ሕማቕ ድምፂ ኣይስማዕን ዘሎ ድምፂ። ሕጂ ኸ? ቁሩብ ደሓን ተዛረቢ እሞ ዋላ 2 1 ደቂቃ ተዛረቢ። ያ፣ ግን ነቶም ዝምልከቶም ተዛሪብና ኣለና። ብዝኾነ ብጣዕሚ እዩ ዘሕምም፣ ብጣዕሚ እዩ ዘጉሂ፣ ብጣዕሚ እዩ ዘሕርቕ። ኣነ ብጣዕሚ እዩ ተሰሚዕኒ። ኣብ መላእ ዓለም ዘለኹም ተጋሩ ስምዑ፣ ካብዚ ንላዕሊ ዝመፀና ነገር ኣይህሉን እዩ። ካብዛ ናይ ለብ ዘበን፣ ካብዛ ናይ 2020 21 ዝኸፍእ ዝመፀና ነገር የላን። እንታይ ኢና ንኸውን ዘለና? እንታይ ኢና ንኸውን ዘለና ተጋሩ? እንታይ እዩ ፀገምና? ብጣዕሚ። ኤፍሬምስ ትማሊ ትማሊ ካልእ ካልእ ከም ዘይደረፈት፣ ሕጂ ምስ ወዲ ትካቦ ምስ ወደቐ ኮኾብ እንዳበለ ሞት ናይ መለስ ዝብል ነበረ። እቲ ዋና ኦሪጂናል ልኡኽ ናይ ህግደፍ እኮ እዩ ንሱ። ዋላ እንተወፀ፣ ዋላ ተቃዋሚ ኢሉ እንተወፀ ሓቂ ከይመስለኩም። በዚ ኢና ንታለል ዘለና። ክንታለል የብልናን በዚ። ወረዲ ኣነስ ኤርትራዊ ኢለዮም ሲ ኤርትራዊ ይኮነን ኢሎምኒ። ኦ፣ እወ፣ እንታይ ደኣ? ወይለከ፣ ነዚ ሓመቐ ትግራዋይ ኣሸባሪ ኮነ ኢሎም ልኢኾም። ና፣ እዚ ደኣ ከምዚ ትግራዋይ እንታይ ድዮም ዝበልዎ ንኺረሳስዓ? ናስ ትግራዋይ እዩ ዝበሃል ሰሚዕና ንፈልጥ ነው ዕድሜና ሙሉእ። እዚ ኩሉ ዓመታት ኪሮስ ተባሂሉ ካብ ዝደርፍ ኣይቆለለን። ትግራዋይ ኪሮስ ተስፋ ዝብል ሰሚዕና ኣይንፈልጥን። ትግራዋይ ኢሎም ኣብ ዝሓለፈ ትግራዋይ እኮ እዩ ኢሉ እቲ ስልጣንያ መንከሽከሽ በለት ጅጅ ስልጣንያ ከምኡ ይብል ነይሩ ብቐዳማይ። ኣየናይ ኪሮስ ኣንቲ፣ ኣየናይ ኪሮስ? ዋ፣ ኪሮስ ኣስፍሃ። እቲ ናይ ወዲ ተንቤን? ኖ፣ ኪሮስ ደኣ እቲ ድሕሪ እዚ ዓዲ ኣሎ ገለ ዝበለ እቲ ሓደ ናህና ኪሮስ መሲሉኒ፣ ትግራዋይ ወዲ ተንቤን መሲሉኒ። ኦ። ድምፂ ናይ ደቂ ተንቤን። ድምፂ ሕማቕ ይብሉ ኣለዉ። እወ፣ ድምፂ ሕማቕ ኣሎ ይብሉ ኣለዉ። ምክንያቱ ስለ ዝወፀት ኣበባ ከምኡ እዩ፣ ድምፂ ይጠፍእ እዩ። በቃ እሞኒ ኣዜብ፣ በቃ ካልእ ግዜ ክንዛረበሉ እዩ፣ ኣይስማዕን ዘሎ። ተዓፅዩ ዘሎ እቲ ድምፂ። ኣሎ ምሽ? እወ፣ ድምፂ የለን ይብሉ ኣለዉ፣ ኣይስማዕን ዘሎ። ኖ ኖ። ኖ ኖ፣ እሱ ይኮነን። ንሳ ስለ ዝወፀት ሲ በቃ ከምኡ እዩ ዝኸውን። እንድሕር ወይ በዚ ብካሜራ ከእትወኪ፣ በዚ ናሃትኪ እንድሕር ኣለኺ ኮንኪ ብካሜራ ክትኣትዊ ተኽኢልኪ፣ ሓደ ሓደ በልኒ እሞ ብካሜራ፣ ኖ ኖ፣ ተዓፅውያ እቲ ካሜራ ናይ ግድን ኣይተርእዮን ኢኺ እኮ፣ ናብ ፀልማት ትገብርዮ እቲ ካሜራ ጥራይ ተኣትዊ በስ። ድምፂ ከመይ ኢሉ ከዕፈልኪ? ኣሃ፣ ኦኬ ኦኬ፣ በቃ እሞ በቃ ድምፂ የለን ይብሉ ኣለዉ። ኣይሰርሕን፣ ድምፂ የለን ይብል ኣሎ። በቃ ካላስ ኣብ ካልእ ግዜ ክንኣቱ እሞ ዳሕራይ ወይ ፅባሕ ወይ ገለ ክንዕለን። ኣረ ወይ ድማ እዚኣ ክዓፅዋ እሞ ተመሊሰ ከእትወኪ። በቃ እሺ፣ ሕራይ በሊ በሊ። እሺ በቃ ክንዓፅዎ ኢና ሕጂ። ተመሊሰ ከብላ እዩ፣ ሳውንድ የለን ይብሉ ኣለዉ። እሺ በሉ ደሓን ሕደሩ።